ሪኮርድ። نرحب يا اخوانا بالاستاذ عبد الرحمن طه النور، الرئيس السابق لحزب النهضة، رئيس حزب النهضة الإريتري وعضو المكتب التنفيذي، في ندوة بعنوان الطموح الإثيوبي في البحر الأحمر وعواقبه. تفضل أستاذ جرماي، دكتور نبيل. شكرا أستاذ جرماي. ኣጋይሽና ወይ ክቡራት ተኸታተልትና፣ እንቋዕ ደሓን መጻእኩም። ከከም ናይ ቦታኹም ኣቀማምጣ ሰላምታና ይብጻሕኩም። ጽቡቕ መዓልቲ፣ ጽቡቕ ረፍዲ፣ ጽቡቕ ምሸት ክገብረልኩም ከኣ ንምነ። እምበኣር ናይ ሎሚ ጋሻና ሓውና ዓብደርሕማን ጣሃ፣ ኣቦ ወንበር ሰልፊ ናህዳ፣ ሎሚ ምሸት ሓደ ነገር ሒዙልና መጺኡ ኣሎ። ንሱ ከኣ ማለት ቅንኢ ኢትዮጵያውያን ኣብ ባሕርና ወይ ዝብል እዩ። ስለዚ ምስኡ እውን ገለ ምትእትታው ዝገብሩ ኣጋይሽ ክህልውና እዮም። ክልተ ወይ ከም ኣድላይነቱ እውን ይውስኽ ይኸውን። ንሳቶም ከኣ መምህር ብርሃነ ረዳን ዜን ዓብዲን ሾካይ። ዜን ዓብዲን ሾካይ። ዜና። ግርማይ፣ ኣቦ ወንበር ነበር እዩ ዓብዱራሕማን። ዋ፣ ሕጂ ኣቦ ወንበር ስለ ዝበልኩም እየ። الرئيس السابق، الرئيس السابق وعضو مكتب التنفيذي الآن. طيب. ደሓን፣ ብዙሕ እንታይ ሽሙ ይኮነን፣ ኣባል ፈጻሚ ሽማግለ ሰልፊ ናህዳ እዩ። ተዓሪምና ኣለና። أيضا الأخوة والأخوات، طابت مساءكم أو نهاركم أو صباحكم وفقا لأوقاتكم. اليوم هذه الأمسية سيحييها معنا الأستاذ عبد الرحمن طه، عضو المكتب التنفيذي لحزب النهضة، والعنوان هو يعني أطماع الإثيوبيين على المياه الإريترية بالاختصار. وأيضا سوف يكون لها متداخلين كل من الأستاذ برهان ردا وعبد العزيز شوكاي أو آخرين حسب زين عابدين شوكاي، زين عابدين شوكاي، زين العابدين شوكاي. وأتمنى أن تكون أمسية طيبة. وبعد ذلك كالمعتاد طبعا لا يجب أن يكون زمننا محدد، وأن يكون لنا إطار للزمن حتى نستفيد من الأمسية. يجب أن لا يكون مفتوح، الصورة لا تكون جميلة عندما لا تكون في إطار معين، حتى المحاضرة أو النقاش عندما لا يكون له إطار محدد أيضا يصبح كالصورة غير جميل وغير ذو فائدة وغير ذو جدوى. فبالتالي نحن حنبدأ إنه ضيفنا حيحدثنا من نصف ساعة إلى 40 دقيقة، ثم المداخلات حتكون من 10 إلى 15 دقيقة، تبدأ من 7 إلى 15 دقيقة، وبعد ذلك أيضا يكون يأخذ الضيوف بعض الأسئلة من الحضور، سواء كان من غرفة الزوم أو من منصات التواصل الاجتماعي، الفيسبوك وإلى آخره. ፈክቡራት ኣጋይሽ፣ ተኸታተልትና ክብሎ ዝጸናሕኩ፣ እዚ ናይ ሎም ምሸት ዛዕባ መታን ክትጥቀመሉ ኩሉ ግዜ ኣብ ክሊ ዓውዲ ናይ ሓደ ኣርእስቲ ክኸውን ኣለዎ፣ ወጻኢ ካብኡ ክኸውን የብሉን። ስለዚ ወጻኢ ካብኡ ምስ ዝኸውን ብዙሕ ክንጥቀም ስለ ዘይንኽእል ካብ ኣጋይሽና፣ ብዙሕ እውን ክንሰንቕ ስለ ዘይንኽእል፣ ልክዕ ከም ሓንቲ ስእሊ፣ ማለት ኣብ ልዳት ዘለዎ ነገር እንተ ደኣ ዘየቐሚጥካዮ ጽቡቕ ኣይትረአን እያ። ከምኡ እውን እዚ ናይ ምሸት ምሸት ብዙሓት ንዓና ክጠቕሙን ንዓና ወይ ነዚ እንነብሮ ዘለና ሃለዋት ንኸማእዝኑን ንዝመፁ ፍቱሕ ፍኑው ምስ ዝኸውን፣ ብዙሕ ስለ ዘይንጥቀም፣ ብግዜ እንተተገደብና ጽቡቕ እዩ። ስለዚ እቲ ግዜና ካብ ፍርቂ ሰዓት ስጋብ 40 ደቂቕ ናይ ጋሻና ክኸውን እዩ። ከምኡ እውን እቶም ማለት ሓሳብ ከቕርቡ ተዳልዮም ዘለዉ እውን መምህር ብርሃነ ረዳን ዜነል ዓብዲን ሾካይ እውን ከምኡ ካብ 10 እስካብ 15 ዝኸውን ግዜ ክህልወና እዩ። ካብኡ ንኔው እውን ናይ ርእይቶታት ናይ ዝገዛ፣ ሕቶታት ናይ ዝገዛ እውን ብመጠኑ ኣጋይሽና ክቕበሉ እዮም ማለት እዩ። ስለዚ ናብቲ ናይ ሎሚ ምሸት ዛዕባና ክንኣቱ፣ ዓብድራሕማን ጣሃ እንድዒ ምልላይ የድልየና እንተ ደኣ ኮይኑ ምስ ነፍሱ ከላልየና፣ ምክንያቱ ቅድሚ ሕጂ እውን ተላሊናዮ ነርና፣ ግን ሓደሽቲ ዘይንፈልጦ ሰባት ሓደሽቲ ዝኣተውና ክንህሉ ስለ ዝኽእል ሕፅር ዝበለ ምስ ነፍሱ እንተዘላልየና ብዘይ ቀልዓለም ክንደይ ፅቡቕ ነይሩ። دون مجاملة أستاذ، لأنه نحن كثيرا نجامل، يعني ዋጋ ከም ዘይብሉ ኢና ንገብሮ እቲ ምልላይ፣ ግን ምልላይ ፅቡቕ እዩ። ኣቦታትና እኮ ወዲ መን ኢኻ ኢሎም እዮም ዝሓቱ፣ እንተ ደኣ ክዛረቡኻ ወይ ክልእኩኻ ወይ ክብሉኻ ኮይኖም። ስለዚ ንጠቐመላ እዛ ስታይ እዚኣ። ናባኻ ዓብድራሕማን። شكرا أستاذ جماي سمكير. السلام عليكم ورحمة الله. الإخوة والأخوات، مع حفظ المقامات، مساكم الله بألف خير. إن شاء الله صوتي مسموع للكل. وأعتذر مسبقا إنه ما قادر أشغل الكاميرا. أنا عبد الرحمن طه النور صالح، مواليد أسمرة، نشأت وترعرعت في السودان، في كسلا. التحقت بالعمل الوطني في تأسيس حزب النهضة الإريتري، وقبله كان نشاطات طلابية وغيرها متفرقة. رأست في وقت سابق حزب النهضة الإريتري لدورتين، والآن عضو المكتب التنفيذي في حزب النهضة الإريتري. ሓውና፣ معلش. هو እቲ ደሎ። الصوت ضعيف، الصوت ضعيف، معلش. الصوت ضعيف. أيوة. تفضل. طيب، يعني أولا بعض الشكر لإدارة منبر حوار لوعي مشترك، والإدارة القائمة وإدارة الجلسة في هذه الجلسة وكل الحضور. أترحم على شهداء غزة، وأسأل الله الشفاء العاجل للجرحى، كما أتمنى أن ينتهي هذا الصراع بصورة عادلة ومرضية وبأسرع وقت ممكن. كما أترحم على جميع الشهداء في السودان، وأتمنى الأمن والأمان والسلام للسودان الشقيق وشعبه وجميع شعوبنا في المنطقة. ما أعرف، حأتكلم، حأترجم ولا حتقدر تساعدني، ግርማይ؟ ሕፅር ሕፅር ኣቢለ እንዳተርጎምኩ ክኸይድ ወላ ትሕግዘኒ? ብሕራይ፣ ደሓን እንዳተርጎምካ ተኸይድካ እውን ፅቡቕ፣ يعني الكلام تابع معي بس ትግርኛ شوية. ገለ ተርሚኖሎጂ ከይሓልፈኒ። ሕራይ። شكرا، شكرا. طيب، يعني عنوان حديثنا اليوم هو الطموح الإثيوبي في البحر الأحمر وعواقبه. كلنا تابعنا في تاريخ 13 أكتوبر على ما أعتقد، حديث مطول لرئيس الوزراء الإثيوبي أبي أحمد أمام أعضاء البرلمان وحزب الازدهار الحاكم، واستفز الإريتريين على وجه الخصوص، وبشكل عام استفز شعوب ودول المنطقة بشكل عام. ارتكز حديثه في الحقوق الطبيعية والتاريخية في امتلاك أو الحيازة على منفذ بحري. لكن في غالب حديث الإثيوبيين دائما ما كان يكون وجهته أو أطماعه نحو إثيوبيا وموانئ إثيوبيا، وعلى وجه الخصوص عصب. فحديث أبي أحمد ممكن جاء بشكل سافر وبشكل يعني يمثل رأس الدولة الإثيوبية، لكن سبقته أحاديث وإشارات واستفزازات كثيرة، لا يسمح المجال لأن نعددها، لكن كل المتابعين وقفوا من فترة قدوم أبي أحمد والسلام ما بين أبي أحمد وما بين إسياس أو ما بين إريتريا وإثيوبيا في 2018 الكثير من الاستفزازات. حديث أبي أحمد ارتكز على الجانب أو الأسباب التاريخية أو الأسباب الجغرافية والعرقية والاقتصادية والثقافية، وتحدث عن عدد السكان في هذا الجانب وطلب وربط موضوع حقوق الحيازة حيازة إثيوبيا على منفذ بحري أو امتلاكها لمنفذ بحري بحقوق الدول الأخرى التي تطالب بحقوقها في النيل. فربط موضوع البحر والنيل بشكل غريب، وأتاح لنفسه أنه يتحدث أو طالب الشعب الإريتري عموما، الشعب الإثيوبي عموما، أن يتحدث عن حقوقه في البحر في مقابل حديث الآخرين في حقوقهم في مياه النيل. ومتطلبات الوصول إلى تحقيق هذا الطموح على المستوى الداخلي الإثيوبي، ذكر أنه يتطلب أن تنعم إثيوبيا بالسلام والوحدة، وركز على هذا الجانب ومع كثير من التفاصيل في محاضرة كانت أشبه بمحاضرة علمية كما أراد. واقترح في سبيل تحقيق ذلك أنه يمكن أن تتنازل إثيوبيا في مقابل الحصول على منفذ بحري، بأنه يكون في نسب مئوية في سد النهضة، الخطوط الجوية الإثيوبية، شركة الاتصالات الإثيوبية وغيرها. وأعتقد أو أنا أحسب أنه جميع الإشارات دي كانت تدل أنه وكأنه هذا الاقتراح تم طرحه على بعض الدول أو على إريتريا على وجه الخصوص ولم يوفق. إذن يعني دي تقريبا مختصر حديث أبي أحمد الذي عبر بشكل واضح عن الطموح الإثيوبي بشكل سافر جدا جدا، وفي شكل استفز شعوب ودول وحكومات الجوار والمنطقة بشكل عام. وعاد أمس إنه يحاول أن يوضح حديثه، وحاول إنه يشرح إنه يستبعد اللجوء إلى القوة في حشد أمام الجيش الإثيوبي في احتفالية قوات الدفاع الإثيوبية أو وزارة الدفاع الإثيوبية. طيب، الحديث أبي أحمد من خلال كلامه ممكن هنرجع نسترسل فيه بشكل مبسط، لكن دعوني أنا الآن أتكلم مع غامات. أنا هأضع محاور للنقاش فقط، وما هتكلم بشكل متعمق. ብሕፅር ዝበለ ኣነ ዓብዱራሕማን ጣሃ ኑር ሳልሕ እየ። ኣብ ኣስመራ ተወሊደ፣ ኣብ ሱዳን እየ ዓብየ። ኣብዚ ሃገራዊ ቃልሲ መጀመርያ ብናይ መንእሰያት ተምሃሮ ገለ ክጅምር እንከለኹ፣ ግን ኣብዚ ፖለቲካ ብምስረታ ናይ ሰልፊ ናህዳ 2005 እየ ጀሚረዮ ማለት እዩ። ኣብ ዝሓለፈ እዋን ንክልተ ግዜ ኣቦ ወንበር ሰልፊ ናህዳ ነይረ። ሕጂ ኣብዚ እዋን እዚ ኣባል ፈጻሚት ቤት ጽሕፈት ሰልፊ ናህዳ ንፍትሒ ኮይነ እቃለስ ኣለኹ ማለት እዩ። ናይ ሎሚ ዛዕባና ከም ዝተጠቐሰት ናይ ኢትዮጵያዊ ጥሙሕ ኣብ ቀይሕ ባሕርን ሳዕቤናቱን ዝብል እዩ ማለት እዩ። ብዝሓለፈ እዋን ብዕለት 13 ኦክቶበር እዩ መስለኒ፣ ኩላትና ዝተዓዘብናዮን ተኸታተልናዮን ቃል ናይ ጠቕላይ ሚኒስተር ኢትዮጵያ ዶክተር ኣብይ ኣሕመድ ኣብ ፓርላማን ኣባላት ናይ ብልጽግና ዝነበርዎን ንመጀመርያ ግዜ እኳ እንተደይኮነ ግን ንመጀመርያ ግዜ ብግልጺ ጥሙሕ ናይ ኢትዮጵያ ኣብ ምውናን ወደብ ኣብ ባሕሪ ብዕሊ ተዛሪቡ ማለት እዩ። እዚ ዘረባ እዚ ከዓ ንኤርትራ ጥራይ ዘይኮነ ንኩሉ ኣብ ከባቢና ዘለዉ ህዝብታትን መንግስታትን ስክፍታ ከየሕደረሎም ኣይሓለፈን ማለት እዩ። እዚ ክብል እንከሎ እሱ ኣብ ገለ ምኽንያታት እውን ዝተጠቐሰን ኣሎ ማለት እዩ። ብሕፅር ዝበለ እንታይ እዩ ዝብል፣ እቲ ታሪኻዊ ዛዕባ ኣልዒሉ፣ ጂኦግራፋዊ፣ ከምኡ እውን ናይ ኣህዛብ፣ ከምኡ እውን ናይ ቁጠባ፣ ናይ ባህልን ኣልዒሉ፣ ብድምድሙ ኢትዮጵያ ከም ዝግባኣ ዝብል ዓይነት ሌክቸር ይሂቡ ማለት እዩ። ነዚ ጥሙሕ እዚ ኣብ ተግባር ንክውዕል ከዓ ብሸነኽ ኢትዮጵያ ሰላምን ውሕደት ናይ ህዝባን ከም ቀንዲ ረቋሒታት ገይሩ ገሊፅዎም ማለት እዩ። ነዚ ነገር ንምብፃሕ ብሰላም ኣገባብ ብዘተ ምስ ብገለ ፐርሰንቴጅ ኣብ ሕዳሰ ግድብ ይኹን ኣብ ኢትዮጵያን ኤርላይንስ ወይ ኢትዮ ቴሌኮም ካልእ ከምኡ ዝኣመሰሉ ክንህብ እውን ክንቀያየር ረብሓታት ንኽእል ኢና ዝብል ዓይነት ዘረባ እዩ ኣስሚዑ ነይሩ ማለት እዩ። ብዛዕባኡ ብዛዕባ እቲ ሓዳሪ ሕልሚ ወይ ጥሙሕ ናይ ኢትዮጵያ ክንዛረብ ኢና። ኣብዚ ኣነ ዝቕርቦ ብሕፅር ዝበለ መእተዊ ንዘተ ዝኾኑ ኢለ ዝሓስብዎም ነጥብታት እየ ብሕፅር ዝበለ ክቕርብ፣ ብሓንሳብ ክንስፍሖ ኢና ማለት እዩ። ኣብዚ ከዓ ምሳና ዘለኹም ኩላትኩም ሰብ ዓቕምን ልዕለይ ኣብ ቃልስን ኣብ ፖለቲካን ዘለኹም እሞ እንታይ እየ ዝብል ኣብቲ ዝርዝራት ከይኣተኹ እቲ መጀመርያ እዘን ኣገዳስነት ናይ ቀይሕ ባሕሪ፣ ኣገዳስነት ናይ ቀይሕ ባሕሪ ክንሪኦ ከለና ኣገዳስነት ናይ ቀይሕ ባሕሪ ልክዕ ከምቲ ኣገዳስነት ናይ ከምኡ ዝኣመሰሉ ናይ ማያት መሰጋገሪ ከም በዓል ፓናማ፣ መላጋ፣ መዲቅ ሆርሙዝ ገለ ካብኡ ንታሕቲ ኣይኮነን። ብኣንጻሩ እኮ እዚ ቀይሕ ባሕሪ በቲ ሓደ ሸነኹ ባበል መንደብ ክኸውን እንከሎ በቲ ከዓ ካናል ስዌስ ማለት እዩ። እቲ ናይ ንግዲ ዓለም ብምሉኡ ብኡ ብዝዓበየ ደረጃ ዝሓልፍን ብፍላይ ከዓ ነዳዲ ኣብ መንጎ ኤስያን ኣብ መንጎ ኣውሮፓን ከዓ ዝሓፀረ መንገዲ መራኸቢ ናይ ንግዲ እዩ ማለት እዩ። ኣገዳስነት ናይ ቀይሕ ባሕሪ ታሪካዊ እኳ እንተኾነ ግን ብፍላይ ድሕሪ ካናል ስዌስ ምኳዕቱ ወይ ከዓ ምስፍሑ እቲ ኣገዳስነት ናይዚ ቀይሕ ባሕሪ ኣብ ዝለዓለ ክበፅሕ ክኢሉ። ከምኡ እውን እቲ ምፍሕፋሕ፣ ዓለማዊ ምፍሕፋሕ ናይ ኣብ መንጎ እዞም ዌስተርን ኣብ መንጎ በዓል ቻይናን ኣብ በዓል ሩስያን ካልኦትን ዘሎን ከምኡ እውን እቲ ነዊሕ እዋን ዝወሰደ ምፍሕፋሕ ኣብ መንጎ ዓረብን እስራኤልን እዚታት ዓቢ ኣገዳስነት ፈጢሩሉ እዩ ንዝቀይሕ ባሕሪ ማለት እዩ። እቲ ንሪኦ ዘለና ከዓ ናይ ወተሃደራዊ ቤዝ ንምርካብ ብዙሕ ቁርቁስ እዩ ዘሎ። ካብ መጀመርያ ብበዓል ፍራንስ፣ በዓል ኣሜሪካ፣ ብካልእ ዝተጀመረ ስጋዕ ሕጂ እዚ ባህግታትን እዚ ድልየታትን ክኸይድ እዩ ዘሎ ማለት እዩ። ሓደ ካብቲ ቅሳነትን ሰላምን ቅራርን ነቲ ኣብዚ ከባቢ ቀይሕ ባሕሪ ዘለዋ ሃገራት ኣብ ዓቢ ናይ ጸጥታ ስክፍታ ዝሕድር እዩ ማለት እዩ። ብተወሳኺ ኢትዮጵያ ኣብዚ ሓንቲ ከምተን ኣንሎክ ዝኾና ወይ ሎክ ዝኾና ሃገራት እያ ማለት እዩ። ዝኾነ ኣፍ ደገ ባሕሪ ዘይብላ ሃገር እያ ማለት እዩ። እዘን ሃገራት እዚአን ከዓ ብዙሓት እየን። ኣብ ዓለምና ክንሪአን ከለና ልዕሊ 44 ዝኾና ሃገራት ኣለዋ። ብብዝሒ ህዝበንን ብመጠን ስፍሒ መሬተንን እንተተፈላለያ ግን ብዙሓት እየን ማለት እዩ። ኣብ ኩሉ ኣለዋ ማለት እዩ። ኩሉ ኩርናዓት ዓለም ኣብ ኣፍሪቃ ጥራይ ልዕሊ ዳርጋ 17 ዝኾና ኣለዋ ማለት እዩ። ሓንቲ ብዝሒ ህዝባ እትልለ ኢትዮጵያ እያ፣ ልዕሊ 100 ሚልዮን ዝኾነት። በቲ ካልኣይ ሸነኽ ከዓ በዓል ቻድ ንምሳሌ ዝረሓቐ ናይ ስፍሓት መሬት ኣብ መንጎኣን ኣብ መንጎ ዝቐረበ ናይ ባሕሪ ኣክሰስ ትረክበሉ ርሕቀት ዝዓበየ ዘለዋ እያ ማለት እዩ። እዘን ሃገራት እዚአን ብሙሉአን በቲ ኣህጉራዊ ሕግን ኣህጉራዊ ስምምዕን ብስጋዕ ሕጂ እቲ ዝድለ ኣክሰስ ንቁጠበአን ይኹን ካልእ ኣገዳሲ ዝኾነ ምስተን ኣብ ገማግም ባሕሪ ዘለዋ ወይ ወደባት ዝውንና ሃገራት ፍትሓዊ ስምምዓት ኣካይደን ብሰላም ተሰማሚዐን ረብሓ ናይ ኩሉ ሓልየን ግቡኣቶምን መሰላት ናይ ኩሉ ተሓልዩ ዝኸይድ ዘሎ እዩ ማለት እዩ። ኢትዮጵያ እውን ድሕሪ 2000፣ ድሕሪ 98 ወይ ድሕሪ 97 ማለት እዩ፣ እቲ ኣብ መንጎ ኤርትራን ኣብ መንጎ ኢትዮጵያን ዝተለዓለ ኩነታት ምስ ጅቡቲ ተሰማሚዓ፣ ከምኡ እውን ምስ ሱዳን፣ ምስ ሶማል እዚ ፀገም እዚ ክትፈትሖ ክኢላ እያ። ብኣንፃሩ እውን ብተደጋጋሚ ዝግለፅ ዝነበረ ብመንግስቲ ኢትዮጵያ ዓብዪ ናይ ልምዓት ዓቕሚ ክትርኢ ክኢላ ዝብል እዩ ነይሩ ማለት እዩ። እዚ ከም ክውንነት ናይ ኢትዮጵያ ጥራይ ዘይኮነ ናይ ካልኦት እውን ክውንነት እዩ ማለት እዩ። ንዚ ዝመሓድር ኣህጉራዊ ሕግታት ከዓ ክለዓል እንከሎ፣ እዚ ኣህጉራዊ ሕግታት ኣብ ልኡላውነት ናይ ሃገራት ምእማን ዝተመስረተ እዩ ማለት እዩ። እታ እትዛረብ ዘላ ዓንቀፅ እውን 126 እያ መስለኒ፣ ወላ 27፣ ምስቲ ትሕቲኣ ዘሎ ዓንቀፃት ክንሪኦ ከለና ዝተቐየደ እዩ ማለት እዩ። ኣብ መንጎ ስምምዕ ናይ ክልተ ሃገራት እታ ወደብ ዘይትመልኽን እታ ኣብ ወደብ ዘላን ናይ ክልቲአን ስምምዕ ብስምምዕ ዝግበር ናይ ክልቲኡ ሃገራት ረብሓ ብዝሕሉ ልኡላውነት ናይቲ መላኺ ወይ ከዓ ናይቲ ወናኒ ናይቲ ወደብ ብዘይጉድል ኣብ ኩሉ ሸነኻቱ ክጥቀም ከም ዝከኣል እዩ ማለት እዩ። እዚ እዩ ክኸይድ ፀኒሑ፣ ብከምዚ እዩ ከዓ ዝኸይድ ዘሎ እዚ ዓለምና ማለት እዩ። እዚ ወላ ብሕጋዊ ክለዓል እንከሎ እዚ ጉዳይ እዚ ፈፂሙ እዚ ጉዳይ እዚ ብሕጋውነት ክብፃሕ ከም ዘይክእል ርጉፅ እዩ ነይሩ ማለት እዩ። ኣብዚ እውን ተደጊሙ ሕጂ ዝቀላቐል ወይ ከዓ ኩላትና ዝረኣናዮ ንኸውን ቃለ መጠየቕ ምስ ነፍስሄር መለስ ዜናዊ ዝተገበረ ኣነፂርዎ ነይሩ። ብጎበጣ እንተደይኮነ እዚ ብሕጊ ዝተወደአ እዩ ዝብል ነይሩ ማለት እዩ። ኤርትራ ከዓ ኣብ 91 ናፅነታ ኣውሒሳ ኣብ 93 ኣካል ናይ ማሕበረሰብ ዓለም ኮይና ልኡላውነታ ብዶባታ ባሕሪ ይኹን ኣየር ይኹን መሬት ይኹን ብምሉኡ ዝተዋሓሰት ሃገር እያ ማለት እዩ። ልዕሊ እዚ እውን ኣብ መንጎ ክልቲኡ መንግስትታት ኩናት ኣብ ዝተለዓለሉ እዋን ጠንቂ ናይ ባድመ ተባሂሉ ኣብ 98 ኣብ 2000 ስጋዕ 2000 ዝተኻየደ ከቢድ ኩናት ኣብ ብይን ክበፅሕ እንከሎ፣ እዚ ብይን እዚ እቲ ዶባት ኣብ መንጎ ኤርትራን ኣብ መንጎ ኢትዮጵያን ዘሎ ብምሉኡ ኣነፂሩ ኣቐሚጥዎ እዩ ማለት እዩ። ሽዑ እውን እዚ ናይ ባሕሪ ይኹን ናይ ዓሰብ ይኹን ናይ ካልእ ኣይተለዓለን። ክለዓል እውን ብሕጂ ኣርባዕተ ነጥቢ ዝተገበረሉ እዩ። በዚ ናይ መጨረሻ ዝብይን ኮይኑ ይስምዓኒ ማለት እዩ። እዚ በቲ ሕጋዊ ሸነኹ ክንርእዮ እንከለና ዘለኒ እምነት እዩ። ኣብቲ ናይ ሕጊ ወላ ብዙሕ ኣፍልጦ እንተዘይብለይ ግን ዝረኣኽዎን ዘንበብክዎን ካልኦት ኣሕዋት እውን ኣስፊሖም ክገልፅዎ ዝኽእሉ ነገር እዩ። ግን ብናተይ ዕግበት ፈፂሙ ሕጋዊ ምኽንያት ወይም ሕጋዊ ዕድል የለን። ኢትዮጵያ ብናይ ረብሓ ተሻርክነት ወይም ምስቶም ካልኦት ተሰማሚዓ ክትገብሮ እትኽእልን ክትበፅሖ እትኽእልን እንተደይኮነ ብካልእ መንገዲ ብሕጋዊ ይኹን ብካልእ ክትበፅሖ ከምዘይትኽእል እዩ ዘለኒ እምነት ማለት እዩ። طيب، أهمية البحر الأحمر، أهمية البحر الأحمر تعود ممكن من فترة طويلة، لكن بشكل رئيسي جاءت أهمية البحر الأحمر بعد شق قناة السويس. والمضايق المائية في العالم كثيرة، وهي كلها ذات أهمية، يعني، وأهمية البحر الأحمر النابعة من كونها تربط آسيا وأوروبا بأقصر مسافة، وهي ممر لنسبة عالية من التجارة العالمية، خاصة النفط يعني. وأهمية البحر الأحمر له أهمية تاريخية وله تاريخ كبير، لكن الآن هو جزء من الصراع العالمي، وهو جزء من الصراع الإسرائيلي العربي، وأهميته ممكن أن تعدد بشكل كبير يعني، أو بنقاط كثيرة. إثيوبيا الدولة الحبيسة، إثيوبيا ليست استثناء في العالم. في العالم هناك حوالي 44 دولة حبيسة. في أفريقيا تقريبا 17 دولة حبيسة. ممكن إثيوبيا هي الدولة الأكبر من عدد السكان. في الجانب الآخر تشاد ممكن تمثل الدولة الكبيرة اللي هي تبعد أكبر مسافة من أقرب منفذ بحري، يعني المسافة ما بينها وبين أقرب منفذ بحري مسافة كبيرة. إثيوبيا ولفترة طويلة مثلها ومثل كل الدول كانت تتقيد بالقانون الدولي والأعراف الدولية، وخاصة بعد ما فقدت استخدام لعصب والموانئ الإريترية في 98 نتيجة الحرب الحدودية ما بين إريتريا وأثيوبيا، واستعادت الشراكة مع جيبوتي، وسجلت على حسب ما كان موجود من تقارير، سجلت نمو كبير خلال الفترة التي استغنت فيها عن الموانئ الإريترية. وكل الدول الحبيسة في العالم هي تتعامل باتفاق كامل مع الدول المطلة على البحار، والتي نسميها دول معبر أو تمتلك منفذ على البحر الأحمر، وهي مصالح متبادلة ومصالح متكاملة تقوم على مبدأ التبادل المصطلح، التبادل، تبادل المصالح واحترام سيادة الدول. والقانون الدولي في هذا الصدد أيضا واضح. القانون الدولي يقوم على صيانة وحفظ سيادة الدول، ويتيح للدول أنها تتفق فيما بينها على شكل التعاون وشكل المصالح، لكن يحفظ الحقوق للدول المالكة للمنافذ أو الموانئ إنها تمارس جميع صلاحياتها وحقوقها السيادية في سيادتها بالكامل يعني. فعليه أعتقد إنه الكلام حول الفقرة 126 في قانون البحار يجب أن يقرأ بشكل جيد، ويقرأ أيضا مع الفقرات التي تليه، يعني الفقرات التي تليه هي الحاكمة أو التي تبين شكل هذه العلاقة وشكل هذه المصالح اللي المفترض تقوم. فأعتقد إنه أنا يعني الحق القانوني لا يسمح لإثيوبيا بأي شكل من الأشكال إنها تحوز أو تمتلك أي منفذ بحري، لكن القانون الدولي يتيح لها إنها تتعاون أو تراعي مصالحها مع الدول المطلة القريبة التي يمكن أن تتعاون معها في ما يعود بالمصلحة على الدولتين والشعبين يعني. فده من جانب. عليه أنا أرى أن من الناحية القانونية إثيوبيا لا تمتلك. فأيضا ما يؤكد هذا المستوى أن إريتريا أصلا دولة مستقلة بعد التحرير في 91، بعد استفتاء شعبي تم الاعتراف بإريتريا من ضمن الأمم المتحدة، وأصبحت إريتريا دولة معترف بسيادتها وحدودها الجغرافية والسيادية على البحر والبر والجو. وفي الصراع الذي قام بين إريتريا وإثيوبيا أيضا غضت المحكمة بالتفصيل في الحدود ما بين إثيوبيا وإريتريا. وأعتقد أنه أي نزاع حدودي ما بين إثيوبيا وإريتريا وانتهى ناهيك أن يكون لإثيوبيا منفذ أو تمتلك أو لها الحق في امتلاك منفذ على شواطئ البحر الأحمر الإريترية. أعتقد إنه دي خلاصة ما أنا أقدر أقوله في الجانب ده، رغم إنه الموضوع يحتاج إلى توضيح أكثر من بعض المختصين القانونيين يعني. طيب، من الناحية الجغرافية ومن الناحية التاريخية، هو تحدث أبي أحمد أنه يعني الأسباب التي ذكرها كانت الأسباب التاريخية والجغرافية والاقتصادية وغيرها. قد تعني بعض الاقتصادية وعدد السكان الجانب الإثيوبي بشكل رئيسي، وهو حق مشروع إنه ينظر أو يبحث عن حلول للقضايا الاقتصادية للشعب الإثيوبي. لكن كان في إشكالية في الجانب الجغرافي والجانب التاريخي والتداخل الموجود. فأنا أعتقد إنه التاريخ والجغرافيا أيضا يعني لا تسند حديث أبي أحمد أو كلام أبي أحمد. فمعروف أنه إثيوبيا الحديثة في حدودها الجغرافية الحالية هي نشأت متزامنة مع نشأة الدولة الإريترية في عهد الاستعمار الإيطالي. فالحدود الموروثة من الاستعمار هي شكلت الحدود السياسية لجميع الدول الأفريقية ودول العالم الثالث. فالحدود الإثيوبية الحالية هي نتيجة توسعات أباطرة الإثيوبيين، لكن تمت يعني التوافق حولها نهائيا بشكل نهائي مع الدول المستعمرة في الفترات السابقة، الإنجليز، الفرنسيين، الطليان وغيرهم. فالحدود الجغرافية الحالية لإثيوبيا هي، أو إثيوبيا الحديثة، هي دولة نشأت متزامنة مع نشأة إريتريا كدولة بحدودها الجغرافية المعترف بها حاليا. سابقا، الجغرافيا لم، يعني، الدول أو إثيوبيا كانت عبارة عن إمارات، كانت عبارة عن إمارات وسلطنات وممالك. فأكبر ممالك الحبشة كانت، إذا أخذناها، هي كانت شوا وأخصوم، كانت في العمق الحبشي، في المرتفعات الحبشية، وكانت محاطة بإمارات وبسلطنات على البحر، في البحر الأحمر أو المحيط. فجميع التبادلات التجارية أو الوصول للبحر الأحمر للحبشة التاريخية كان بيتم باتفاق أو عبر اتفاق مع الشعوب أو الممالك أو السلطنات اللي كانت هي قائمة على منافذ البحر، وكانت تدفع أتاواته، وكانت بتدفع ضريبة للتأمين، وكانت تعبر عبر يعني اتفاقيات معينة. لكن في تاريخها لم تمتلك إثيوبيا أي منفذ بحري. أيضا النقطة دي ممكن الأخ زين شوكاي في الأخير ممكن يتعمق فيها ويقدر يفصل فيها والحضور الآخرين. لكن التاريخ الغريب حتى يذكرنا إنه يعني التعامل اللي كان موجود في 1927 أتاح الاستعمار الإيطالي لإثيوبيا أنها تستخدم ميناء عصب نتيجة اتفاق، ونتيجة هذا الاتفاق استأجرت إثيوبيا مخازن لبضائعها الواردة أو الصادرة إليها. ده التاريخ القريب. ده من ناحية الجغرافيا. من ناحية التاريخ مماثل، هو نفس التاريخ يعني. التاريخ أيضا هو نفس التاريخ، هو مرتبط مع الجغرافيا القديمة لإثيوبيا والجغرافيا الحديثة لإثيوبيا يعني. أطماع إثيوبيا لم تقف في بعد الاستعمار الإنجليزي أو تصاعدت بعد الاستعمار الإنجليزي والفرصة التي أتاحها الاستعمار الإنجليزي في من خلال المشاريع التي طرحت لتقرير مصير إريتريا. وساعتها كانت فرصة إثيوبيا في أنها تضم إريتريا، وكان الضم ضم قسري بعد تآمر المجتمع الدولي والأمريكي على وجه الخصوص، وتم إعلان الارتباط الفيدرالي ما بين إثيوبيا وإريتريا في 52، وهي الفترة ممكن اللي أتاحت لإثيوبيا أنها تستغل أو تستفيد من الموانئ البحر الأحمر بشكل سالم إلى 61، هو تاريخ إعلان الثورة الإريترية أو الكفاح المسلح. أيضا استمرت استفادتها، لكن لم تكن استفادة آمنة بالنسبة لإثيوبيا، يعني، لأنه من 61 أصبحت جميع مصالح المستعمر الإثيوبي في إريتريا عرضة أو كانت أهداف للثوار الإريتريين، إلى أن تحقق الاستقلال الإريتري في 91، كانت نهاية الأطماع الإثيوبية أو الطموح الإثيوبي في امتلاك منفذ على البحر الأحمر. ብዛዕባ ናይ ዘረባ ናይ ኣብይ ኣሕመድ ክዛረብ እንከሎ፣ እተን ከም ምኽንያት ዘቕረበን ሓደ ታሪኻዊ፣ ጂኦግራፊያዊ ዝብል ከዓ ኣቕሪቡ ነይሩ ማለት እዩ። ተመላለአ እዩ እቲ ዘሎ ጂኦግራፊ ሕጂ ምስቲ ታሪኻዊ ኣመፃፅኣ ናይ ኢትዮጵያ ዝተኣሳሰረ እዩ። እዚ ጂኦግራፊያዊ ከዓ እቲ ዘሎ ዶባት ናይ ኢትዮጵያ ኣብዚ እዋን እዚ፣ እዛ ሓዳስ ኢትዮጵያ ንሪኣ ዘለና፣ ማዕረ ኣብቲ ግዜ ኤርትራ በዚ ሕጂ ቆይማቶ ዘላ ብምሉእ መሬታን ዶባታን ሽዑኡ ዝቖመት ሃገር እያ ማለት እዩ። ቅድሚኡ ግን ዝተፈላለየ ስልጣን እዩ ነይሩ ማለት እዩ። ኣብ ኣክሱም ይኹን፣ ኣብ ሽዋ ይኹን፣ ኣብ ሃረር ይኹን፣ ኣብ ካልእ ይኹን ዝተፈላለየ እዩ ነይሩ ማለት እዩ። ግን ኣብ ታሪኽ ዕሙቕ ኢለ ከይኣተኹ ካልኦት እውን ክኣትዎ እዮም። ኣብ ሓደ ክትመፅእ እንከላ ማለት እዩ፣ ግዜ በዓል ዮሃንስ ወረርቲ ብሓይሊ ወሪሮም ዘስፍሕዎ መሬታት እዩ ነይሩ። ግን እዚ ሕጂ ዘሎ ዶባት ናይ ኢትዮጵያ ልክዕ ከምቲ ናይ ኩለን ሃገራት ኣፍሪካ ብመግዛእቲ ዝተሓንፀፀ እዩ ማለት እዩ ዶባት። እዚ እቲ ሓደ ሓቂ ማለት እዩ። እቲ ምስቲ ታሪኻዊ ክንሪኦ ከለና ከዓ ከምኡ እዩ ነይሩ ማለት እዩ። ኢትዮጵያ ንባሕሪ ክትበፅሕ ክትደሊ እንከላ ምስቶም ኣብቲ ገማግም ባሕሪ ዝነበሩ ሰልጠናት ወይ ከዓ ግዝኣታት ንዕኦም ምስኦም ተሻሪኻ፣ ምስኦም ተሰማሚዓ ከፊላ እያ ትበፅሖ ነይራ እምበር፣ እሳ ትውንኖ ዝኾነ ዓይነት ወደብ ኣይነበረን ማለት እዩ። እዚ እዩ ክኸይድ ፀኒሑ ማለት እዩ። ነቲ ኣብኡ ዘለዉ ህዝብታት ይኹን ነቲ ኣብኡ ዘሎ ስልጣን ይኹን ንዕኡ ምስኡ እንዳተሰማምዐት እያ ነቲ ናይ ንግዲ ካብ ደገ ዝመፅእ ይኹን ወይ ንሶም ኤክስፖርት ዝገብርዎን ካልእን ዝኸይድ ፀኒሑ ማለት እዩ። ኣብ 1927 ኣብ ግዜ ጥልያን ማለት እዩ። እዚ ከዓ ነቲ ዝብሎ ዘለኹ ክረጋግፅ ዝኽእል ኣብ 1927 ምስ ጥልያን፣ መግዛእቲ ጥልያን ብስምምዕ ኣብ ዝተገበረ፣ ኣብ ግዜ ጥልያን ንመጀመርያ ግዜ ፍቓድ ናይ መኻዚኖታት ክትካረ ኢትዮጵያ ስምምዕ ተገይሩ ማለት እዩ። እዚ እዩ ነይሩ ማለት እዩ። እዚ ከምኡ ኢሉ ክኸይድ ክፀንሕ እንከሎ ኣብ 1952 ኣብ ግዜ ፌደሬሽን ንፈልጦ እቲ ጥሙሕ ናይ ኢትዮጵያ ኣብ ምውናን ዝኾነ ወደብ ኣብ ቀይሕ ባሕሪ ወይ ከዓ ኤርትራ ብዓባያ ንክትጎብጥ እንዳዓበየ ዝኸደሉ እዋን እዩ ነይሩ ማለት እዩ። እሱ ከዓ እቲ ታሪኻዊ ኣመፃፅኡ ኩላትና እንፈልጦ ኢና ማለት እዩ። እዚ ክኸውን እንከሎ በዚ መሰረት ስምምዕ ሽዑ ዝተኸደ በቶም ዓበይቲ ጎብለል ዝነበሩ ሃገራት፣ ብፍላይ ከዓ በዓል ኣሜሪካ፣ እቲ ድልየትን ጥሙሕን ናይ ህዝቢ ኤርትራ ኣብ ግምት ዘየእተወ፣ ብፌደሬሽን ን10 ዓመት ኣብ ትሕቲ ዊን ምስ ኢትዮጵያ ክትቅረን እንከላ፣ ኢትዮጵያ ንመጀመርያ ግዜ ንወደባት ኤርትራ ሰላም ዝመልኦ ክትጥቀመሉ በቒዓ ማለት እዩ። ስጋዕ 61 ማለት እዩ። ኣብ 61 ግን ሰውራ ኤርትራ ኣብ ዝተበገሰሉ ማለት እዩ፣ ዕጡቕ ሰውራ ናይ ኤርትራ፣ እቲ ዝኾነ ናይ መግዛእቲ ኢትዮጵያ ትካላት ይኹን ረብሓታት ታርጌት ናይ ኤርትራውያን ስለ ዝነበረ፣ ትጥቀመሉ ጸኒሓ እያ፣ ስጋዕ 91 ማለት እዩ። ብምሉኡ እኳ እንተደይኮነ፣ ብገለ ከፊል ክትጥቀመሉ ጸኒሓ እያ። ብፍላይ ዓሰብ ግን ሰላምን ቅሳነትን ቅራርን ዘይብሉ ኣጠቓቕማ እዩ ነይሩ ማለት እዩ። እዚ እቲ ዘሎ ብዛዕባ ናይ ታሪኽን ናይ ጂኦግራፊን ዝበሎ ኣብይ ኣሕመድ እዩ። ክሰፍሕ ዝኽእል ኣርእስቲ እዩ። ብዙሕ ኣግሪመንት ክመጽእ እኽእል እዩ ብዚ ማለት እዩ። እዚ ብዝወሓደ ኣብዘን ክልተ ክንርእየን እንከለና ብወገነይ፣ እዚ ከም ምኽንያት ጌርካ ምቕራብ ታሪኻዊ ወይ ከዓ ጂኦግራፋዊ ምስቲ ካልእ፣ እቲ ካልእ ነቶም ኢትዮጵያውያን ዝምልከቶም ይኸውን፣ ናይ ቁጠባ ባህግታቶም፣ ካልእ ባህግታቶም፣ ግን ብዛዕባ ኣልዒሉ ተዛረቦ፣ ብዛዕባ እዘን ክልተ ኣርእስትታት ካብቲ እሱ ክበጽሖ ዝደሊ ሓቅታት ክብጽሕዎ ኣይክእሉን እዮም። ብዝኾነ መሰል ከዓ ኣብ ምውናን ኣብ ዝኾነ መሬት ኣብ ኤርትራ ግደፍ ወደባት፣ ዝኾነ መሬት እውን ክውነን ኣይክእልን እዩ በዚ ታሪኻዊ መልክዕ ዝብል እምነት ማለት እዩ። ቀጺለ እቲ ኣብዚ እዋን እዚ ኣብይ ኣሕመድ እዚ ጉዳይ እዚ ኣልዒሉ በዚ መልክዕ እዚ ክዛረበሉ እንከሎ፣ ኣብኡ ኢና ክንምለስ ማለት እዩ። በቲ ቀንዲ መልክዓቱ ንምንታይ እዚ ሓቅታት እዚ እንዳፈለጠ፣ እዚ ብሕጋዊ ይኹን በዚ ክብሎ ዝጸንሐ ታሪኻዊ ይኹን ጂኦግራፋዊ ይኹን ካልእ ይኹን መሰላት ከም ደይውንን፣ ኢትዮጵያ ክትውንን ከም ደይትኽእል እንዳፈለጠ፣ ዋይ ንምንታይ እዩ ሕጂ እዚ ጉዳይ እዚ ተላዒሉ በዚ መልክዕ እዚ፣ ንምንታይ እዩ ኸ ኣድልዩ ዝብል፣ ኣብኡ ክንሰግር ማለት እዩ። መጀመርያ እቲ ኣህጉራዊን እውን እቲ ኣብ ከባቢናን ኣብ ካልእን ዘሎ ኩነታት ክንርእዮ ብሕጽር ዝበለ ማለት እዩ። ዓለምና ኣብዚ እዋን እዚ ኣብ ከቢድ ወጥሪ እዩ፣ ወጥሪ ኣትያ ዘላ ማለት እዩ። ዓለምና ብምሉኡ እቲ ናይ ኮልድ ዎር ተወዲኡ ኣብ እቲ ናይ ሓደ ጎብለል ዝነበረ ድሕሪ ውድቀት ናይ ሶቭየት ብዌስተርን ወይ ብኣሜሪካ ዝዕብለል ዝነበረ ሓይሊ ኣብዚ እዋን እዚ ናይ ብዙሓት ሓይልታት ዝመቓርሖ ዓለም ኢና ዘለና ማለት እዩ። ኣብ ኩሉ ከዓ ተባራዒ እዩ ዘሎ ማለት እዩ። ብፍላይ ኣብዚ ሕጂ ዝሓለፈ ውሑዳት ዓመታት ናይ ኮቪድ ርኢናዮ። ሕጂ ከዓ ናይ ኡክሬን፣ ኣብዚ እዋን እዚ ከዓ ናይ ፈለስጢንን ናይ እስራኤልን ተላዒሉ ኣብ ከቢድ ወጥሪ እዩ ዘሎ ማለት እዩ። እቲ ምፍሕፋሕ ኣብ መንጎ ቻይናን ራሽያን ኢራንን ኣብ መንጎ ዌስተርን ኣብ ዝለዓለ ጥርዚ ዝበጽሓሉ ዘሎ ኩነታት ኢና ዘለና ማለት እዩ። ከምኡ እውን ከባቢና ካብቲ ተስዓታት ናይ ሶማል ደይምቕሳን ጀሚሩ ኣብዚ እዋን እዚ ስጋዕ ሕጂ ኣብ ሰላም ክበጽሕ ዘይከኣል ወይ ፍታሕ ዘይተረኸበ ናይ የመን ኣሎ ማለት እዩ ኣብ ቅድመና ዘሎ። ከምኡ እውን ኣብዚ ሕጂ ዘለናዮ እዋን ዘይተሓሰበ ተባሪዑ ዘሎ ኩነታት ናይ ሱዳን እዩ። ናበይ ገጹ እውን ክምርሕ ዘይንፈልጦ ኢና ማለት እዩ። ብሓፈሽኡ ተባራዒ ኩነታት እዩ ዘሎ ማለት እዩ። ኣብ ከቢድ ወጥሪ እዩ ዘሎ ማለት እዩ። ዋላ እቲ ኩነታት ናይ ኢትዮጵያ ክንሪኦ ከለና ኣብ ከቢድ ኩነታት እዩ ዘሎ። ድሕሪ ኣብይ ኣሕመድ ኣብ ዝመጻሉ እዋን ብዳርጋ ተቐባልነት ዘለዎ፣ ንመጀመርያ ግዜ ንመለስን ንሃይለ ማርያም ተኪኡ ዝመጻሉ፣ ተቐባልነት ዘለዎ መራሒ መፂኡ፣ እቲ ሽዑኡ ሒዝዎ ዝመፀአ ፖሊሲ እውን ነቲ ዝኾነ ፀገማት ምፍታሕ ኢሉ ተበግሶ ዝወሰደሉ ማለት እዩ። እውን ዜሮ ክራይሲስ ዝብል ማለት እዩ። ኣብ ውሽጢ ኩነታት ናይ ኢትዮጵያ ኣመልኪቱ ምስቶም ተቃወምቲ ዝነበሩ ስምምዓትን ናይ ውዕል ሰላምን ገይሩ ክመልሶም እንከሎ ምስ ኤርትራ ውዕል ሰላም ገይሩ ንደመር ዝብል ፖለቲካዊ ስነ ሓሳብ ሒዙ ቀሪቡ፣ ኣብ ኢትዮጵያ ይኹን ኣብ ከባቢና ፅቡቕ ዕድላት ዝነበሮ ፕሬዚደንት እዩ። ብዓለም ደረጃ እውን ስጋዕ ናይ ኖቤል ሽልማት ተሸሊሙ እዩ ማለት እዩ፣ በቲ ሰላም ዝገበሮ ማለት እዩ። ኢትዮጵያ ቁሩብ ከይቀፀለ ኣብ ከቢድ ኩነታት ናይ ወጥሪ ኣትያ ማለት እዩ። እዚ እቲ ምኽንያታቱ ብዙሕ ምእታው ኣይድልየናን እዩ፣ ግን ን2 ዓመት ዝኸውን ኣብ መንጎ ማእከላይ መንግስትን ኣብ መንጎ ክልል ትግራይ ከቢድ ኩናት ተኻይዱ እዩ። ኣሽሓት እውን ሞይቶም እዮም። ብዙሕ ንብረትን ትሕተ ቅርፃን እውን ተቢሉ እዩ ማለት ተሃስዩ እዩ። ኢትዮጵያ ብቁጠባኣ ይኹን ብፖለቲካዊ ኣተሓሕዛ ዝሓዞ ኣብ ቁኑዕ መንገዲ ትኸይድ ኣላ ዝብል ተስፋ ዝነበረ ኣብዚ እዋን እዚ ኣብ ናይ ውልቀ ጥሙሕ ናይ ኣብይ ኣሕመድ መልክዕ ዝኸይድ ዘሎ ዝመስል እዩ ማለት እዩ። ወገነይ ክሪኦ እንከለኹ እቲ ዝኸዶ ዘሎ ኣብይ ኣሕመድ ካብቲ መጀመርያ ሒዝዎ ዝመፀ ፖሊሲ መንገዲ ምስሓት ጥራይ ዘይኮነ፣ ግን ብወገነይ ዝሪኦ ሓድሽ ስትራቴጂ እውን ከዓ ንዕኡ ክብፅሖ ዝኽእል ስትራቴጂ ሒዙ ዝኸይድ ዘሎ ይመስለኒ። ንምንታይ ፀረቲ ዝነበረ ናይ ፌደራሊዝም፣ እቲ ኤትኒክ ፌደራሊዝም ተበጊሱ ነቲ ሓይሊ ኣብ ኢትዮጵያ ኣብ መንጎ ዓበይቲ ክልላት ተመቓቒሉ ዝነበረ ነዚ ሓይሊ እዚ ኣዳኺሙ ናይቲ ማእከላይ መንግስቲ ሓይሊ ንዕኡ ኣዕብዩ ከም ዓባይ ኢትዮጵያ ክፈጥር ዓይነት ሕልሚ ወይ ሓሳብ ዘለዎ እዩ ማለት እዩ። ኣብኡ እዩ ከዓ ዝኸይድ ዘሎ። ዋላ እቲ ውፅኢት ናይቲ ዝሓለፈ ኩናት ክንሪኦ ከለና ኣብቲ ሜዛን ናይ ሓይሊ ናይ ኢትዮጵያ ንትግራይ ኣዳኺምዎም ኣሎ ማለት እዩ። እቲ ውፅኢት ናይቲ ኩናት ዋላ ብሰላም እንተተወድአ ግን ተዳኺሙ ኣሎ ማለት እዩ። እቲ ፖለቲካውን ቁጠባውን ወተሃደራውን ዓቕሚ ናይቲ ክልል ብመጠኑ ኣብቲ ደረጃ ናይቶም ካልኦት ክልላት ወሪዱ ኣሎ ማለት እዩ። ሕጂ ዝካየድ ዘሎ ከዓ ኣብ ኣምሓራ ከምኡ እዩ ማለት እዩ። እዘን ክልተ ክልላት እተን ዝዓበያ ወይ ከዓ እቲ ሃገራዊ መንነት ናይ ኢትዮጵያ ፈጢርና ዝብላ ዓይነት ክልላትን ኣህዛብ ዝውንና እየን እሞ ኣብዚ እዋን እዚ እንዳተዳኸመ እዩ ዝኸይድ ዘሎ ማለት እዩ። እቲ ኩናት ስጋዕ መዓስ ይውዳእ ኣይፈልጥን፣ ግን ኣነ ብዝርዳእኒ ብዝወሓደ እቲ ዕላማ ናቱ ክዳኸሙ ኣለዎም እዚ ሓይልታት እዚ፣ እቲ ናይ ማእከላይ መንግስቲ ሓይሊ ክሕይል ኣለዎ ዝብል ዓይነት ኣካይዳ እዩ ዝኸይድ ዘሎ ማለት እዩ። طيب، بالعودة لحديث أبي أحمد والكلام عن أبي أحمد، أعتقد إنه الآن يعني من خلال الموقف القانوني ومن خلال الطرح التاريخي أو الجغرافي أو الثقافي أو غيره، لا يمكن أن يتيح لإثيوبيا أو أبي أحمد بأي شكل من الأشكال أنها تحقق طموحها في البحر الأحمر، ولا يمكن أن تحوز أو تملك منفذ بحري. طيب، السؤال هو يعني ليه أبي أحمد رغم معرفته بعدم جدوى أو بعدم إمكانية إن تملك إثيوبيا منفذ على البحر الأحمر بالوسائل المختلفة، تمادى الآن في حديثه؟ فأبي أحمد هو رئيس أتى في 2018 عقب رئيس ملس وهيلا ماريام، وشهدت شهد قدومه استقبال حاشد، وكانت في آمال وتطلعات، خاصة وإنه أتى بسياسة تسفير المشكلات وبادر أو باشر مباشرة بالتفاوض أو الحوار مع المعارضة الإثيوبية، وصل معها لاتفاقات دخلت بموجبها المعارضة الإريترية، المعارضة الإثيوبية عادت لإثيوبيا وشاركت في إثيوبيا، وأيضا بادر بالسلام مع إريتريا، وانتهت حالة اللا حرب واللا سلم مع إريتريا. وكان رجل طموح، وجاء برؤية سياسية عبر عنها في كلامه في كتابه نتدمر. أعتقد إنه ممكن تترجم إنها نتكامل أو نتضامن، حاجة بالشكل ده. فوجدت طروحاته، وجدت سياساته الترحيب من الإثيوبيين وأيضا شعوب ودول المنطقة. لكن يعني ما استمر شوية أبي أحمد، وإلا دخل في صراعات ودخل في إشكالات كبيرة. الصراع الأكبر هو الصراع اللي شهدته إثيوبيا لمدة سنتين ما بين المركز أو الحكومة الفيدرالية وحكومة إقليم التجراي. كانت نتيجتها الآلاف من الضحايا وتهديم كامل للبنية التحتية والاقتصادية للإقليم والبنية الاقتصادية لإثيوبيا. فالآن تغير وضع، أو تغيرت سياسات أبي أحمد الذي حاز على جائزة نوبل للسلام. وأعتقد أنه الآن أبي أحمد مقبل أو بنى سياساته بشكل أو بآخر في إضعاف سطوة ونفوذ الأقاليم الإثيوبية لصالح تقوية الحكومة الفيدرالية أو المركز. فالحرب التي دارت مع إقليم تجراي، حتى ولو انتهت باتفاقية سلام، لكنها حدت من النفوذ السياسي والعسكري والاقتصادي لإقليم تجراي. والآن الحرب الدائرة في إثيوبيا أيضا ممكن تنتهي بأي شكل من الأشكال، لكنها برضه حتضعف إقليم الأمحرة أيضا، وتحد من وضعه السياسي والاقتصادي والعسكري. فمن ثم، يعني، حتكون السطوة الكاملة للحكومة الفيدرالية أو الحكومة المركزية في إثيوبيا. فأعتقد إنه ده الهدف الرئيسي لأبي أحمد، ومن خلال تحقيق هذا الهدف يمكن أن يحقق حلم إثيوبيا الكبرى، يعني، أو إمبراطورية إثيوبيا الكبرى. طيب. ثانيا، السلام ما بين، يعني علاقة إريتريا وإثيوبيا. إذا عدنا للعلاقة بين إثيوبيا وإريتريا في المرحلة ما بعد الاستقلال أو بعد الحرية، 91 لحد 97، كانت علاقة مسالمة أو فيها السلم وفيها تبادل المنافع والمصالح، وكانت تستفيد إثيوبيا من موانئ عصب ومصوع، إلى أن حصل الخلاف في 97، ووصل حد الاقتتال 98 وإلى 2000، وبعده استمر الوضع في حالة اللا حرب ولا سلم إلى 2018، حتى مجيء أبي أحمد ومبادرته التي أنهت حالة اللا حرب ولا السلم. في بعد 2018 والاتفاق الإريتري الإثيوبي أو السلام الإريتري الإثيوبي المدعى، تحالف أبي أحمد وإسياس أفورقي في الحرب ضد إقليم، أو حكومة إقليم تجراي، وتدخل إسياس لصالح الحكومة المركزية، وكانت هناك علاقات يشوبها الكثير من الحديث والتكهنات، لكن الظاهر إنها كانت قائمة على بعض الاتفاقات ما بين الطرفين، وإن كانت غير معلنة وغير واضحة وتنقصها الشفافية يعني. فالسلام ما بين أبي أحمد وإسياس لم يكن واضح حتى للجانب الإثيوبي، وخاصة صناع القرار في إثيوبيا، وما كان في أي وضوح. فالآن انتهى تقريبا الوضع في خلاف ما بين النظامين، خاصة بعد اتفاق بريتوريا الذي أتى في اتجاه لا يرضي إسياس والنظام في إريتريا. أنهى الحرب وضمن بعض الحقوق للجانب التجراي، الحكومة في إقليم تجراي، خاصة استعادة الأراضي في إقليم رايا والقايت الحمرة، وأيضا الآن الحرب الدائرة ما بينه وما بين الحكومة الفيدرالية هي نتاج رفض لهذا الاتفاق ورفض التخلي الأمحرة عن هذه الأراضي التي استولوا عليها إبان حرب الحكومة الفيدرالية وحكومة تجراي. فشهدت العلاقة نمو مضطرد، وممكن كانت علاقة مخلة، كانت مبتذلة لحد بعيد جدا، لم تراعى فيها الأسس الدبلوماسية ولا البروتوكول ولا غيره، والتصريحات إسياس خاصة كانت مستفزة جدا جدا للإريتريين، وكانت عبارة عن، ممكن نقول، محفز رئيسي لأبي أحمد أنه يتطاول على السيادة الإريترية بالحق الذي منحه له إسياس بأنه هو يرأس الدولتين. فده شكل العلاقة تقريبا ما بين النظامين، لكن العلاقة الآن انتهت، وفي اتهامات الآن متبادلة ما بين الحكومتين، وخاصة أبي أحمد يتهم إسياس بأنه يدعم الجانب الأمحرة. ብሕፅር ዝበለ እቲ ኣብዚ ኣብ መንጎ ኤርትራን ኢትዮጵያን ዘሎ ዝምድና ካብ 91 ማለት እዩ። ካብ 91 ስጋዕ 97 ስጋዕ ኲናት ዝባራዕ፣ እዚ ግዜ እዚ ኢትዮጵያ ንወደባት ኤርትራ ክትጥቀመሉ ክኢላ ነይራ ማለት እዩ። ካብዚ ድሕሪኡ ግን እቲ ነገር ኣብ ኲናት ከይዱ፣ ድሕሪ ኲናት እውን ኣብ ደይ ሰላምን ኣብ ኲናትን ኣብ ደይ ሰላምን ኮይኑ ማለት እዩ። ኤርትራ ኣካል ናይቲ ኣብ መንጎ ድሕሪ እቲ ሰላም ምስ ኣብይ ኣሕመድ ምግባር ጎኒ ናይ ኣብይ ኣሕመድ ኮይና፣ ወይ እቲ ፌደራላዊ መንግስቲ ኣብ ኲናት ናይ ኢትዮጵያ እውን ተሳቲፋ ነይራ ማለት እዩ። እዚ ሰላም እዚ ትሕዝትኡ ንሕና ከም ኤርትራውያን ጥራይ ዘይኮነ፣ ወላ ኢትዮጵያውያን እውን እቶም ኣብ ስልጣን ዘለዉ ዘይፈልጥዎ ማለት እዩ። ኣብ መንጎ ክልቲኦም ዝነበረ ሰላምን ስምምዕን እዩ ነይሩ ማለት እዩ። እዚ ሰላም እዚ እውን እዚ ዝምድና እዚ ኣብዚ እዋን እዚ ድሕሪ እቲ ስምምዕ ናይ ፕሪቶርያ እቲ ኲናት ኣብ መንጎ ማእከላይ መንግስትን ትግራይን ናብ ሓደ ነጥቢ ስምምዕ ዘብፅሖም ብወገን ኢሳያስ ከም ዘይተቐበሎ ንፁር እዩ ማለት እዩ። እሱ ጥራይ ዘይኮነ ወላ እዚ ሕጂ ዝኸይድ ዘሎ ኲናት ኣብ መንጎ ፌደራል መንግስትን ኣብ መንጎ ክልል ኣምሓራን እውን ናበቱ ናይቲ ሰላም ትሕዝቶ ብደይ ምዕጋብን ኣው ደይ ምትግባርን ማለት እዩ። ብፍላይ ከዓ እቲ መሬት ናይ ራያ ወይ ወልቃይትን ነቲ ከም ዝነበሮ ኣብ ትሕቲ ግዝኣት ናይ መንግስቲ ትግራይ ክምለስ ኣለዎ ዝብልን ናይቲ ልዩ ሓይሊ ናይቲ ክልል እውን ዝምልከት ፀገማት ስጋዕ ሕጂ ኣብ ከቢድ ወጥርን ኣብ ከቢድ ኲናትን ዘሎ ማለት እዩ። እዚ ኩነታት ናይ ኣብይ ኣሕመድ ዘሎ ወይ ነቲ ኣብ መንጎ ኤርትራን ኣብ መንጎ ኢትዮጵያን ዝፀንሐ ሰላም በዚ ሕጂ ቃል ዝሃቦ ኣብይ ኣሕመድ ዳርጋ ኣብ መወዳእትኡ በፂሕዎ ኣሎ ማለት እዩ። ወይ ከዓ እቲ ዝነበረ ሰላም ወይ እቲ ዝነበረ ፍቕሪ ሕጂ ኣብዚ እዋን እዚ ከምኡ ከም ዘየለ ብንፁር ተገሊፁ ኣሎ ማለት እዩ። طيب، ሕጂ እንታይ እቲ ጉዳይ፣ ብኸመይ ኢና ክንርእዮ ዘለና ዝብል ጉዳይ፣ ንምንታይ እዩ ኣብ ዝብል ቁሩብ ዝሓስብዎን ነጥብታት ኣለዋ ማለት እዩ። እቲ ግዜ ከመይ እየ ዘለኹ? ደሓን ደ? እንውሕ ኣለኹ? ግዜ ብዙሕ ኬድካ ግን ደሓን ኣብኡ ኣብ ውዳእ ኣለኹ ሕጂ። እወ። ደሓን እንታተርጎምኩ ስለ ዝኸይድ ዘለኹ እየ ግን። እወ፣ ሕራይ ደሓን ወድእ። ኦኬ፣ ኣሕፅር ኣቢለ እንታይ እየ ዝብል ሕጂ፣ ንምንታይ ዝብል ማለት እዩ። እዚ ሓደ፣ እዚ ጉዳይ እዚ ሕጂ ብዙሕ እንዲ ተዘሪብሉ ስለ ዝቐነየ ንሕና ከም ሓደ ናይ ዘተ መድረኽ እውን ክንዛረበሉ ስለ ዘለና እዩ ማለት እዩ። እንታይ እቲ ኣነ ዝሓስብዎ ነጥብታት ሓደ ከምቲ ሕጂ ዝበሃል ዘሎ ማለት እዩ፣ እቲ ውሽጣዊ ኩነታቱ ንምስጋር ዘቕርቦ ዘሎ ዝብል ማለት እዩ። እቲ ውሽጣዊ ኩነታት ከም ዝገለፅናዮ ኣብ ኩሉ መዳያቱ ፍሽለት ይርኢ ዘሎ ማለት እዩ። ቁጠባዊ ይኹን ምሕደራዊ ይኹን ፖለቲካዊ ይኹን ውሽጣዊ ኩነታት ናይ ኢትዮጵያ ኣብ ከቢድ ዓዘቕታን ኣብ ከቢድ ፀገምን ዘሎን እዩ ማለት እዩ። ከምዚ ዓይነት ፕሮፓጋንዳ ነቲ ስምዒታት ናይቲ ህዝቢ መዝሚዝካ፣ ብፍላይ ከዓ እቲ ታራ ህዝቢ፣ እቲ ገባር ህዝቢ፣ ብፍላይ ከዓ ኣብ ኣምሓራ ዘሎ ነዚ ዓይነት ሕልምታት እዚ ኣበራቢርካ ስምዒታቱ ክትምዝምዞ ከለኻ፣ ካብቶም መሪሕነታት ወይ ፖለቲካዊ መሪሕነታቱ ብዝወሓደ ደረጃ እውን ክንፅሎም ይኽእል እዩ። ብጀካ እዚ ከዓ እቲ ኣቃልቦን ኣድህቦን ናይቲ ኢትዮጵያ ከምዚ ደጋጊሙ ኣብቲ ቃል እውን ድህቦ ዝነበረ፣ ኣብዚ ክኸውን ኣለዎ ኣድህቦና ዝብል ዘሎ ዝነበረ፣ ነዚ ውሽጣዊ ኩነታቱ ንምስጋርን ንዕኡ ዓፂፉ ናብ ካልእ ዝዓበየ ሕልሚ ክሰጋግሮም ዝብል ክኸውን ይኽእል እዩ። ምስዚ ከዓ ኣነ ዝርእዮ እንታይ እዩ፣ እቲ ኣብ መንጎ ኤርትራን ስርዓት ኤርትራዊ ስርዓት ኢሳያስን ኣብ መንጎ ፋኖ እውን ከዓ ክልል ኣምሓራ ዘሎ ዝምድና እውን እዚ እውን ኣብ ከቢድ ፈተነ ንምእታው እውን ክኸውን ይኽእል እዩ ዝብል እምነት ኣለኒ። ንምንታይ፣ ኣብ ብዙሕ ጸብጻባት፣ ኣብ ብዙሕ እዋናት ናይ ምኹናን ጉዳይ ኣሎ ማለት እዩ። ኢሳያስ ኣብ ጎኒ ኣምሓራ ከም ዘሎን፣ ብፍላይ ንፋኖ ማለት እዩ፣ ብቁጠባዊ ይኹን ወተሃደራዊ ይኹን ካልእ ይኹን ዓቢ ደገፋት ብርክት ከም ዘሎ ማለት እዩ። ካልእ እቲ ኣብ መንጎ ኢሳያስን ኣብ መንጎ ኣብይ ኣሕመድ ዝኸይድ ዝነበረ እዚ ዝኾነ ኣካል ዘይፈልጦ ማለት እዩ፣ እቲ ስምምዕ ዝነበረ እንታይ እዩ ነይሩ? ንምንታይ ኣብዚ እዋን እዚ ኣብይ ኣሕመድ ነዚ ጉዳይ እዚ በቲ ዲፕሎማሲያዊ ኣገባብ በቲ ዝነበረ ሕውነታዊ ይኹን ዝምድና ምስ ኢሳያስ እዩ ክበጽሖ ነይርዎ ማለት እዩ። እቲ ዘተ እውን ዕድል ክወሃቦ ነይርዎ፣ ወላ ኣብ ዝኾነ እዋን ኣብ ዕጹው እንተበጺሑ ግን ከምዚ ኢሉ ወፂኡ ክዛረብ እንከሎ ከምዚ ናይ ተስፋ ዓይነት ምቁራፅ ዓይነት እዩ ኮይኑ ዝስምዓኒ። ንምንታይ እውን ናይ ክድዓት ዓይነት እዩ ኮይኑ ዝስምዓካ፣ ከም ክድዓት ተሰምዖ። ንምንታይ ኣብ መንጎኦም ክግበር ዝነበረ ጉዳያት እዮም ነይሮም። እዞም ጉዳያት እዚኦም ግን ክትግብሮም ኣይከኣለን ማለት እዩ፣ ወይ ከዓ ክሰማማዕ ኣይከኣለን ዝብል እምነት እዩ ዘለኒ ማለት እዩ። ካልኣይ፣ ሳልሳይ ጉዳይ ናይ ቀይሕ ባሕሪ ምስ ናይል ኣሲሩ ክዛረብ እንከሎ፣ እቲ ጥሙሕ ናይዚ ጉዳይ እዚ ናብ ካልእ ደረጃ እዩ ዝሰጋግሮ ማለት እዩ። ምስ ካልኦት እውን ዝቆርኖ እዩ ማለት እዩ። ብዝወሓደ ኣብዚ ክርእዮ ዝኽእል እንታይ እዩ፣ እቲ ናይ ግድብ ከም ክውን ገይርዎ ዘሎ፣ እቲ ቀዳማይ፣ ካልኣይ፣ ሳልሳይ ምምላእ ዝበሃል ሕጂ እውን ኣብ መጠረሽትኡ ከይድ ስለ ዘሎ፣ ነዞም ዝምልከቶም ሃገራት፣ ሱዳን፣ ግብፂ፣ ነዞም ሰባት፣ ነዞም ሃገራት እዚኦም ሕጂ እውን ኣብ ምምልኡ ከይድ ስለ ዘሎ፣ ከምዚ ኢልካ ክትቕርቦ ከለካ እቲ ጉዳይ፣ ኣብዚ ንገለ ፖለቲካዊ እውን ከዓ ርሕቀት ኣብዚ ናይ ግድብ፣ ኣብዚ ናይ ህዳሴ ግድብ ክኸዶም ዝደለየ እውን ክንበብ ዝኽእል እዩ ዝብል እምነት ኣለኒ ማለት እዩ። ካልኣይ፣ እዚ ራብዓይ እውን እቲ ኣብዚ እዋን እዚ ምስቲ ኩነታት ናይቲ ዞባና ክንርእዮ ከለና ምስቲ እተን ዓበይቲ ሃገራት ተዳኺመንኦን ፀገማት ኣትየንኦ ዘለዋ እቲ ውልቃውን ኢትዮጵያዊ ጥሙሕን ሕጂ ግዜኡ ክኸውን ዝኽእል ዝብል እውን እምነት ኣሕዲሩ ክኸውን ይኽእል እዩ። ንምንታይ ኩለን ዳርጋ ተዳኺመን እየን ዘለዋ ማለት እዩ። ኣብዚ እዋን እዚ ከዓ ብፍላይ ኣብዚ ሕጂ ናይ እስራኤል ምስ ጋዛ ምስ ሓማስ ተባሪዑ ዘሎ ኣድህቦን ኣቃልቦን ናይ ዓለምናን ብፍላይ ከዓ ናይ ዓረብ ሃገራት ማለት እየን። ንሰን እየን ከዓ እተን ኣብ ገማግም ቀይሕ ባሕሪ ብዝያዳ ዘለዋ ማለት እዩ። ንዐአን ንመስር ብፍላይ ኣቃልቦኣ ኣብቲ እንከሎ ኣብዚ እዋን እዚ እቲ ጥሙሕ እንታይ ዝብል ጥሙሕ ናይ ኒል ተወዲኡ ኣብ ዝዓበየ ጥሙሕ ናይ ባሕሪ ይሰጋገር ኣሎ ማለት እዩ። እዚ ከዓ ዝነበረ እዩ። በዚ መልክዕ እዚ እውን ክረአ ኣለዎ ዝብል እምነት ኣለኒ። ብፍላይ ኣብዚ ናይ ዲፕሎማሲያዊ ስራሓትና ብዕምቀት ክፅናዕ ዘለዎ ማለት እዩ፣ ክረአ ዘለዎ እዩ ማለት እዩ። طيب፣ እዚ ከም መበገሲ ክኸውን ይኽእል እዩ ዝብል ኣለኒ ማለት እዩ። ንምንታይ ዝብል ጉዳይ ማለት እዩ። ኣብዚ ክሊ እዚ ጉዳይ እዚ ክንሪኦ ከለና እቲ ኩነታት ናይ ስርዓት ኢሳያስ ወይ ኩነታት ናይ ሃገርና ክንሪኦ ከለና እቲ ግብረ መልሲ ዝተዋሃበ ሓደ ብጣዕሚ ዝገርም ግብረ መልሲ እዩ ማለት እዩ። ከም ንቡሩ በቲ ዝምልከቶ ኣካል ናይ ወፃኢ ሚኒስተር ወይ ገለ ገለ ስለ ዘይኮነ በቲ ናይ ዜና ሚኒስተር ብትዊተር ዝወፅኣ እየ ኣንቢበ ዘለኹ። ሓድሽ እንተሎ ኣይፈልጥን፣ ግን እዚአን ከምዚ ዓይነት ኣይትሰከፉ፣ በዚ ክንስከፍ ይብልናን እዚ ጉዳይ እዚ ኣነኣኢሱን ናሽዩ እዩ ዝርእዮ ዘሎ ማለት እዩ። ዝደጋገም ዘሎ እዩ። ክሻቕለና ይብሉን እዚ ዓይነት ዘረባ እዩ ማለት እዩ። ብታሕቲ እንታይ ይሰርሕ ኣሎ ኣይንፈልጥን፣ ግን ወላ ነቲ ዲፕሎማሲያዊ ስራሓትን ወይ ነቲ ዲፕሎማሲያዊ ኣገባብ ተኸቲሉ እውን እዚ ነገር እዚ ብዓይኒ ሓላፍነት እውን ክርእዮ ኣይከኣለን ኣሎ ስጋዕ ሕጂ ማለት እዩ። ከምኡ እውን ስርዓት ኢሳያስ ካብ ኲናት እዩ ወፂኡ ዘሎ ማለት እዩ። ካብ ኲናት እዩ ወፂኡ ዘሎ። ክንደይ እዩ ከሲሩ ዘሎ፣ ማዕረ ክንደይ እዩ ህዝቢ ኤርትራ ኣሰዊኡ ዘሎ ኣብዚ ኲናት እዚ ዘይንፈልጦ ኢና። ግን እቲ ፋክት እንታይ እዩ? ኩሉ ግዜ ኣብ ዝኾነ ኲናት ኣብ ዝኾነ እዋን ዝኣተወ ዋላ ተሰዒረ እየ እንተ ኢሉ ተዳኺሙ ከም ዝወፅእ ፍሉጥ እዩ ማለት እዩ። ካልእ እዚ ጉዳይ እዚ ኣብቲ ዝሓለፈ እዋናት እቲ ዲፕሎማሲያዊ ወይ ከዓ እቲ መዋቕፍ ናይቲ ስርዓት ናይ ኤርትራ ክንሪኦ ከለና ክልተ ነገራት ኣብዚ እዋን እዚ ተመሊሱ ክወቕዓና ወይ ክወቕዖ ነዚ ስርዓት እዚ ዝኽእል ጉዳያት ኣለዉ ኢለ ኣምን ማለት እዩ። ሓደ እቲ ኣብ ጉዳይ ናይ ኢትዮጵያ ምእትታው ማለት እዩ። ኣብ ክሊ ሓደ ልኡላዊ ሃገር ኣትዩ ብደይ ንፁር ስምምዓትን ብዘይ ንፁር ዕላማን ኣትዩ ኣካል ናይዚ ኲናት ኮይኑ ነይሩ ማለት እዩ። እዚ ከዓ እንታይ እዩ ዝስዕብ? ብማሕበረሰብ ዓለም ክረአ እንከሎ ብኩሉ ተኾኒኑ እዩ። ግን ብኣንጻሩ ኤርትራ እንተተወሪራ ብኢትዮጵያ ወይ ብሽርክነት ናይ ካልኦት ከ እንታይ ክኸውን ዝብል ማለት እዩ። እንታይ ብዓረብ እንታይ ይብሉ? ከማ ትዲኑ ቱዳን ማለት እዩ። ሎሚ እስኻ ነቲ ዓለም ኣቀፍ ሕጊ ሰጊርካዮ ኣለኻ፣ ጽባሕ ከዓ ክስገር እንከሎ ብርእሰኻ እውን ክትኩንኖ ኣይትኽእልን ኢኻ፣ እንታይ ኣተግቢርካዮ ኢኻ። ካልኣይ እውን ክነስተባህለሉ ዘለና ኣብዚ ኮይኑ ዝስምዓኒ እቲ መርገጹ ዝወሰዶ ኣብ ጉዳይ ናይ ኡክሬን፣ ኣብ ጉዳይ ናይ ኡክሬን እውን ምስ ኩሉ ዓለም ደይሰማማዕ ዓይነት መርገጺ ወሲዱ ማለት እዩ። እዚ ናይ በቲ ክርብሓኒ ይኽእል እዩ ዝብል ንዕድመ ስልጣኑ ንምንዋሕ ዝወሰዶ እዩ እምበር ንመጻኢ ዕድላት ናይ ኤርትራ ዝጠቅም ኮይኑ ኣይስምዓንን። ግን ብዝወሓደ ጽልኢ ናይዞም ዌስተርን ብፍላይ ከዓ በዓል ኣሜሪካ ዓዲሙ ከም ዘሎ ኢና ክንፈልጥ ንኽእል ማለት እዩ። ከምኡ እውን እዚ ጉዳያት ናይ ህዝብና ስጋ ሕጂ ዝተፈትሐ ጉዳይ የለን። ጉዳይ ዓሰብን ወደባትን ጉዳይ ቀይሕ ባሕርን እውን ክንሪኦም ከለና ህዝቢ ኤርትራ ኣብዚ ዝሓለፈ ዓመታት ናይ ናጽነት ፈጺሙ ኣካል ናይ ራህውኡ ወይ ናይ ረብሕኡ ወይ ቁጠባዊ እቶቱ እውን ኣይነበረን ማለት እዩ። ኩሉ ኣብ ተሓይሩ ዘሎ እዩ። ፈጺሙ ዝኾነ ዓይነት ረብሓ እውን ክረኽበሉ ኣይከኣለን ኣሎ እቲ ህዝብና ማለት እዩ። طيب، بشكل مختصر، السؤال هو لماذا الآن؟ يعني لماذا الآن؟ نحن قلنا الآن، أنا من ناحيتي تقريبا في بعض النقاط أنا ممكن أذكرها كمفتتح للنقاش. أولا، أرى أنه ممكن يكون واحدة من أهداف حديث أبي أحمد الآن هو تجاوز الحالة الداخلية، وده عبر عنه الكثير من الإخوان، والحالة دي ممكن تكون موجودة خاصة مع الوضع الإثيوبي الراهن، وإنه في حديثه كرر مبدأ أو الشروط اللي هي مطلوبة لتحقيق الطموح، إنها تتطلب السلام والوحدة. أيضا ممكن أن يضع، يعني، أو أن الحديث الشعبي والحديث الذي يخاطب العاطفة بالوصول للبحر هو يمكن يمس الإثيوبيين بشكل عام، خاصة شعوب الأمحرة، ويمكن أن يستفيد منه أبي أحمد الآن في أنه يوجه أنظار الأمحرة وأنظار الشعوب الإثيوبية إنها تتجاوز خلافاتها وتتطلع إلى الحلم الكبير. يعني أيضا ممكن أن يستفيد من خلال هذا الطرح إنه يخلق واقع أو خلاف ما بين الأمحرة وإسياس، وإسياس متهم بأنه الآن يساند الأمحرة. الشيء الآخر هو، يعني من خلال الاتفاق الذي كان بين أبي أحمد وإسياس أفورقي، وانتهى الآن بكلام واضح من أبي أحمد. كلام أبي أحمد ممكن يكون ناتج عن شعور بالخيانة، يعني، أو كأنه هناك كان في اتفاقيات ما بين الطرفين، خاصة وإنه كان أعلن أبي أحمد إنه الاتفاق الذي بيننا وبين إسو إنه هو المشاركة في عصب. እዚኣ ብትግርኛ ይበልክዋን፣ ኣቢ ኣሕመድ ቅድሚ ሕጂ እቲ ኣብ መንጎይን ኣብ መንጎ ኢሳያስ ዘሎን ናይ ሽርክነት ኣብ ዓሰብ ኢሉ ኣዊጁ ነይሩ፣ ሚሊኒየም፣ እቲ መጀመርያ እቲ ስምምዕ ዝተገበረ ኣብ መንጎኦም። طيب، إذن ممكن تكون إحدى هذه النقاط اللي هي استدعت حديث أبي أحمد الآن هي إنه يعني ما كان في جدوى من الحوارات التي تمت مع الجانب الإريتري في الوصول لاتفاق يراه منصف ويحقق لإثيوبيا تطلعاتها في الوصول للبحر أو حيازة منفذ. ثاني، هو ذكر من خلال كلامه إنه ربط موضوع البحر بموضوع النهر، وقال إذا كان النهر هو موضوع حياة أو موت، هو بالنسبة البحر الآن أيضا موضوع حياة أو موت. وبالنسبة لي أنا أرى إنه الآن هو يعني انتهى من مشروع السد، إثيوبيا أو أبي أحمد، ويتطلع إلى حلم البحر يعني. فالوضع الكفتين ديل الآن برضو فيه إشكال، أو ماشي في اتجاه تكملة مشروع السد في مقابل شغل الطرفين الآخرين أو السودان ومصر بموضوع جديد هو البحر. ثاني هو البحث عن النفوذ والتأثير والأدوار الإقليمية، وده ممكن نربط بما يجري في الساحة الآن. الساحة الإقليمية ممكن تتيح الفرصة لإثيوبيا إنها تبرز كدولة عظيمة أو دولة عظمى في أفريقيا، وممكن تبرز كدولة لها تأثير في المنطقة يعني. فديل ما حبيت أضيفهم في الحتة دي. طيب، بالنسبة لوضع النظام، وضع النظام الآن هو يعني وضع هش جدا جدا، ونظام خارج من حرب، ومهما كان ادعاء الانتصار في هذه الحرب، لكن أي طرف يشارك في الحرب أكيد إنه سجل خسائر كبيرة جدا جدا، وهو في حالة ضعف أو تعافي من حالة الحرب يعني. بالنسبة للقرارات اللي اتخذها، قرارات كانت ممكن يعود مردودها سلبي على إريتريا في المرحلة القادمة، هو أولا تدخله في إثيوبيا. إثيوبيا دولة ذات سيادة، هو تدخل دون أي مبرر قانوني في ظل تنديد من دول العالم. وأيضا ليست هناك أي اتفاقيات مبرمة أو معلنة ما بين الدولتين في قضايا الدفاع وغيرها، لكن الآن ممكن هذا التدخل في السابق ممكن يسبب إشكال في المستقبل. ثاني هو موقفه في قضية أوكرانيا. موقفه في قضية أوكرانيا أيضا موقف كان سلبي ويتنافى مع القانون الدولي والأعراف الدولية، وهو كان مساند لغزو روسيا لدولة ذات سيادة، وهو ممكن أن يرتد إليها أيضا بشكل سلبي يعني. بالنسبة للعواقب بشكل مختصر، أنا أطلت جدا. العواقب هي الوحدة، أعتقد أنه هي العودة إلى حالة اللا حرب والسلام، دي النقطة الأولى يعني، ده في أقل الأضرار، مع إمكانية اشتعال أي حرب إذا تجاوز الطموح الإثيوبي الحد المعقول يعني، أو ظهرت ظروف أخرى ممكن تنتقل إلى حرب أو في مقام ثاني أدنى، هو زعزعة الأمن الإقليمي، لأنه غذت الكلمة دي الشعور بالخوف والتشكيك في نوايا إثيوبيا في المنطقة من دول الإقليم، وفي نفس الوقت هي زكت الخلاف القائم ما بين مصر والسودان. وأيضا هذه الكلمة تستحضر دول أخرى هي شريكة في البحر الأحمر ولها ارتباط وثيق أو أمنها القومي مرتبط بارتباط وثيق بالبحر الأحمر. ويتماشى المشروع الإثيوبي الآن ورغبته في البروز في المنطقة دي، باعتبار أنه حيكون مهدد أمني لمصالح الدول المطلة في البحر الأحمر، السعودية، مصر، السودان واليمن وغيرها. وقد يتكامل أو قد يجد من يعينه إذا وجد الضوء الأخضر من الدول الغربية، فأكيد سوف يتماهى الدور الإثيوبي مع الدور الإسرائيلي في المنطقة. وهنا تأتي إشكالية أو خطورة المشروع أو الطموح الإثيوبي في المنطقة يعني. في العواقب أيضا يجب أن نقف على حالة الإريتريين الموجودين في إثيوبيا. الإريتريين في إثيوبيا خاصة بعد السلام دخل أعداد كبيرة من الإريتريين من إريتريا نفسها ومن دول مختلفة حول العالم، وكلهم دخلوا، بالإضافة إلى اللاجئين الموجودين. والآن هناك تقارير وأنباء تفيد بأنه وضع الإريتريين وضع مزري ووضع مؤسف. في الخلاصة، أعتقد أنه إثيوبيا، نحن بنتكلم عن الطموح. الطموح هناك طموح مشروع وطموح غير مشروع وطموح قاتل. إذا كانت إثيوبيا أو الرئيس الإثيوبي أو إثيوبيا تطمح إنها تجد تعاون ما بين الدول المطلة على البحر، وهذا الطموح طموح مشروع، ويجب أن يكفل لإثيوبيا موجب الاتفاقيات الدولية، لكنه مشروط. فهذا الطموح وهذا الطموح في التكامل وهذا الطموح في نماء وازدهار وسلام المنطقة، أعتقد أنه لا يمكن أن يجد له أي فرصة في وجود نظام ديكتاتوري، نظام غير شرعي ونظام غير دستوري في إريتريا. ففي حالة واحدة يمكن أن يصل فيه الإثيوبيين وغير الإثيوبيين إلى تحقيق التكامل مع إريتريا، هو في حالة زوال هذا النظام. ثانيا، أن السيادة الإريترية والمحافظة عليها منوط به الشعب الإريتري فقط. وتركز موضوع الحفاظ على السيادة الإريترية للنظام الإريتري مع سياساته اللي هي أدت لإضعاف السيادة الإريترية في الفترات السابقة، هي مخاطرة أيضا، مخاطرة كبيرة. يجب أن يزول هذا النظام بأسرع ما يمكن إذا كنا نرى إريتريا بعين وطني وعين الحفاظ عليها. فأعتقد أنه الطموح الإثيوبي الآن طموح متنامي، هو تجاوز قضية السد وغيره. وأعتقد أنه كثير التبريرات اللي قلناها، أنا بالنسبة لي رغم موضوعيتها، لكن الطموح الإثيوبي هو الطموح الأكبر. وبعد انتهاء موضوع السد من ناحية وفرضه كواقع، الآن يسعى الطموح الإثيوبي أنه يمتلك منفذ على البحر، وسوف يسعى أبي أحمد وغيره في الوصول إلى هذه الغاية، وهي غاية خطيرة وغاية تتجاوز إريتريا ككيان وكشعب، وقد تهدد مستقبل الجوار وكل الدول المطلة على البحر الأحمر. فبالنسبة لنا، نحن ممكن كمعارضة، هذا التصريح ممكن جاء في وقت يعني كانت فيه المعارضة الإريترية متشتتة وتعاني من خلاف. فالآن أتمنى إنه الموقف الإريتري يكون موحد إزاء هذا الطموح وهذه الأطماع يعني. ولا أنسى في الختام إنه أشيد ببيان المجلس وبيانات القوى الإريترية المختلفة بهذا الخصوص. والمطلب هو واحد ومتكرر دائما، هو مطلب الوحدة ومطلب العمل الوطني الذي يفضي بأسرع ما يمكن إلى إسقاط هذا النظام وبناء نظام ديمقراطي دستوري شعبي في إريتريا. وشكرا وأعتذر عن الإطالة. شكرا أستاذ عبد الرحمن طه. ኣይዋ። ተርጊመያ ነይረ እዛ ናይ መጨረሻ፣ ግርማይ? እንድዒ፣ ኣይ፣ ما ترجمتها، ما ترجمتها. ኦኬ፣ خلي، ኦኬ፣ ተርጅማ ሕራይ። ኦኬ፣ بس معلش፣ ኣንዊሐልኩም ግን፣ እንታይ ዝብል ዘለኹ፣ እቲ ኩነታት ናይቲ ስርዓት ክንርእዮ ከለና ተዛሪበሉ ድየ? እወ። እቲ ኣብ መደምደምታ ክብሎ ዝደሊ፣ እዚ ኩነታት ናይ ቀይሕ ባሕሪ፣ እቲ ናይ ጠማዕ ናይ ኢትዮጵያ ኣብ ቀይሕ ባሕሪ ዝነበረ እዩ። ሕጂ እውን ክድገም ይኽእል እዩ። ግን እዚ ጥሙሕ እዚ በቲ ሕጋውን በቲ ልሙድ ኣገባብ ብሰላምን ናይ ሓባር ረብሓ ኣኽቢሩ ብዝኸይድ ኣገባብ ክትግበር ይኽእል እዩ። እንተደይኮነ ብካልእ መንገዲ ክትግበር ኣይክእልን እዩ ማለት እዩ። እዚ ክትግበር ክኽእል እንተኮይኑ ከዓ ንመላእ ህዝብታት ቀርኒ ኣፍሪካ፣ ንህዝብና እውን ህዝቢ ኤርትራን ካልእን ኣብ ዕብየትን ኣብ ብልፅግናን ኣብ ሰላምን ቅሳንን ክበፅሓሉ ዝኽእል ዕድላት እንተሎ፣ እዚ ስርዓት እዚ መጀመርያ ክልግስ ኣለዎ ማለት እዩ። እዚ ስርዓት እዚ ዲክታተራዊ ስርዓት፣ ቅዋም ይብሉ፣ ሕጊ ይብሉ፣ ዝኾነ ኣገባብ ዘይብሉ፣ ንረብሓ ህዝቡ ዘይሓለወ፣ ንረብሓ ኣህዛብን ጎረባብትን እውን ክሕሉ ስለ ዘይክእል፣ እቲ ቀዳማይ ክግበር ዘለዎ ስርዓት እዚ ክልግስ ኣለዎ ዝብል ማለት እዩ። እቲ ብካልእ ደረጃ ዝሪኦ፣ እዚ ጥሙሕ እዚ፣ ጥሙሕ ናይ ኢትዮጵያ፣ ጥሙሕ ንኤርትራ ዝስግእ ጥራይ ዘይኮነ፣ እቲ ጥሙሕ እዚ ከዓ ወላ ብዝኾነ ምኽንያታት እንተሂብናዮ ወይ ናቱ ትርጉም እንተሂብናዮ፣ ግን ኣነ ብናተይ ተረድኦ ዘለኒ እዚ ጥሙሕ እዚ ኢትዮጵያዊ ውልቃዊ ከዓ ጥሙሕ እዩ። እቲ ብተግባር ወይ ኣብ ክውንነት ገይሮሞ ዘለዉ ናይ ህዳሴ ግድብ ከምኡ ማዕረ እቲ ካልኣይ ሕልሚ ሰግሩ ከም ዘለዉ እዩ ዝገልጽ ማለት እዩ። ኣብ ቀይሕ ባሕሪ ወደብ ናይ ምውናን ወይ ሓይሎም ኣብ ቀይሕ ባሕሪ ምስራጽ ማለት እዩ። እዚ እዩ ዝኸይድ ዘሎ እቲ ቀንዲ ዕላማ። ነዚ ዕላማ እዚ ንምብጻሕ ከዓ ክሰርሕሉ ምዃኖም እዩ ዝርግጽ ማለት እዩ። እዚ ስለ ዝኾነ ስግኣት እዚ ናትና ጥራይ ዘይኮነ ከም ኤርትራውያን ንጎረባብቲ ሃገር ብምሉኡ ኣብ ገማግም ቀይሕ ባሕሪ ዘሎ ሃገራት ብምሉአን ክስተባህላሉን ክርእዮ ዘለዋ እየን ዝብል ማለት እዩ። ኣንሕና እዚ ጉዳይ እዚ ብዚ እዋን እዚ ካብቲ ዝነበረና ፍልልያት ከም ኤርትራውያን ብፍላይ ከዓ ከም ደንበ ፍትሒ ኣብቲ ጉዳይ ናይ ግዜ ኩናት ናይ ትግራይን ኣብ ማእከላይ ናይ ፌደራል መንግስትን ዝነበረ ፍልልያት ኣብዚ እዋን እዚ ሓደ መርገጻት ሒዙ ኣሎ ኩሉ ኤርትራዊ። እዚ ከዓ ሓደ ዝሕጉስ ነገር እዩ። ይኹን እቲ ስግኣት ዓብዪ እዩ ማለት እዩ። ኣብዚ ክሰግሮ ዘይደሊ እቲ መግለፂታት ብኩሎም ደለይቲ ፍትሒ ፖለቲካዊ ሓይልታት ዝወፅእ ዘሎ መርገጻት እዩ። ኣብ ርእሲ ኩሎም ከዓ ናይ ኤርትራዊ ሃገራዊ ባይቶ መግለፂ ዘውፅኦ ክምስግኖ እፈቱ ማለት እዩ። እታ እንኮ መዋፅኢ ዘላትና ንዓና ንሕና ከም ኤርትራውያን ሓድነትና እዩ። ሓድነትና ከዓ ኣረጋጊፅና ነዚ ስርዓት እዚ ምእላይ እዩ ማለት እዩ። እሱ እዩ ከዓ እቲ ዋሕስ ናይ ልኡላውነትናን እዚ ኣዕናዊ ወይ ከዓ ኣስጋኢ ጥሙሓት ናይ ኢትዮጵያ ይኹን ናይ ካልኦት ይኹን ዝዓግትን ደው ዘብል ዝኽእልን ዝብል እምነት እዩ ዘለኒ። የቐንየለይ ኣሚሀልኩም። ኩላትኩም ኣብ ዘለኹም እቲ ዝርኣኒ ኣይትሓዙለይ። ሽኩረን ዝሰማዕኩምን። ብኣንጻሩ ንሕና ብጣዕሚ የቐንየልና ነዚ ሰፊሕ ገለጻ እዚ፣ ነዚ ሰፊሕ ማለት ኩሉ ኩርናዓት ዝረአየ ኩሉ ኣጠማምታ ዝነበሮ ገለጻኻ ብጣዕሚ ዘሐጉስ እዩ ነይሩ። ብፍላይ ማለት ናይ ኢትዮጵያውያን ድልየትን ስስዕን ብመንፅር ታሪክን ጂኦግራፊን፣ ማለት ጂኦግራፊ ቅርበት ናብቲ ኣፍ ደገ ባሕሪ ስለ ዘሎና ታሪክ እውን ዘቕርብዎ ፅውፅዋይ ብመንፅር ሕጊ ውዱቕ ጌርካ ምርኣዮም ዘቕረብካዮ፣ ብፍላይ እቲ ናይ ኣፍ ደገ ባሕሪ ዘይብለን ሃገራት ወይ እውን ሓውሲ ኣብ ዕፅዋ ዘለዋ ሃገራት፣ ጂኦግራፊካዊ ፀገም ዘለወን ሃገራት፣ እዚኣተን እቲ ሕጊ ንገዛእ ርእሱ እቲ ናይ መወዳእታ ሕጊ ዝጠቐስካዮ እውን ፅቡቕ ጌርካ ጠቒስካዮ። ስለዚ ብመንፅር እዚ ክንምክቶ ይግባኣና። ንሕና እውን ነዚ ዝበልካዮ ንሱ ከዓ እቲ ስምምዕ ናይ ሞንትጎበይ ኣብ 1982 መወዳእታ ዝተሓንፀፀ ብዛዕባ ባሕሪ እዩ። እዚ ንገዛእ ርእሱ ኢትዮጵያውያን ዋላ ኩሎም እቶም መራሕቶም ሊቃኖምን እንተኾኑ እውን ነዚ ናህካ ዘረባ ላይ ሎሚ ሰሚዖም እዚ ሕጊ እዚ ናብ ኣፍ ደገ ባሕሪ ምብፃሕን ናይ ምስጋርን መሰል ዝህቦም እኳ እንተኾነ ኣብ ስምምዕ ናይታ ናይ ክልቲኡ ሸነኻት ብፍላይ ከዓ ኣብ ልኡላውነት ናይታ ኣሕላፊት ኣስጋሪት ሃገርን ኣብ ንሳ እትውስኖን ኩሉ ሃገራዊ ረብሓታታን ብዘይፃረር ክኸውን ከም ዘለዎ፣ ካብዚ ሓሊፉ ተሪፉ እውን እዚ ማለት ፍፁም ሕጊ ኮይኑ ብዘይ ካልእ ውዕላት ከም ዘይኮነ እውን ኣርኢኻዮም ኣለኻ ሎሚ ነዞም ሰባት እዚኣቶም። ስለዚ ናብ ኣፍ ደገ ባሕሪ ናብቲ ናይ ፍሉይ ናይ ቁጠባ ቦታ ይኹን ወይ እውን ፍሉይ ኣብቲ ኣህጉራዊ ባሕሪ ከም ኣህዛብ ናብቲ ቦታ እቲ ክበፅሑ መሰል እኳ እንተሃለዎም፣ እዚ መሰል እዚ ግን ኣብ ስምምዕ ናይታ ኣፍ ደገ ዘለዋ ሃገር፣ እቲ ስምምዕ ድማ ኣብቲ ዘለዎም ፅቡቕ ድልየትን ኣብቲ ዘለዎም ፅቡቕ ዝምድናን ከም ዝምርኮስ ክፈልጡ ኣለዎም እምበር ብሓይልን ብምጉብዕባዕን ክኸውን ከም ዘይኽእል፣ ዋላ እቲ ኣቐድም ኣቢልካ እውን ዝገለፅካሎም እውን ብዝሒ ህዝቢ ብመንፅር ሃገራት ወይ ብዕብየት ናይ ሃገራት ኣብ ልኡላውነተን ምንም ዝፈልየን ከም ዘይብለ እውን ኣብዚ ገሊፅካልና ብጣዕሚ ፅቡቕ። እዚ ኩላህና ንገዛእ ርእስና ኣነ ቢብል ኣብ ትሕቲ እዚ ዝተባህለ ክልተ መስመር ክንገብረሉ፣ ብፍላይ ብመንፅር ሕጊ ንሳቶም እውን እንተኾኑ ስጋብ ሎሚ ብጀካ ኣብ ታሪክን ኣብ ጂኦግራፍን ኣብ ፅውፅዋይን እንተዘይኮይኑ ብመንፅር ሕጊ ኣይዛረቡን እዮም። ምክንያቱ እቲ ሕጊ ዝህቦም ፍሉጥ ስለ ዝኾነ፣ ብዓንቀፅ 125 ናይ 1982 ናይ ባሕሪ ምጥቃም ሕጊ ዘለዎም ንሱ ብምዃኑ ብጣዕሚ ነመስግነካ ክቡር ሓው ዓብደርሕማን። ሃብታም ምሸት ነይሩ። طبعا الأخ عبد الرحمن دحض مزاعم الإثيوبيين الذي تقول إنه الوصول إلى البحر لأنه لهم القرب ولهم التاريخ والجغرافيا. هذه المسائل يعني ليس لها أساس، لأنه حقوق الدول الساحلية وحقوق الدول الغير، أي حقوق الدول الغير ساحلية والدول المتضررة جغرافيا للوصول إلى البحر ثم العبور إليها تعتمد قانونيا على اتفاق ما بين دولة المنفذ والدولة العابرة، وهذا يرجع باحترام سيادة الدولة، وهذا طبعا أوضح فيها وأسهب فيها الأستاذ عبد الرحمن. ولكن كثير من الإثيوبيين الذي كانوا يتحدثوا لا يذكروا هذه المسائل، بل إنما يعرفوا تماما ويلجأوا إلى المسائل التاريخية، والمسائل التاريخية هي كلها يعني أساطير، ولا تقرها هذه القوانين المنصوصة. وأحدث قانون هو القانون عام 1982. وشكرا أستاذ عبد الرحمن طه. الآن سوف يعني نذهب أستاذ جرماي، داخليا. إذن المعقب الرئيسي أستاذ زين العابدين الشوكاي. لحظة، طيب خليني أكمل. تمام. لكن قبلها هل يعمل لنا أستاذ أمين دابر يعني فاصل معين كده حتى يستعدوا برضو الأخوين وثم ندخل؟ أما ما رأيكم يا أخوان؟ ولا ندخل رأسا على ብትግርኛ ድማ ግበረልና። እወ፣ ስለዚ ማለት ገለ መሰጋገሪ ዕረፍቲ ወሲድና ኣብቲ ናብቶም ክልተ ኣብዚ ጉዳይ እዚ እውን ተመላኢ ነገራት ከቕርቡ ዘለዎም ቅድሚ ምእታውና ቀዳማይ ሾካይ ክኸውን እዩ፣ ድሕሪኡ እውን ብርሃነ ረዳ። ግን ቅድሚኡ እንታይ ይመስለኩም? ንእሽተይ ዕረፍቲ ወሲድና 5 ደቂቕ ዕረፍቲ። ጽቡቕ ሓሳብ፣ ጽቡቕ ሓሳብ። ኦኬ፣ ኣሚን ጃብር ኣሎ እንዲ? ኣሚን ኣሎ? 5 ጉደል ክንምለስ ኢና ግርማ። ኦኬ፣ ዶክተር ነቢል እሞ ገለ ግበረልና ወይ ኣሚን እንተሎ ወይ ቅንጣብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማዩ ተሰኪምናዮ ብረት መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራዬ ኮለጉ ዘይደንክል፣ ሓማሴን ሰራዬ ኮለጉ ዘይደንክል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነትካ ደወል። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ናይ ሓባር ጉዕዞዩ ዝሓጸረ መንገዲ። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ ኣይትተዓመተሉ ሻምላኻን ኣልዕሎ። ሓማሴን ሰራዬ ኮለጉ ዘይደንክል፣ ሓማሴን ሰራዬ ኮለጉ ዘይደንክል፣ ሰምሃር ሰንሒት ባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። ወገንካ ብሃይማኖት ቀቢላ ወጊድ ምፍንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ ወጊድ ምፍንጫል ናይ ጥፍኣት ታኼላ። ሓንቲ ሓሳብ ትኹን ሃገርና ብኹላ። ሃገረይ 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 ኤሪትራ ዓዲ ስገም ስርናይ ጣፍ ዕፉን መሸላ። ሃገረይ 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 ኤሪትራ ዓዲ ስገም ስርናይ ጣፍ ዕፉን መሸላ። መደበር ባቡራት ማያት ቀይሕ ባሕራ። ኣብ ርእሰ ውሳኔ ናይ ህዝቢ ዘይኣምን እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንሱ ደላይ ናጽነት፣ ደላይ ሰላም ንሱ ደላይ ናጽነት። ቁኑዕ ውግእ ዝኸፍል መስዋእትነት፣ ቁኑዕ ውግእ ዝኸፍል መስዋእትነት። ኣብ ርእሰ ውሳኔ ናይ ህዝብታት ዘይኣምን እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን እንታይ ኣፍሊጥዎ? ግርማይ እንተተመላሊኻ ክንምለስ ንኽእል። መምህር ግርማይ ተመሊስካ ኣላ? ካልእ ኣለሃኒ። ዜነል ዓብዲን ሬድ ኣሎ፣ ርእዮ የለኹን ኣነ። ኣለኹ፣ ኣለኹ ግርማይ። ኣበይ ኣለኻ? في الخط، في الخط. ኣሃ፣ ዜን ኣይፎን። ዜን ኣይፎን፣ ዜን ኣይፎን ወብርሃነ። ኦኬ፣ ኦኬ፣ تفضل طيب أستاذ زين العابدين. شكرا جرماي، وشكرا لحوار وعي مشترك. دائما يعني تشرفونا بضيوف يعني أعزاء وضيوف مؤهلين، وأنا اليوم جدا مبسوط للتقديم اللي قدمه أخونا المناضل عبد الرحمن طه، لدرجة إني قلت بيني وبين نفسي: "إيش خلى لنا عشان نتكلم نحن؟" يعني غطى الموضوع بشكل جميل جدا وبشكل متكامل وبشكل فيه سلاسة وسهولة، وسرده كان للموضوع يعني مفهوم للجميع، للقاصي والداني. فأشكرك أستاذ عبد الرحمن على هذا التقديم الرائع والجميل، وما غريب عليك، أنت إنسان فعلا يعني متابع ومؤهل وقائد من قادة العمل الوطني الإريتري، فما غريب عليك أنك تقدم هذا الموضوع بهذه الصورة الجيدة والشاملة والمقنعة يعني. أنا عندي بس بعض الملاحظات اللي حبيت أساهم بها، لأنه زي ما قلت، الأستاذ عبد الرحمن ما خلى لنا فرقة يعني زي ما يقولوا، لكن ححاول يعني أبدأ من استخدام المصطلحات. نحن في الحركة الوطنية الإريترية دائما نتحدث عن أطماع إثيوبيا، لأنه لما تستخدم أنت الطموح أو تطلعات إثيوبيا، ጥሙሓት ወይ ድማ ባህጊ ክንብል ከለና ብትግርኛ ማለት እዩ። ኣጥማዕ ግን ህርፋን ወይ ድማ ስስዐ እዩ ዝኸውን። ሕጂ ንሕና يعني احنا في الحركة الوطنية الإريترية اعتدنا أن حتى في كتاباتنا وفي أدبياتنا نستخدم أطماع إثيوبيا دائما يعني، فهذا المصطلح نضبطه لكلنا يعني عشان نستفيد منه يعني، فنتكلم عن أطماع إثيوبيا وليس عن تطلعاتها وطموحها، لأنه الطريقة اللي قاعد تعرض بها إثيوبيا عبر التاريخ حقها في البحر الأحمر هو نوع من تعدي هو وطمع هو يعني، وليس تطلع أو طموح في يعني يؤدي إلى حسن الجوار. فإثيوبيا دائما كانت يعني عندها أطماع وليست تطلعات أو طموحات يعني. دي النقطة رقم واحد. النقطة الثانية، دائما إحنا كإريتريين نتحدث عن الخطر القادم من الجنوب، ومتفقين، الإريتريين بشكل عام متفقين في تجربتي الجبهة والجبهة الشعبية، وفي بمختلف مشاربنا وتعددنا الثقافي يعني، متفقين إنه في خطر داهم دائما يهددنا من الجنوب، وهذا الخطر بنعتبره كلنا أو متفقين حوله إنه هو خطر وجودي. إذا اتفقنا إنه خطر وجودي، التصدي له سياسيا ودبلوماسيا ما قدر حجم الخطر يعني إلى يومنا هذا، وبالتالي عندنا إشكالية في مناعتنا أو في حصانتنا الداخلية تجاه هذا الخطر يعني. ودي حاجة يعني حالة ضعف هي قاعد نعاني منها كحركة وطنية إريترية وكمعارضة إريترية في السنوات الأخيرة بعد يعني وجود نظام قمعي ديكتاتوري استبدادي في بلدنا. ضعفت الحصانة بتاعتنا والمناعة بتاعتنا الداخلية، وبالتالي يعني الكثيرين تجرؤوا علينا، بما فيهم الرجل القاعد على رأس الدولة الإريترية، يعني هو نفسه يعني شخصية مستهترة بالسيادة الوطنية وبالمخاطر اللي محيطة بإريتريا يعني، ويغامر ويدخل إريتريا في صراعات وفي مشاكل يعني تضعف فعلا هذه المناعة للكيان نفسه كإريتريا. ونحن أيضا ساهمنا في إضعاف هذه المناعة كإريتريين من هذا الخطر القادم من الجنوب، هذا الخطر الداهم، هذا الخطر الوجودي. أضعفنا نفسنا، بمعنى ما تحصنا، بمعنى ما قوينا، بمعنى يعني ما وحدنا رؤيانا لهذا الخطر إلى يومنا هذا. وبالتالي وجدنا في السنوات الأخيرة، يعني المسألة دي ما بدأت مع أبي أحمد، في تلاعب حاصل في ال 27 سنة اللي حكمت فيه الوياني إثيوبيا، كانوا دائما يضعفوا وحدتنا الداخلية، وعدد كبير من قياداتهم وكوادرهم ومثقفيهم وأكاديميين تجارو وأمحرة ظلوا يرددوا لسنوات طويلة جدا حقهم في البحر الأحمر، للوصول إلى البحر الأحمر. هذه الأطماع بيعبروا عنها بشكل مختلف. واحد من الذين، على فكرة يعني أبي أحمد لما طرح هذا الموضوع الآن، أيضا في أصوات إثيوبية حرة تصدت له وتعرض لانتقادات كثيرة جدا. يعني أنا استمعت إلى أربعة خمسة أشخاص يتحدثوا بشكل يعني نقدي وبشكل راقي وبشكل فيه يعني التزام بحسن الجوار وبأدب الحوار مع إريتريا. وهؤلاء الناس المفروض إحنا نكسبهم لصفنا، لأنه موقفنا ضعيف الآن في هذه الحالة اللي إحنا موجودين فيها. وبالتالي الانتقادات اللي انهالت، واحد منهم قال أبي أحمد كأنه كان يسمع كتاب لواحد اسمه يعقوب هيلا ماريام أعتقد، كتب لمن تؤول ملكية البحر الأحمر. أنا ما أتذكر عنوان الكتاب بالضبط يعني. فكان يتحدث، ولا عندي اطلاع على الكتاب، لكن هذا الرجل تحدث بشكل شوية مسهب لدرجة أنه قال يعني كنت، هو قارئ الكتاب، فقال كنت كأنه قاعد يعني يقرأ من الكتاب، كنت أحس لما كان يتكلم في المحاضرة أو في اللي حاول يبدو فيها الرجل موضوعي ومثقف وفاهم قضايا التشابكات المائية ومصلحة إثيوبيا الاستراتيجية في هذا الموضوع وكده. فهذا الرجل انتقده انتقاد لاذع، وورى إنه الرجل ده يعني عبارة عن ببغاء يردد أفكار آخرين وينسبها إلى نفسه، حتى ما يشير إلى المصدر يعني، للأمانة العلمية وللأمانة الأدبية والأكاديمية يعني. فهذا الرجل يعني أيضا تعرض لانتقادات من داخل إثيوبيا نفسها يعني. بعدين أنا أعتقد يعني الممرات المائية دائما فيها مشكلات يعني، ولعنة البحر الأحمر على الشعب الإريتري أنا أسميها لعنة أو نقمة ولا أسميها نعمة إلى يومنا هذا، لأنه يعني ما استفدنا من يعني الممر المائي المهم دي اللي كان يعني يذكره الأخ الأستاذ عبد الرحمن طه، ودائما بنردده إحنا أيضا في حديثنا وفي كتاباتنا، إنه هذا الممر المائي ممر مهم جدا هو، وممكن أن تستفيد منه إريتريا استفادة كبيرة. عمل يعني إلى يومنا هذا مش فقط يعني ما استفدنا منه، لكن جلب لنا أو أتانا بمشاكل بنعاني منها قاعدين. لعقود طويلة جدا يعني. فهذا الأمر أيضا يعني نحن يعني يفترض كإريتريين نضع له تصور كويس يعني في قوى الحركة الوطنية الإريترية وقوى المعارضة وقوى المقاومة. المفروض تضع تصور وتخلق تحالفات في المحيط اللي حوالينا، لأنه حتجينا هذه المشكلة. يعني المشكلة دي ما مربوطة بأبي أحمد، يعني تاريخيا لما ربطوا إريتريا بإثيوبيا كان المبرر الأكبر اللي كانت تردده القوى العظمى في تلك الفترة في الأمم المتحدة والوفود الإثيوبية اللي كانت تمشي هناك وكانت تحاجج بأحقيتها في إريتريا، كانوا دائما يقولوا حق إثيوبيا التاريخي إلى منفذ بحري. وهذا الشيء يعني هو اللي قاعد أنا أسميه لعنة أو نقمة يعني. وإلى يومنا هذا إحنا ما واجهناه بشكل أكاديمي، بشكل علمي، بشكل سياسي، بشكل دبلوماسي. أيضا أنا أشوف إثيوبيا قاعد تعاني من أزمات، والمنطقة كلها يعني فيها أزمات يعني، لكن الدول عشان تحل أزماتها بهذه الصورة اللي قاعد تحاول من خلالها إثيوبيا، هذه يعني استمرار لنهج قديم مستهلك عفى عليه الزمن. وإحنا يعني هذه الأزمات يعني الإثيوبيين ما حيقدروا يحلوا أزمتهم بتصديرها إلى إريتريا، بتصديرها إلى أو يعني أن تعزيها إلى مشاكل يعني بتاعت بورت أو بتاعت منفذ بحري أو كده يعني. الإشكالية الحقيقية ستظل قائمة، لأن إثيوبيا إلى يومنا هذا ما تشكلت كأمة، وهي في طريقها إلى التشكل. وهذا التشكل عشان يتم مرات كثيرة جدا قاعد يعني يحصل حشد لتكوين أمة إثيوبية بشكل خاطئ، وهذه الظاهرة تتكرر في التاريخ الإثيوبي يعني على حساب الآخرين من دول الجوار يعني. وأصلا إثيوبيا تاريخ هو يعني تاريخ توسعي، وبالتالي إذا لم تتخلى إثيوبيا عن هذه العقلية التوسعية التاريخية وتجلس مع جيرانها وتجلس مع الشعوب اللي حواليها وتحاول تستفيد من المزايا اللي عندها هي في الزخم البشري وفي غنى الموارد الطبيعية. إثيوبيا ليست دولة محتاجة يا جماعة. إثيوبيا مش المفروض يعني تقتل نفسها عشان تصل للبحر الأحمر. إثيوبيا الآن إحنا كإريتريين وكلهم اللي حواليها بسدها الكبير، سد النهضة، وبمواردها الطبيعية وباقتصادها القوي اللي ممكن يعني يقوى لقدام، لأنه الآن إثيوبيا بتعاني من أزمات. إثيوبيا المفروض تكون يعني عنصر جاذب، إحنا المفروض نجري وراها، إحنا المفروض نطالبها في إنه تستثمر في بلدنا وتستثمر في السودان وفي جيبوت وفي الصومال، لأنه إثيوبيا الآن يعني دولة ضخمة، يعني دولة يعني بهذا العدد الهائل وبهذه الموارد وبسد النهضة وبالنجاحات اللي حققتها في العقود الماضية من خطوط جوية إثيوبيا وغيرها، بدون ما يطرحه كمغريات 30% و20%. المفروض يعني يكون في إثيوبيا تكون يعني هي متربعة في عرشها وتكون جاذبة للآخرين، الآخرين يمشوا ليها ويطلبوا منها إنه يتعاملوا معها عشان win-win situation يتخلق بين هذه الشعوب في المنطقة يعني. فأنا يعني أشوف إثيوبيا قاعد تحاول تصدر أزماتها بهذه الصورة الخاطئة، وده توجه خطير هو، والمفروض يفضح يعني بمختلف الوسائل يعني. بعدين عندنا مشكلة ترسيم الحدود يا جماعة. مشكلة ترسيم الحدود يعني عدد من المختصين يقولوا إريتريا ما عندها إشكالية في الحدود، تكاد تكون الدولة الوحيدة اللي حدودها يعني مرسومة بدقة متناهية، حجر حجر وزاوية زاوية، وخاصة إنه في ديماركيشن يعني ديجيتال لإريتريا، أي واحد يقدر يخش يشوفه يعني. لكن هذا الديماركيشن الديجيتال ما أسقطناه على الأرض، ما رسم الحدود، يعني الترسيم على الأرض لم يتم حتى الآن، والنظام القائم في إريتريا تعمد إنه ما يكون في ترسيم على الأرض يعني، أو على الأقل لم يعطيه الاهتمام الكافي يعني. خلينا من يعني الاتهام الجزء عشان ما يكون أنا قاعد أتهمه جزافا. النظام القائم في إريتريا ما ساعد على ترسيم حدود إريتريا ولم يهتم بترسيم حدود إريتريا، وهذه مشكلة كبيرة هي حتواجهنا لقدام كمان. نقطة أخيرة في تعليقي على ما قام به أبي أحمد من تمثيل، يعني هو الرجل صراحة رجل حاذق وماهر في دغدغة المشاعر. أنا في نظري الذي مارسه أبي أحمد في تلك الندوة، حتى لو اعتذر عنه الآن قبل أو امبارح في ندوة أخرى أو في محاضرة أخرى، أنا أعتقد هو استخدم يعني الاستدلالات التاريخية والرموز التاريخية الإثيوبية بذكاء، يعني دغدغ مشاعر التجارو، دغدغ مشاعر الأمحرة، وأيضا هو متكئ الآن على الأقل في هذه الفترة متكئ على الأورومو، وبالتالي ربما يعبر أيضا عن مشاعر قطاع لا بأس به من الأورومو. أنا ما أقول قطاع واسع يعني. فأبي أحمد يعني بامتياز هو شعبوي، بوبوليست هو، وعشان كده خطر هو هذا الرجل يعني على المنطقة وعلينا إحنا كإريتريين يعني. ብሕጽር ዝበለ እንታይ ባዕልኻ ትርጉማ ኢኻ እምበር ነዊሕ እያ እዚኣ። የለን ከዓ። እንታይ ኢልካ? ምሽ ርብዒ ሰዓት ኢልኩም ነርኩም? ትርጉማ ከይነውሓካ ትርጉማ። لا لا خلاص ወዲአ ኣለኹ። ሕጂ ብትግርኛ ከስተርጉመ ስሙቕ ኣቢለ ከስተርጉመ እየ። ንግርማይ ከይትኸውን ኢለ። ነይ ነይ ነይ፣ ኣነ ባዕለይ ኣለኹ ደሓን። ኦኬ፣ ሕጂ እንታይ ይብል ነይረ ኣነ? እቲ ኣጠቃቅማና ናይቲ ተርሚኖሎጂ ቁሩብ ጥንቁቃት ክንከውን ኣለና። ንሕና ከም ኣብነት ዘምፃእክዎ ነዘን ክልተ ኣብነታት፣ ጥሙሓት ወይ ድማ ጥሙሓት ይብል ነይሩ ሓው ዓብዱራሕማን፣ ናይ ኢትዮጵያ ህርፋን ክገልፅ ከሎ ወይ ስስዐ። ሕጂ ንሕና ኣብቲ ፅሑፋት ናይ ሰውራ ኤርትራ ወይ ድማ ናይቲ ኤርትራዊ ሃገራዊ ምንቅስቃስ ብታሪክ እውን እንተወሰድናዮ ካብ ኣርባዓታት ሒዝካ ዳሕራይ ክሳብ ሓረካ፣ ዳሕራይ ክሳብ ተጋድሎ ሓርነት ኤርትራ፣ ህዝባዊ ግንባር እንታይ እዩ ዝበሃል ዝነበረ? ኣጥማዕ ኢና ንብል ወይ ድማ ህርፋን ወይ ድማ ስስዐ ብኡ ኢና ንገልፆ ነቲ ናይ ኢትዮጵያ ህርፋን ኣብ ቀይሕ ባሕሪ። ስለዚ ብኡ ክግለፅ ጥራይ እዩ ዘለዎ ኢለ እየ ዝኣምን ኣነ። እዚኣ ነጥቢ እዚኣ ከም ተርሚኖሎጂ ኩሉ ሻዕ ክንጥቀም ከለና ጥንቅቕ ክንብል ስለ ዝተሰማዓኒ እየ ጠቒሰያ ወይ ኣምፂአያ። ዳሕራይ ድማ እንታይ ይብል ኣነ ኣብቲ ኣገላልፃይ፣ ኩላህና ኤርትራውያን ዳርጋ ንሰማማዕ ኢና። እቲ ሓደጋ፣ ዝዓበየ ሓደጋ ኣብ ልዕለና ዘንፀላሉ ዘሎ ካብ ደቡብ ዝመፅእ እዩ ንብል ኩሉ ሻዕ። ያኒ እዚ ድማ ናይ ህላዌ ሓደጋ ኢና ኢልና ኢና ንገልፆ። ግን ንሕና ኢሚዩኒቲ ኣለና ድዩ ነዚ ክንቃወሞ፣ ነዚ ክንብድሆ? ኣነ ከም ዝመስለኒ ደኺምና ስለ ዘለና ኣብቲ ሃገራዊ ቀፅሪ ወይ ደንበ ንበሎ ደኺምና ስለ ዘለና፣ ነዚ ጉዳይ እዚ ክነስተብህሉ ኣለና። ኩሉ ሻዕ ብዲፕሎማስያውን ብፖለቲካውን ክንብድሆ፣ ነዚ ናይ ህላዌና ሓደጋ ክንብድሆ ክንክእል ኣለና። ሓይልና ከነድልድል ኣለና፣ ሓድነትና ከነስጥም ኣለና። ነዚ ሓደጋ እዚ ምእንቲ ክንምክቶ። ኣብኡ ካብኡ ድማ ኣብይ ኣሕመድ ክዛረብ ከሎ ሕጂ ብዙሓት ኢትዮጵያውያን ነቒፎሞ እዮም ነቲ እሱ ዘቕረቦ። ሕጂ ሓደ ካብኦም ዝሰማዕክዎ፣ ገለ ካብኦም ሰሚዐ ስለ ዝነበርኩ፣ ሓደ ካብኦም ዝሰማዕክዎ እንታይ ይብል? እዚ ሰብኣይ እዚ ክዛረብ ከሎ ናይ ያዕቆብ ሃይለማርያም መፅሓፍ ገንፂሉ ዘንብብ ዘሎ ኮይኑ ተሰሚዑኒ። ምክንያቱ ኣንቢብዎ እሱ እቲ መፅሓፍ፣ ኣነ ኣይፈልጦን፣ እቲ መፅሓፍ ኣየንበብክዎን። እዚ ዋንነት ናይ ቀይሕ ባሕሪ ንኢትዮጵያ ከም ዝብፅሓ ብሕልፊ ድማ ኣብ ዓሰብ ኣተኪሩ ስለ ዝፀሓፈ ናቱ መፅሓፍ ዘንብብ ከሎ፣ ናቱ መፅሓፍ የንብብ ከም ዝነበረ ኮይኑ ተሰሚዑኒ ኢሉ። ሕጂ ነዚ ክነቕፎ ከሎ እንታይ ኢሉ? ዋላ ከማን ካበይ ከም ዘምፅኦ እቲ ዘረባ ወይ ድማ ካበይ የንብብ ከም ዘለዎ፣ እቲ ዝብሎ ዘሎ ሓሳባት ካበይ ከም ዘምፅኦ እቲ ሬፈረንስ ናቱ ከማን ኣይሓበረን ወይ ድማ ኣየመልከተን። ስለዚ እዚ ሰብኣይ እዚ ከምዚ ፕሌጀሪዝም ወይ ድማ ፌክ ኣገባባት ከም ዘለዎ ይገልፀልካ ማለት እዩ። ኣነ እንታይ ይብል ነይረ ድማ፣ እዚ ናይ ኩሉ ሻዕ መመራት ማእየ ዝበሃል፣ እዚ ዋተር ዌይዝ ወይ ዋተር ፓሴጅ፣ ኩሉ ሻዕ ፀገማት ኣሎ ብዓለም፣ ኣባና ጥራይ ኣይኮነን። ቀይሕ ባሕሪ ድማ ንዓና ከም ኤርትራውያን ሽግር ኣምፂኡልና ደኣ እምበር ካብ ነዊሕ ዘመናት ኣትሒዝና ክሳብ ሎሚ እዋን ንዓና ዘምፅኣና ፀጋታት የብሉን። ክሳብ ሎሚ እዋን ወላ ፀጋታት ናይ ቀይሕ ባሕሪ ኣይተጠቐምናሉን ከም ኤርትራውያን፣ ወይ ድማ ኣይጠቐመናን ንዓና ከም ኤርትራውያን። ሕጂ ነዚ ጉዳይ እዚ ብዕቱብነት ክንሕዞ ኣለና። ምስ ካልኦት ክንተሓጋገዝ ክንላፈን ኣለና። እቲ ሓደጋታት ኣብ ቀይሕ ባሕሪ ዘሎ ንኩላትና ስለ ዝምልከት ምስ ካልኦት ከመይ ጌርና ዝምድናታት ንፈጥር፣ ከመይ ጌርና ልፍንታት ንፈጥር፣ ከመይ ጌርና ንተሓጋገዝ ክንሓስበሉ ዘለዎ ጉዳይ እዩ ኢለ ኣመልኪተ ነይረ ማለት እዩ። ኢትዮጵያ ድማ ንባዕላ ካብ ብዙሕ ቅልውላዋት ወይ ኣብ ብዙሕ ቅልውላዋት ዘላ ሃገር እያ። ዋላ እቲ ከባቢና ብምልኡ ኣብ ቅልውላው እዩ ዘሎ። ስለዚ ኢትዮጵያ እንታይ ትገብር ኣላ ሕጂ? ነቲ ናታ ቅልውላዋት ንክትፍውስ ወይ ንክትሕዊ ኣብ ካልእ ቦታታት ተሳግሮ ኣላ። ሽግራት ምስ ካልእ ሃገራት ጎረባብቲ ትፈጥር ኣላ። እዚ ድማ ሓደገኛ ዝኾነ ኣካይዳ እዩ። ብከምዚ ጌርካ ሽግራት ናይ ሃገራት ኣይፍትሕን እዩ። ስለዚ ኢትዮጵያ ነዚ ጉዳይ እዚ ቁሩብ ክትቁጠበሉ፣ ንሕና እውን ክንንቀሳቐሰሉ፣ ክንኸሽሖ፣ ክንብድሆ ክንክእል ኣለና። እንታይ ዓይነት እዚ ሎሚ ክወሃብ ዝፀንሐ ኣስተምህሮ ብሓው ዓብዱራሕማን ድማ ንከምዚ ዘምልክት፣ ንከምዚ ዝሕብር እዩ። ናይ ብሓቂ ፅቡቕ፣ I hope ብዙሓት ኢትዮጵያውያን ክሰምዕዎ፣ ንሕና ጥራይ ኣብ መንጎና ንኸይከውን፣ ኣብ መንጎና ውሽጣዊ ዳያሎግ ወይ ድማ ውሽጣዊ ኣስተምህሮ ወይ ዘተ ኮይኑ ተሪፉ ከይዕገት ንኢትዮጵያውያን ኣሕዋትና እውን ክበፅሖም ደስ ምበለኒ ነይሩ። እቲ ሓደ፣ እቲ ናይ መጨረሻ ዘልዓልክዎ ድማ እቲ ናይ ዲጂታል ዲማርኬሽን እዩ። ናይ ዶብናስ ኣይተሓንፀፀን፣ ብዲጂታል ተሓንፂፁ እዩ። ኤርትራ ካብተን ውሑዳት ሃገራት ኣብ ኣፍሪቃ ብጣዕሚ ንፁር ዝኾነ ዶብ ዘለዋ ሃገር እያ። ብዲጂታል ድማ ዲማርኬሽን ተተግቢሩ እዩ። ክትረኽቦ ትኽእል ኢኻ ኣብ ጉግል ኣቲኻ። ግን ኣብ መሬት ግን ኣየስፈርናዮን ኣለና። እቲ ኣብ ዓድና ዘሎ ስርዓት ነዚ ጉዳይ እዚ ብፅቡቅ ኣተሓዛ ይሓዞን። ዋላ ከማን ዲማርኬሽን ክህሉ ኣብቲ ድሕሪ ውግእ ናይ 98 2000 ክኸውን ዝግብኦ ዝነበረ ክሳብ ሎሚ ኣይተተግበረን ኣሎ። ክሳብ ሎሚ ኣብ መሬት ኣይተሓንፀፀን ኣሎ እቲ ዶብና። ስለዚ ከምዚ ዝኣመሰለ ሓደጋ ንሕና ከም ኤርትራውያን ናይ ግድን ነቲ ኣብ ዓድና ዘሎ ስርዓት ንዕኡ ኣብኡ ኣመልኪትና እሱ እውን ፀገም ከም ምዃኑ ነዚ ንረኽቦ ዘለና ፀገማት እሱ ኢድ ከም ዘለዎ ክንዛረበሉ ክንክእል ኣለና። ዳሕራይ መወዳእታ እንታይ ኢለ፣ ኣብይ ኣሕመድ ፖፒሊስት እዩ። እቲ እሱ ዘቕረቦ ኣስተምህሮ እንተ ኣስተብሂልኩምሉ፣ ፅቡቅ ገይሩ ኣብነታት ክጠቅስ ከሎ በዓል እቲ ታሪኻዊ ኣብነታት፣ ታሪኻውያን መራሕትታት ክገልፅ ከሎ ነቶም ኣምሓሩን ተጋሩን ብሕልፊ ኣመልኪቱ ነቲ ናቶም ስምዒታት ዘርዊ ወይ ዘዕግብ ወይ ድማ ዘንቀሳቕስ ኣዘራርባ እዩ ወይ ኣቀራርባ እዩ ኣቕሪብዎ። ዋላ ገሊእ ክፋል ናይ ኦሮሞ እውን ነቲ እሱ ዝበሎ ይሰማምዕሉ ክኾኑ ይኽእሉ እዮም፣ ብብዝሒ ዋላ እንተዘይኮነ። ስለዚ ኣብይ ኣሕመድ እዚ ጉዳይ እዚ ዘልዓሎ ሽግራቱ ስግረ ዶብ ክኸይድ፣ ምስ ካልኦት ሃገራት ኣብ ምውጥጣር ክትቅፅል ኢትዮጵያ ብካሊእ ሽግራት ተሻቒሎም ብኡ ጥራይ ክሓስቡ ከምዚ ናይ ፖፒሊስት ዓይነት ኮይኑ ተሰሚዑኒ እቲ ኣቀራርብኡ። ዳሕራይ ሓደ ነቒፍዎ ነይሩ፣ ያዕቆብ ሃይለማርያም ዝበሃል መፅሓፍ፣ ካብቲ መፅሓፍ ናይ ያዕቆብ ሃይለማርያም የንብብ ዘሎ ኮይኑ ተሰሚዑኒ ይብል ነይሩ። እዚ ሰብኣይ እዚ ዋላ ከም ታሽሙ ከማን ካበይ የምፅኦ ከም ዘሎ እቲ ሓሳባት ከመልክት እውን ታሽሙ ኣይበቕዐን፣ ኣየመልከተን። ስለዚ ኣብይ ኣሕመድ ፖፒሊስት ምዃኑ ጥራይ እየ እዚኣ ኣብ መወዳእታ ከምፅኣ ዝደለኹ። ወየቐንየለይ ብናተይ ሸነኽ። شكرا جزيلا وأشكركم على هذه الفرصة. شكرا ዜን ኣልዓብዲን። ቀፂልና እምበኣር ግዜ ብዙሕ ንኸይድ ስለ ዘለና ከይነምስየሎም ንገሊኦም፣ ናብ ክቡር ሓው ብርሃነ ረዳ ንከይድና ብቐጥታ። ብርሃነ። ሰላማት፣ ከመይ ኣምሲኹም? ቅድም ቀዳድም የቐንየልና ነዚ ዕድል ዝሃብኩምና። የመስግኖም ነዞም ክልተ ኣሕዋት፣ ብፍላይ ዓብዱራህማን ብዙሕ ካብቲ ኣነ ክብሎ ክምልኣሎም ኢለ እኳስ ዝግምት ኣይመስለንን፣ ግን ክፍትን እየ ማለት እዩ። ንክፍትን ግን ዳሽሙ ሆስት ተገበርካኒ ሕማቕ ኣይኮነን ማለት ሼር ክገብር ደልየ ነይረ ዳሽሙ ጽሑፍ። ስለዚ ኦኬ፣ ሓንሳብ። ሼር ክገብር። ሕጂ ግበር ኣጆኻ። ኦኬ፣ ይረአ። እዚኣ ጽሕፍተይ እዚኣ እያ። እዚኣ ጽሕፍተይ እዚኣ እያ። ካብቲ ዝሓሰብክዎ ብዓረብ ከተርጉሞ እንዲ ሓሲበ ካብ ጉግል ገይረ፣ ድሓር ካብኡ ተበላሽዩኒ ንግርማይ ከይክሳይ ከይገብር ኢለ እየ፣ ከየሸግር ኢለ እየ ሓሲበ ነይረ። ግን ከምታ ዘላታ ብትግርኛ ክዛረባ እየ፣ ካብ መጀመርያ ኣትሒዘ ማለት እዩ። ኣነ ምፍላጥ ዘድልየኒ ይመስለኒ። ሓቀይ ድዩ ግርማይ? ኣድልየኒ። እንተለውና ከ እንታይ ይፍለጥ ዘይፈልጡኻ? ኣነ ፍሉጥ እንዴ፣ ኣነ ብርሃነ ረዳ እበሃል። ካብቶም ደለይቲ ፍትሒ ሓደ እየ። ኣብ ስዊዘርላንድ ይነብር፣ ኣብ ኣስመራ ተወለድኩ እየ። ኣስተውዕል፣ ተምሃራይ ልኡል መኮነን ዝነበርኩ ኸኣ እየ። እዚኣ ኸኣ ቀንዲ እያ። ሕልሚ ናይ ደቡብ ሃፀያውያን፣ እዛ ሾካይ ዝበላ ካብ ደቡብ እዩ ዝመፀና ክብል ጸኒሑ ነይሩ። ሕልሚ ናይ ደቡብ ሃፀያውያን፣ ሃፀያውያን ኢለ እየ ዝፅውዖም። ኣብዚ ሰሙን ኣብ ኣዲስ ኣበባ እቲ ቀዳማይ ሚኒስተር ዝተዛረቦ ኣነ እውን ቁልሕ ኢለዮ ማለት እዩ። ቁልሕ ስለ ዝበልክዎ፣ እንታይ እዩ ዝብል ዘሎ ሰብኣይ ኢለ ክርኢ ምስ ፈተንኩ፣ ካብቲ ዝበሎ፣ ካብ ዝተዓዘብክዎ፣ ብፍላይ ናይ ቀዳማይ ሚኒስተር ኣስተምህሮ ብማይ ገይሩ እንድዩ ዝዛረብ ነይሩ። ናይ ማይ ኣስተምህሮ እዩ ድህብ ነይሩ። ኣብ ቤት ትምህርቲ ብግዜ ሃይለ ስላሴ ዝወሃበና ዝነበረ ናይ ሓሶት ትምህርቲ ዝተፈልየ ኮይኑ ኣይረኸብክዎን። ብዝያዳ ካብቲ ናይ ህወሓት ዝገብርዎ ዝነበሩ ስብከት ተወሳኺ ነይርዎ። ግን በብሓደ እንተጨጪሕና ክርድኣና ይኽእል ይኸውን። ከተስተርጉሞ ዲኻ ዋላ ከየስተርጉምና ክንከይድ? ሕራይ፣ ቁሩብ ኪድ። ፕሮፌሰር ኣብይ ክንጅምር፣ ቀዳማይ ሚኒስተር ክዛረብ ከሎ ብሕጋዊ መንገዲ ኣብ መዝገብ ሕቡራት ሃገራት ተመዝጊቡ ከም ዘሎ ናይ ባሕሪ መሰል ኣሎና ይብል። ነታ ኣብ ታሕሳስ 1950 ዝተጻሕፈት ኣብ 390 AV ናይ ፈደራስዮን መፍትሒ ኢሎም ዘቕረብዎ እንታይ እያ ትብል? Taking into consideration፣ C እያ ማለት፣ ABC መበል ሳልሰይቲ ማለት እዩ። The rights and claims of Ethiopia based on geographical, historical, ethnic or economic reasons, including in particular Ethiopia's legitimate need for adequate access to the sea. ምርኩስ ዝገበረ ኮይኑ ተሰሚዑኒ ንዓይ። እዚኣ ኣብ ሪፈረንስ ኣለዋ። ትርጉሙ ብትግርኛ ከም ዝስዕብ እዩ። ናይ ኢትዮጵያ መሰልን ግቡእን ኣብ ታሪኻዊ፣ ጂኦግራፊያዊ፣ ቀቢላዊ ኮነ ምጣኔ ሃብታዊ ምኽንያታት መሰረት ዝገበረ፣ ብፍላይ ድማ ናይ ኢትዮጵያ ሕጋዊ መሰል እኹል ናይ ባሕሪ ኣኽእሎ ምህላው እዩ። እዚኣ እያ ትብል ዘላ። እዚ ማለት ግን ንኢትዮጵያ ወደብ ይወሃባ ማለት ኣይኮነን። ዋላ እውን ኣብቲ ናይ ፌደሬሽን ተሪእናዮ፣ ኢትዮጵያ ሃይለ ስላሴ ብኢደ ወነኑ ብሓይሊ ደኣ ወሲድዎ እምበር፣ እቲ ኩሉ ናይ ባሕሪ ጉዳያት ንኤርትራ እዩ ተዋሂቡ ነይሩ። ዝኾነት ትኹን ሃገር ሕጋዊ መሰል ናይ ባሕሪ ኣኽእሎ ኣለዋ። ኣፍ ደገ ባሕሪ ስለ ዘይብላ፣ ኣብ ባሕሪ መርከባታ ከተንሳፍፍ ኣይትኽእልን እያ ማለት ኣይኮነን። እዘን ኩለን ሃገራት ብመሬት ዝተኸባ መራኽብ ኣለወን። ወደብ ናይ ካልኦት ሃገራት ብውዕል ድማ ይጥቀማ። ከምቲ ሓው ዓብድራሕማን ዝጠቐሶ፣ ዓለም ለኻዊ ናይ ባሕሪ ሕጊ እንተተመልኪትና፣ ሰፊሑ ከረድኣና ይኽእል እዩ። ናይ ሕቡራት መንግስታት ዓለም ውዕል ካብ ዓንቀጽ 124 ክሳዕ 132 እንተተመልኪትና፣ ብመሬት ዝተኸባ ሃገራት፣ ይቕረታ ግበሩለይ፣ ኣብ ባሕርታት ዓለም ዘለወን መሰል ብሰፊሑ ይገልጽ እዩ። ይኣኽለካ ዶ? ሕራይ፣ ኣብዚኣ በፂሕካያ ዘለኻ ካብ ኣልታ ትጅምር ግንባር። شكرا على إتاحة الفرصة، وأيضا أشكر الأخوين الذين سبقوني، عبد الرحمن طه وزين العابدين شوكاي. تحدثوا بإسهاب وبما فيه الكفاية في الموضوع، ولكن لا بأس، ممكن أن أضيف بعض النقاط. سوف أبدأ بأحلام أباطرة الجنوب. سمعت حديث رئيس الوزراء الإثيوبي ومحاضرته لم تختلف قيد أنملة من المحاضرات ومن الادعاءات ومن المزاعم التي كنا نسمعها من قبل حكام إثيوبيا في عهود مختلفة، بما فيهم في عهد الذي كان قبل أبي أحمد. طبعا هو أيضا يذكر شيء من القانون، يقول أنه من الناحية القانونية إثيوبيا يحق لها أن يكون لها منفذ بحري، وذلك يستند إلى الأسباب التي ربطت إريتريا بإثيوبيا، والتي تقول أنه يعني أخذ وضع إثيوبيا في الحصول على منفذ بحري. وهذا لكن لا يعني بأي حال من الأحوال أنه حتى هذا القانون الذي ذكر في المادة 132 و124 لا يعني أن إثيوبيا أن تأخذ المنفذ بسواعدها من الدولة الجارة التي ارتبطت معها فدراليا. وهذا لا يعني أيضا، يعني الأسباب التي ربطت به إريتريا بإثيوبيا فدراليا أنه أن يكون لها بحر على حساب المنافذ الإريترية والسيادة الإريترية. ولكن هذا أيضا في نفس الوقت لا يعني أنه الدولة الغير ساحلية ليس لديها الحق الوصول إلى المنفذ البحري ثم العبور منه إلى البحار، سواء كان في التجارة أو لصيد الأسماك أو إلى آخره. فبالتالي كثير من الدول التي ليس لديها، الدول مغلقة وليس لديها منفذ بحري أو لديها مشاكل جغرافية التي تمنعها للوصول إلى البحر، لا يعني أنها لا تصل إلى البحر ضمن الاتفاقيات الدولية التي ذكرها عبد الرحمن طه. ممكن الوصول إلى البحر وثم العبور من خلال دول العبور والدول الساحلية. تفضل برهانة. ጂኦግራፊካዊ መን እዩ ደኣ ሕንፃፅ ሓንፂፁለይ ኣትዩ? ሓደ ሓንፂፁለይ ነይሩ። ጂኦግራፊካዊ ቅርበት ስለ ዘሎና ናትና እዩ ዝብል ሓሳብ ካበይ ካብ ኣብይ ዝነቐለ ዘይኮነስ ናይ ኩሎም ወረርቲ ኢትዮጵያውያን ዶ ክብል ወይስ ሓበሻውያን? ምክንያቱ እቶም ኢትዮጵያውያን ኢልካ ክትፅውዕ ከለካ እዚ ሕጂ ዘሎ ኢትዮጵያ ካብ ደቡብ ክሳዕ ሰሜን እንድዩ። ግን እቶም ወረርቲ ኢትዮጵያውያን ድዮም ዝበሃሉ ወይስ ሓበሻውያን? ግዛእቲ ሕልሚ ዝነበረን ዘሎን እዩ። እዞም ሕጂ መራሕቲ ሃገር ዝበሃሉ ምሁር ይኹን ፖለቲከኛ ባህላይ ክጎስዕዎ ንርኢ ኣለና። ጂኦግራፊያዊ ቅርበት እንተዝኸውን ፈረንሳ ንሉክሰምቡርግ ክፋል ናይ ስዊስ ሮማን ዝበሃል ክፋል ናይ ቤልጂክ ምጎበጠቶ ነይራ፣ ወይ ድማ ከምቲ ሂትለር ዝገበሮ ክፋል ስዊስ እውን ምወሰዶ ነይሩ። እንተሪና ኣብ ዓለም ሓደ ቋንቋ ዝዛረባ ሃገራት ጂኦግራፊያዊ ቅርበት ዘለወን ብዙሓት እየን፣ ነንሕድሕደን ተኸባቢረን ይነብራ ኣለዋ። ካብቶም ዓበይቲ ኦኬ፣ እዚኣ ግበራ። تبرير أنه القرب الجغرافي، هذا التبرير هو ليس صحيح، وهو تقريبا تبرير أعرج، لأنه قربك من منفذ بحري لا يحق لك أن يكون لديك منفذ بحري على حساب سيادة الدولة التي هي أصلا دولة ساحلية. لو كان هذا الأمر كذلك لكان أنه ሉክሰምቡርግ لوكسمبورغ وبلجيوم يمكن كانوا يدعوا انه ان يكون لهم منفذ بحري من فرنسا، وايضا سويسرا بنفس المستوى. فهذا يعني مسألة انه قربك للمنفذ البحري او قربك جغرافيا للمنفذ البحري لا يعطيك الحق ان تأخذ، أن يكون لديك منفذ بحري على حساب الآخرين. لكن هذه الفكرة، فكرة القرب الجغرافي، هي يعني هي فكرة على رؤوس الإثيوبيين، ليس يعني اليوم، بل إنما كل الأنظمة الإثيوبية وكل أباطرة إثيوبيا لديهم نفس الفكرة، إنه يروا إنه قرب، يتحججوا إن هم قريبين من البحر، فبالتالي كل ما هو قريب من البحر فيجب أن يكون له بحر. هذه هي تفكيرهم. ኦኬ፣ ከምታ ኣነ ዝደልያ ዝተርጎምካ ኣይመሰለንን፣ ግን ደሓን። ኦኬ፣ እሞ ግበረላ ገለ። ካብቶም ዓበይቲ ሰበ ስልጣን ሓደ ካብኣቶም ዶክተር ኣረጋዊ ኢለ ፀዊዐ ኣለኹ። ምክንያቱ ብዙሓት እዮም እቶም ምስ ኣብይ ዝማኸሩ ዘለዉ ምሁራት። ግን ዶክተር ኣረጋዊ ክጠቅስ እየ። ኣብ ዝኾነ ይኹን ፅሑፍ ናቱ ዶክተር ኣረጋዊ ክትረኽቡ ኢኹም። ኣረጋዊ በርሀ ዝበሃል ታሪኹ ኢሉ ዝፀሓፎ ዶክተርነት ንኽረክብ ከምዚ ይብል እዩ። ደሓን ብትግርኛ ትርጉሙ ክነግር እየ። ብትግርኛ እንተላይ እቲ ሕጂ ኤርትራ ተባሂሉ ዝፅዋዕ ከባቢ ካብ መጀመርታን ማእከል ማዕባለን ኮይኑ ጸኒሑ። ኢትዮጵያ ብዘይ እዚ ሰሜናዊ ክፋል ህልውናኣ ኣይፍለጥን እዩ። ዋላ እውን እዚ ክፋል እዚ ካብ ኢትዮጵያ ተፈልዩ ተለልዩ ኣይፈልጥን። ካብ መስፍን ኣርኣያ እዩ ተዛሪብዎ። ነዚኣ ጀብሃ ከማን፣ እዚ ሰውራዊ ባይቶ ከማን መሊሳትሉ ነይራ። እቲ ናይ ሰውራዊ ባይቶ ክዛረበሉ ኣይደለኹን፣ ግን እቲ ንሱ ዝፀሓፎ እየ ክብል። ትሕት ኢሉ ድማ ኣብ መንጎ እቶም ብትግርኛ ዝዛረቡ ኣህዛብ ብክልቲኡ ወገን ድልዱል ዝምድና ዘለዎ ምዃኑ ክገልጽ ከሎ ከምዚ ይብል። እዚ ምትእስሳር እዚ ክሳብ ሕጂ ኣሎ። በቶም ሓፂር እዋን መግዛእቲ እንታይ እዩ እዚ ሕንፃፅ ገይሩለይ ዘሎ ምርዳእ ስኢነ ኣለኹ። ሓፂር እዋን መግዛእቲ ጥልያን ወይ በቲ ሓፂር እዋን መግዛእቲ ጥልያን ወይ ድማ ብናይ ገዛእ ርእሱ መንግስቲ ክፈጥሩ ዝብህግ ፖለቲካዊ ኤሊት ዝሃቦ ትእዛዝ ጥራይ ክድምሰስ ኣይክእልን። That means፣ ንሕናቶም ተቃወምቲ ንበሃል ወይ ድማ ኢሳያስ ወይ ካልኦት እውን ኩልና ንኤርትራ ንሓስብ ከም ኤሊት እሞ ንኤርትራ ካብ ኢትዮጵያ ክንፈልያ ከም ንደሊ ገይሩ እዩ ዘርእዮ ዘሎ ማለት እዩ። እዚኣ ትርጉማ? እወ። أيضا أنا طبعا حابدأ من خلال الدكتور أرقاوي، وهو أيضا يعتبر من المستشارين لرئيس الوزراء الإثيوبي. فهذا الدكتور يطرح في أطروحته للدكتوراه، ويقول في تلك الأطروحة إن إريتريا أو لم تكن خارج الخارطة الإثيوبية أبدا، وأيضا المتحدثين باللغة التجرينية الترابط بينهم موجود حتى الآن، حتى في فترة، حتى لو إن كانت إريتريا انفصلت في فترة الاستعمار الإيطالي وبعده أيضا الاستقلال، لم تؤثر كثيرا على الروابط بين المتحدثين باللغة التجرينية الموجودين على ضفتين تلك المنطقة الجغرافية، وهذه المنطقة الجغرافية كانت منطقة واحدة عبر التاريخ. هذه هي أطروحاته. ኢዶም ሕንፅፅሉ ኣለዉ። ካብቲ ባዕልኻ ብርሃን፣ ብርሃን፣ ባዕልኻ። ኣነ ኮንኩን ኢደ ሓንቲ ይገበርኩን ኣነ። እሞ ኣብቲ ዓብዱራሕማን ዓብዲ ገለ ዝበሃል ፅሒፉ ሓንፂፁ። ካብቲ ኣድሚን ከይክኸውን ነቢል፣ ኣብቲ ኣድሚን ዘለኹም እንድሕር ከምዚ ኣንቀሳቂስኩም ገለ ነገር ከምዚ ይገብር እዩ ሓደ ግዜ። ኣብቲ ኣድሚን ዘለኹም። ሕጂ ኣነ እንቀሳቀስ ኣለኹ፣ ኣብቲ ፅሑፍ ገለ ወፅእ ኣሎ ነው። ኖ፣ ኖ፣ ኖ። ኖ፣ ኖ፣ ንሕና ኮንትሮል የብልናን። I think ኣብ ፍሬንች እንዲ ኮይኑ እቲ ክስታይ ከዓ እምበር ኣለካ ኣብኡ ደምሰስ ደሓን ኣለካ። ብርሃነ፣ ስጋብ ንምንባብ ዘየሸገረካ ወይ ደስ ዘይበሎ ይኸውን ወይ እንታይ ክንብሎ ክንፈልጥ ኣይንኽእልን፣ ግን ንስኻ ቀጽል። ኦኬ። ካብቲ ብዙሕ ከነስተውዕሎ ዝግባኣና ከም ኤርትራውያን፣ ኤርትራ ናይቶም ትግርኛ ዝዛረቡ ጥራሕ ከም ዘይኮነት፣ ብደም ኮነ ብእንዳ ወይ ቀቢላ ዝተኣሳሰረ ኮይኑ፣ ኣብ ነንሕድሕዱ ተኸባቢሩ ዝነብር ጥራሕ ዘይኮነስ፣ ብኤርትራዊ መንነቱ ልዕሊ ኩሉ ዝሕበን ሕብረተሰብ ምዃኑ እዩ። እዞም መስፍናዊ መትከል ዘይተላቐቖም ዘለዉ ናይ እዚ ሕጂ ብስም ኢትዮጵያ ዝፍለጥ ቦታ ወይ ሃገር ዘለዉ መራሕቲ፣ ብፍላይ ድሕሪ ሃፀይ ዮሃንስ ዝብልዎ መራሒኦም ኩሉ ግዜ ኣብ ምውራር ዝተመርኮሰ ምዃኑ ታሪኽ ዝነግረና እዩ። ሕብረተሰባዊ ህልውና ክንዲ ዝገልጹ ብኣሉላ ኣባ ነጋ፣ ብሃፀ ዮሃንስ፣ ብእምየ ምኒልክ፣ ብሃፀ ሃይለስላሴ ወዘተ ክፍክሩን ክሕበኑን ይሰምዕ። ናይ ውግእ ሰራዊቶም ድማ ብስም እዞም ሕሉፋት ሃፀያውያን ክሰምይዎ ልሙድ እዩ። ግርማይ፣ ናባኻ። أوكي. هنا نحن كإريتريين لازم أن ننتبه على نقطة واحدة، أن إريتريا ليس هي محصورة للمتحدثين باللغة التجرينية، بل هي إريتريا لكل المكونات الإريترية، فبالتالي يجب أن لا تنطلي علينا هذه المسائل والمزاعم، هذه الاتجاهات. حتى هذه الاتجاهات طبعا تسمي رموزها الذي هي، يعني لو عدنا، تلك الرموز في إريتريا هي رموز منبوذة، مثل ألولا ومثل ووبي، ويسموا حتى اليوم، يعني هذه وحداتهم أو فيالقهم العسكرية بهذه الأسامي، وهذه الأسامي يعني هي يعني لا تعني شيء في إريتريا، بل إنما هي تعني إنه هي كانت أسباب نكسة وأسباب مشاكل وأسباب دمار في إريتريا. ኦኬ፣ ከም ኣብነት ክጥቀስ ዝኽእል እቲ ደቡባዊ ኣካል ከመይ ከም ዝተጸንበረ ብግዜ ሃፀይ ምኒልክ ካብ ናይ ጣልያን ኣርካይቭ ዝተረኽበ ስእሊ ንርአ። እዚኣ እዛ ጂኦግራፊ ቅድሚ ሕጂ ርእየኩም ዝነበርኩ እያ። ግን እቶም ሽዑ ዝተገዝኡ ሰባት በብዓመተ ምህረቶም ጋላ ጡላማ ጀሚርካ ክሳዕ ጂንጀሮ ኩሎም ካብ 1883 ብዘይካ ሓንቲ ቦታ 1935 ሃይለ ስላሴ ዝነበረላ ማለት እዩ። ኩለን ናይ ጅማ ማለት እዩ። ኩለን ብጠቕላለአን ኣብ ግዜ ሃፀይ ምኒልክ ዝተወስዳ መሬት እየን። ሕጂ ኢትዮጵያ ይበሃላ። ተዳሪና እዚ ብሓይሊ እዩ ተወሲዱ ነይሩ። ስለዚ እዚ ኣስፋሕፋሕ ሓበሻዊ ደውላ ድሓር ኣብዚኣ ከነስተውዕላ ዘለና እቲ ዓንቶይ ዝጠቕሶ ዝነበረ ሾካይ ከማን ሓበሻዊ ደውላ ዝበሃል እንድዩ፣ ስቴት ኣቢሲኒዮ ይበሃል ብጣልያን እዩ ተገይሩ። እዚ እዛ ማእኸል ዘላ ላዕለወይቲ እያ፣ ንሳ እያ ትወርር ነይራ። ኣሉላ ካብ ምስ ምኒልክ ኮይኑ ዝገበሮ ወረራታት እዩ ታሕቲ ዘሎ። እዚኣ ከነስተውዕለላ ዘለና ማለት እዩ። እዚ ኣስፋሕፋሕ ሓበሻዊ ደውላ ኢትዮጵያ ዝብል ስም ሃፀይ ሃይለ ስላሴ ድሕሪ ግዝኣት ጢልያንን ምምሕዳር እንግሊዝን ካብ ሓበሻ ናብ ኢትዮጵያ ዘጠመቖ እዩ። ኣብዘን ኩለን ዝዘመተን ግዝኣቱ ብዘይካ ንብረቶም ምግፋፍ ጥራሕ ዘይኮነ ነቶም ዓቀይቶት ወይ ዝደለዮም ደገፍቱ ጋሻ መሬት እንዳበለ መሬቶም ናይዞም ዝተገዝኡ ኣህዛብ ሃጊሩ ይዕድሎ ነይሩ ጥራሕ ዘይኮነ ከም ጊላታት ኣብ ዕዳጋ እውን የውርዶም ነይሩ። እቶም ዕድለኛታት ካብቶም ዝተማረኹ ድማ ወይ ዓቀይቶት ኮይኖም ኣብ ወረራ ይሳተፉ ወይ ድማ ናይ መሳፍንቲ ተማረኹ ድማ ዓቀይቶት ኮይኖም ወይ ወራር ይሳተፉ ወይ ድማ ናይ መሳፍንቲ ኣፍረይቲ ሕርሻ ይኾኑ ነይሮም። ንሃፄ ሃይለ ስላሴ ካብ ስልጣኑ ዘውረዶ ናይ ተምሃሮ መሬት ለኣራሹ ዝብል ሰላማዊ ሰልፊ እዩ። ናይ ሰብዓታት እዩ። ሽሕኳ ድሒሮም ዝመፁ መራሕቲ ብዝተፈላለየ መንገዲ የተግብርዎ እንተነበሩ፣ እዚ ማለት ድማ መለስ ዜናዊ ስልጣን ኣብ ዝነበረሉ እዋን ንሃብታማት ዝተዓደለ መሬት እዚ ኣይበሃልን እዩ። እዚ ዘሎ መራሒ እንተኾነ እውን ግዲኡ ይወርስ ኣሎ። እዚኣ ትኣኽለካ? أوكي. على سبيل المثال، كيف تمت تشكيل إثيوبيا؟ يمكن أن نرى، يعني، الفترة ما حكم منيليك حتى إلى هايلا سلاسي، أي من عام 1883 حتى 1935 تم تشكيل ما نراها اليوم الحبشة، وهذه كانت عن طريق التوسع جنوبا، وطبعا بعد أن توسعوا إلى الجنوب كانوا يأخذوا الأراضي، ثم كانت تمنح هذه الأراضي إلى من يقف إلى جوارهم وإلى من يخوض معهم تلك المعركة التوسعية. والذين يتم أسرهم كانوا يصبحوا عبيدا لهم، أيضا أصبحوا كل أصحاب ملاك تلك الأراضي بعد توسع إثيوبيا وتمليكها إلى أناس أتوا مع منيليك من الشمال إلى تلك هذه المناطق، أخذوا هذه الأراضي وأصبحوا هم ملاك الأراضي، والآخرين أصبحوا أقنان الأراضي، أي يعملون تحتهم. وهذه تذكرنا في الحركة الطلابية عندما بدأت في منتصف الستينات والسبعينات، كانت تطالب الأرض لمن يفلحها، لأنه تلك الأراضي هي الأراضي التي تم سلبها وأعطيت لمن لا يستحقونها، وأصحابها أصبحوا عبيد وأغلال. وأيضا إثيوبيا حتى تلك اللحظة، حتى نهاية الحرب العالمية الثانية، لم يكن اسمها ذلك الاسم إثيوبيا، بل كانت تسمى بالحبشة. فبعد ذلك الإمبراطور هيلا سلاسي حول هذا الاسم من اسم الحبشة إلى اسم إثيوبيا. فتاريخ إثيوبيا وتكوينها هو يعني بالاختصار هو يعني من عام 1900، العمليات التوسعية بدأت في عهد منيليك، ثم انتهت في عهد هيلا سلاسي، أي بدأت بعام 1883 وانتهت إلى عام 1953 ميلادي. وشكرا. تفضل أستاذنا. ሽሕ እኳ ድሒሮም ዝመፁ መራሕቲ ብዝተፈላለየ መንገዲ የተግብርዎ እንተነበሩ፣ እዚ ማለት ድማ መለስ ዜናዊ ስልጣን ኣብ ዝነበረሉ እዋን ንሃብታማት ዝተዓደለ መሬት እዚ ኣይበሃልን እዩ። እዚ ሎሚ ዘሎ፣ እዚ ዘሎ መራሒ እንተኾነ እውን ግዲኡ ይወርስ ኣሎ። እዚኣ ተርጒምካያ ዲኻ? حتى وإن كان إنه الحكام الذي توالوا على إثيوبيا بدءا من منيليك حتى الحاكم الذي يوجد اليوم، كانوا يأخذون هذه الأراضي ويسلمون للآخرين. حتى في عهد ملس تم إعطاء أراضي شاسعة لآخرين. وأيضا رئيس الوزراء الحالي ليس هو باختلاف من غيره في مسألة الأراضي وتمليكها للآخرين. ኢትዮጵያ ካብ ግዜ ኣክሱም ጀሚራ ብባዕላ ዘይተገዝአት ሃገር እያ ዝብል ቃል ካብ ኩሎም እቶም ሓበሻውያን ናይ ሎሚ መራሕቲ ዝጎልሕ ቃል እዩ። ኣብይ እውን ካብቶም ታሪክ ናይ ኣክሱም ከም መበገሲ ሃገራውነት ናይዛ ሕጂ ኢትዮጵያ ትበሃል ሃገር ዝተረኽቦ ተለቂሑ ይሰብኽ ኣሎ። ካብ ኮነ ድማ የመን፣ ሶማል፣ ማዳጋስካር ወዘተ ኢትዮጵያውያን እዮም። ናብ ኤርትራ ጥራሕ ቁሊሕ ዘብል የብሎምን። ወይ ድማ እዚኣ እሞ ተርጉማ መጀመርያ። كل الإثيوبيين أيضا يبنوا يعني وطنيتهم في حضارة مملكة أكسوم. حتى رئيس الوزراء الحالي يعني يتحدث بحضارة أكسوم، وإنه إثيوبيا هي دولة قديمة وتنتمي إلى هذه الحضارة، وشكلت إثيوبيا الحالية تلك هذه الحضارة المذكورة. وأيضا يقول في تاريخهم إنه هذه الحضارة كانت تمتد إلى اليمن ومدغشقر، وأذكر دولة أخرى أيضا كان ذكرها وفاتتني. فلو عدنا بالمنطق الإثيوبيين أيضا، إنه الدول التي ذكرناها سواء كانت اليمن أو مدغشقر هي إثيوبيا بمنطق الإثيوبيين وبنائهم على الوطن وعلى إثيوبيتهم من خلال حضارة أكسوم أو مملكة أكسوم. الصومال معاهم. الصومال. أوكي. ዳሕራይ እዚ ዶክተር ዘበለ ኣረጋዊ ዝፀሓፎ እንድዩ ዘሎ፣ ብትግርኛ እታ ክዛረባ ጥራሕ እየ፣ መታን ግዜ ክንቁጥብ። ሓይሊ ንግስነት ኣክሱም ብቐንዱ ካብ ምቁፅፃር ንግዲ ካብ ድሕሪት ኣፍሪቃ ክሳብ ቀይሕ ባሕሪ ብወደብ ኣድቡሊስ ኣቢሉ ብኣዱሊስ ኣብ ወሽመጥ ዙላ ትርከብ ኤርትራ ማለት እዩ። ዝመጸ እዩ። እቲ ኣረጊት መንገዲ ብቐሊሉ ካብ ኣኽሱም ብይሓ ኣብ ትግራይን ተኾንዳዕን ቆሓይቶን ኤርትራ ኣቢሉ ናብ ወደብ ኣዱሊስ ዝወስድ ኣረጊት መንገዲ በቲ ዘሎ ዑናታት ጽሑፋትን ዝሰርሐን ርጉእን መስመር መንገዲ ንግዲ ዘመልክት ክትረኽብዎ ትኽእሉ ኢኹም ይብል። እዚኣ ከነስተውዕለላ ዘለና እዩ። ማለት ኣርኪኦሎጂካል ነገራት እዩ ዝዛረብ ዘሎ፣ ግን ካብ ኤርትራ ኣቢሉ ከም ዝብገስ እዩ ዝገልጽ ዘሎ። እቲ መንገዲ ካብ ኣኽሱም ጀሚርካ ክሳዕ ኣዱሊስ ብሓጺር ኣዘራርባ። ካብ ኣኽሱም ጀሚሩ ስጋብ ኣዱሊስ ድዩ ዋላ ካብ ኣዱሊስ ካብ ኤርትራ ጀሚሩ ስጋብ? ኖ፣ ካብ ኣኽሱም ጀሚሩ ብኤርትራ ኣቢሉ ኣይዋ፣ ያ፣ ኦኬ። ኣዱሊስ። እዛ ካልኣይቲ ከም ገለ ጌርካ ነርካ። ኦኬ። طبعا دكتور أرقاوي عندما يتحدث إنه الخطوط التجارية وقوة أكسوم، يعني، تنبع من هذه، لأنه كانت تمارس التجارة ابتداء من أكسوم، يعني، ومرورا بقحيتو، ثم بإريتريا الحالية حتى ميناء أدوليس. فكانت تسيطر تلك المملكة كل هذه الرقعة الجغرافية، ابتداء من أكسوم، مرورا بقحيتو. فهو يتحدث عن أماكن تاريخية محددة حتى وصولا إلى أكسوم، لتبرير ما يقوله. ኣብዚ እዋን እዚ ኣብ ኣኽሱም መጠራ ኣዱሊስ ዝርከብ ስነ ጥንታዊ ቅርስታት ተመሳሳሊ መሰረታዊ መጻኢ ዘርእዩን ካብ ሩባ ተከዘ ክሳብ ገማግም ቀይሕ ባሕሪ ዝዝርጋሕ ናይ ሓባር ባህላዊ ቅዲ ዝሕብሩን እዮም። እዚ ኩሉ እዚ ዝዛረቦ ዘለኹ ስለምንታይ እቲ ዓብዪ ታሪኻዊ ገለመታት ዝብል ከምቲ ሃይለ ስላሴ ዝብሎ ዝነበረ ምስኡ ዝተኣሳሰር ስለ ዝኾነ እዩ፣ ካልእ ኣይኮነን። هنا طبعا يذكر هذه الأشياء ابتداء من أكسوم ومطرة إلى الأماكن التالية، وتلك الروابط الثقافية والملامح الحضارية الأخرى التي موجودة في هذه المنطقة. كل هذه الأشياء لماذا حبيت أذكرها؟ لأنه هذه هي الحجج التي يقدمونها. እዚ ኩሉ ዝዛረቦ ዘለኹ ካብዚ ጽሑፍ ውፅእ ኢለ፣ ካልኦት ምሁራት ከዓ ከምኡ ኢሎም ተዛሪቦም እዮም፣ ከምፅኦም ኣይደለኹን። ነዚ ጥራሕ ሒዘ ማለት እዩ እምበር ብቪድዮ ይኾነ ብካሊእ ይዛረብዎ እዮም ነዚ ዘረባ እዚ። ምስቲ ኣብይ ዝተዛረቦ ዘረባ ብሓንሳብ ምስኡ ኮይኖም ዝድግፍዎ ምሁራት ኢና ዝብሉ ዶክተራት፣ ፕሮፌሰራት እዚታት ኣለዉ። ስለዚ ብምኽንያት እያ ንዶክተር ኣረጋዊ ጥራሕ ኣምፅኤ። እዚኣ እሞ ንገረለይ። أنا لا أريد أن أذكر، لكن في، يعني، نخب أخرى أيضا تذكر هذه الأشياء، ولكن لا أريد أن أذكر هذه النخب، فبالتالي أخذت كمثال الدكتور أرقاوي فقط، ولكن ليس هو وحده الذي يقول هذا الكلام. ከም ኣበሃህላኡ፣ ኩለን እተን ሓያላት ዝነበራ ኣብ ጥንቲ ነቲ ሒዘንኦ ዝነበራ ግዝኣት ሕጂ እውን ክውንንኦ እየን ማለት እዩ። ስለዚ ቱርኪ ኮነ ግብፂ እውን ንኤርትራ ክውንና ኣለወን ማለት እዩ። እዚኣ እሞ ዛረባ። ኦኬ። حسب ادعائه أو حسب مزاعمه إنه كل القوى أو الممالك التي كانت في السابق إنه يعني تبسط مملكتها على أرض معين أو على جغرافية معينة. إذن لو ذهبنا بهذه المقولة وبهذه الحجة إنه اليوم، يعني، تركيا حيكون لها، يعني، مواقع في دول معينة، وأيضا مصر حيكون لها تلك المطالب في الدول التي كانت في فترة من الفترات تصل إليها سلطتها. هذا ما يريدون أن يقولونه. هل هذا ممكن أن يكون صحيح ومبرر؟ ሓደ ኩሉ ህዝቢ ክርድኦ ዘለዎ ታሪኽ ኣኽሱም ናይ ኩሉ ካብቲ እዋን ኣትሒዙ ብቐረባ ኮነ ብርሑቕ ዝትንክፎ ኣህዛብ ዝምልከት ኮይኑ፣ ግን ነዚ ሕጂ ዘሎ ቅርጺ ሃገራት ዝምልከት ኣይኮነን። أيضا يجب أن نعرف أن تاريخ أكسوم لا يقتصر على البقعة الجغرافية التي يتحدثون بها اليوم. هو كان، هذه هي، هذه المملكة وهذه الحضارة هي حضارة لشعوب كثيرة حتى خارج هذه المنطقة الذي يتحدثون إليها، فبالتالي ليس هي حصرا لإثيوبيا كمملكة وكحضارة. ኣብ ርእሲኡ ድማ ህዝቢ ኤርትራ ዝረኸቦ ዓዘብ ካብቶም ብደቡብ ዝወሩ ዝነበሩ ከም በዓል ኣሉላ ኣባነጋ ይኹን ሃፀይ ሃይለ ስላሴ ወይ መንግስቱ ኮነ ብባሕሪ ዝመፁ ዝነበሩ ከም ቱርኪ፣ ግብፂ፣ ጣልያን ኮነ እንግሊዝ ሓራ ንምውፃእ ዝገበሮ ቃልሲ ደኣ እምበር ከምቲ ሕጂ ፈሊጣውያን ሓበሻ ዝብልዎ ምግንፃል ካብ ኢትዮጵያ ኣይኮነን። وأن نضالات الشعب الإريتري ضد كل الغزاة، سواء كانت بما فيهم، سواء كانوا الذين أتوا من الجنوب بقيادة ألولا ሃይለ ስላሴ ووبي وآخرين، أيضا المستعمرين الذي أتوا من خارج القارة الأفريقية. الشعب الإريتري دائما كان يناضل للتخلص من الاستعمار، سواء كانت الآتية من الجنوب أو من الأماكن الأخرى. فبالتالي مسألة أنه كان مسألة ربط نضالاته بالانفصال هي يعني شيء غير صحيح وهو غير تاريخي. ففي عبر التاريخ الشعب الإريتري ناضل لكي يتحرر ولم يكن يناضل لكي ينفصل. ኤርትራውያን ተደሚሮም ኣይፈልጡ፣ ተገንፂሎም እውን ኣይፈልጡን እዮም። ካብ ባዕዳውያን ወረርቲ ሓራ ንምውፃእ ግን ዝከኣሎም መስዋእቲ ከፊሎም። الإريتريين طبعا لم يكونوا جزء من جزء آخر بمفهوم التجمع أو تدمرنا، ولم يكونوا أيضا بأي حال من الأحوال جزء من الدول أو من القوى الاستعمارية التي حكمتهم، بل كانوا دوما عبر التاريخ يناضلون لكي يتخلصوا من الاستعمار، أيا كان هذا الاستعمار. أستاذ جرماي، أستاذ برهاني، المداخلة دي طالت شوية ولسه عندنا الضيف سؤال جواب برضه مع الضيف. ወዲአ ዳርጋ ወዲአ። أوكي، شكرا لك. ضيف ثالث؟ ና ንእሽተይ ተሪፋትኒ ኣላ፣ በስ ሓንቲ ከብላ ዝደሊ። ኣነ ቅሬታ ብጣዕሚ ኖ፣ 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 ግርማይ፣ ጋሻ ኣይኮነን ኢሉ። ነቲ ጋሻና ክሓትዎ ዝደልዩ ኩሉ። ኦኬ፣ ኦኬ፣ ኣብ ሕቶን መልስን ደሓን ጽቡቅ። ሳልሳይ ዘሎ መሲሉ። ካልኣይ ቦታ ቀይረ እየ ዝዛረብ ዘለኹ ሕጂ። ኣብታ ዝነበርኩዋ ከም ዘለኹ። ንእሽተይ ኣነ ከማን ወዲአ፣ ኣነ በስ። ሕራይ ቀጽል ብርሂን። ኣብ መወዳእታ ክብሎ ዝደሊ፣ ኣብ ሓደ ሃገር እቲ ዝዓበየ ሃብቲ ሃገር ጉልበት፣ እቲ ዝዓበየ ሃብቲ ሃገር ጉልበትን ኣእምሮን ደቃን እዩ። ውላዳታ ማለት እየ። ማዕድን፣ ላምባ፣ ባሕሪ ስለ ዘለካ ሃብታም ኢኻ ኣየስምዕን እዩ። ብዝያዳ እኳ ደኣ ብግቡእ እንተዘይተጠቒምካሉ ኣብ ህውከትን ዕግርግርን ህልቀትን ሕብረተሰብን እዩ ፍሬኡ። እዚኣ ተርጉማ። أوكي، قوة أي وطن أو أي شعب هو ليس في الموارد الطبيعية، سواء كانت موارد فوق الأرض أو تحت الأرض، بل إنما قوة أي وطن هو في عقول أبنائها وفي حصافتهم. فبالتالي لا تقاس قوة الشعوب وقوة الدولة من خلال الموارد الطبيعية التي توجد في باطن الأرض أو في سطح الأرض. فبالتالي هذه الموارد بدلا أن تكون نعمة، ممكن أن تتحول إلى نقمة، وهذه رأيناه في بلدان كثيرة. ኦኬ፣ ኣብዚ ለበዋ ንኢትዮጵያ ኣሎ፣ ክገድፎ እየ ነቲ ናይ ኢትዮጵያ ለበዋ። ምናልባት ኣብ ኢንተርነት ዘውፃእናዮ ንፅሕፈሎም ዝያዳ ብኣምሓርኛ ፅሒፍና። ዝረሳዕክዎ ኣላትና ሓንቲ ረሲዐያ ነይረ፣ ሕጂ መጨረሻ ኣውፅኤያ ኣለኹ። መሓመድ ናስር ቁርተይ ተኣሽም ኩን ኢኻ፣ ተዳሎ። መሓመድ ናስር። ዝረሳዕክዎ ብዛዕባ ህወሓት ዝነበሮም ሕልሚ ብግስ ከይበሉ እታ መረብ ምላሽ ወይ ሓሸዋ ምላሽ ዝብል ሕልሞም ድማ ኣረጋዊ በርሄ ዝሃበና ስእሊ ኣብ ታሕቲ እነሀትልኩም። ሕጂ እንድሕር ርኢኹሞ እዛ ማውዝ ረእይዋ ኢኹም። ነጥቢ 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 ገይሮም መረብ ኢሎም ኣለዉ። ተሰነይ ማለት እዩ። እዚ ከምኡ ኢሎም ከይዶም ኣብዚ ከይዶም ባድመ ገለመለ የለን ኩሉ። እዚ ናይ ትግራይ ማለት እዩ ብጠቕላሉ። እዚኣ ከርእየኩም እየ ደልየ። እቲ ሕልሚ ናይ ታሽሙ ንባሕሪ ገፅካ ኣይከድናን ኣለና። ምክንያቱ TPLF ናብኡ ገፆም ከዱ ኣለዉ፣ በዚ ገፆም ንባሕሪ ገፆም ከዱ ኣለዉ። ግን እቲ ናይ ተሰነይ ዝብል ወቲ መረብ ዝበሃል እዚ ባድመ ተከዘ ገለመለ ናቶም ምዃኑ ኣብዛ ተርእይዎ ኣለዉ ማለት እዩ። እዚ ሓውና ኣረጋዊ በርሄ ድምፃልና እዩ። ዓድኻ ክወርሰካ ክደሊ ከሎ መሓመድ ናስር። እዚኣ እናበልኩ ዘረባይ ክውድእ እየ። የቐንየለይ ጽን ኢልኩም ሰማዕኩምኒ። ብዝያዳ ግን ዝወሰኽኩሎም ኣይመስለንን። ነዞም ክልተ ኣሕዋት ቅድመይ ዝተዛረቡ ምስጋና ወሰን የብሉን ንክልቲኦም። ብዛዕባ ናይ ተኣሽሙ ክዛረብ ኣይደለኹን። ብዛዕባ ናይ ባሕሪ እቲ ከባቢና ዘሎ እንታይ ይኸውን ኣሎ፣ ከመይ ይኸውን ኣሎ፣ እዚታት ኩሉ እንተገደፍናዮ ይሓይሽ ኢለ። ምክንያቱ መን ሽሙ ሓውና ፅቡቅ ገይሩ ገሊፅዎ እዩ ነይሩ። ስለዚ ብዙሕ ዝውሰኽ የብሉን። እዚኣ ወድሓንኩም፣ የቐንየለይ ጽን ኢልኩም ሰማዕኩምኒ። شكرا برهاني. يقول الأستاذ برهاني: كان لدي توصية للإثيوبيين، لكن سوف لا أتحدث كسبا للزمن، ممكن أضعها في منصات التواصل الاجتماعي حتى تصل للإثيوبيين. ولكن أود أن أذكر نقطة واحدة أيضا: أحلام الجبهة الشعبية لتحرير تجراي منذ بدايتهم كانوا وضحوا أن موقفهم من وأطماعهم في الأراضي الإريترية، وهذه تتضح من الخارطة التي موجودة أمامنا. فهم دائما كانوا يتحدثون عن بمفهوم قديم جديد، ألا وهو يعني الحدود ما وراء نهر مرب أو ما وراء نهر القاش، للناس اللي أيضا نهر مرب لا يقتصر في المرتفعات فقط. فبالتالي هذه أيضا لم يخفوها، كانوا واضحين إنه لديهم أطماع. فلو رأينا في هذه الخارطة قد لا نجد بادمة أو الأماكن المتنازع عليها في الأيام الأخيرة اللي بين الحرب الأولى بين الحكومة الإريترية والجبهة الشعبية لتحرير تجراي أو وياني أو الإثيوبيين. ففي الخارطة التي كانوا يقدمونها نجد أراضي إريترية شاسعة داخل هذه، وهذه كانت منذ بداية نضالاتهم، كانوا يتفوهون بهذه المسألة، ولكن الدكتور أرقاوي يعني وضح الكثير، وضح الكثير في هذه المسألة. وكنت أود أن أتطرق إلى بعض المسائل، لكن أيضا الأخوة لم يقصروا، تطرقوا على كثير من المسائل، لم يتركوا شاردة أو واردة في الموضوع. وأشكركم وانتهي يعني بهذه المداخلة المقتضبة، وشكرا لكم. بس دكتور نبيل or ኢዶም ደልዕሉ ኣለዉ ኸ። هو ዶክተር ነቢል ተቐበሎ ንግርማይ። ሕጂ መን ክሕግዘና ይቁሩብ ሓፂር ነገር። ዶክተር ነቢል ኣሎ። ኦኬ ዶክተር ነቢል፣ في الترجمة أيضا إن شاء الله يكون إبراهيم موجود ولا ተርጀማ ሙኒር ኣሎ፣ ኣሚር ኣሎ። መን ኢኻ ትብሎ ርእዮ ነይረ ከማን። ኣሚር ኣሎ። ኣሎ ኣሎ። ኦኬ። ኣሚር፣ ኡስታዝ ኣሚር። ايوه ايوه، موجود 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 استاذنا جمال. ኦኬ ኡስታዝ ኣሚር። طلت ኦኬ። ኦኬ ዶክተር ነቢል፣ ብዝያዳ ሕጂ ሕቶታት ዘለዎም፣ ምክንያቱ ዕድል ናይ ሕቶ እንተሂብና ነቶም ኣጋይሽ ነቲ ሒዞሞ ዝመፁ እውን ኣዕሙቕ ከብልዎ ክእሉ እዮም። ኣብ ሕቶ ጥራይ ዕድል ንሃብ መጀመርያ፣ ዳሕራይ ሓጋዚ ዝኾነ ሓሳባትን ርእይቶታትን ዘለዎም ንዕኦም ዕድል ክንቦም። ጽቡቕ። እሞ ናብ ሕቶታት ክንከይድ እሞ ኣሚር፣ ኡስታዝ ኣሚር ተዳለው። ኣሕመድ ናስር። ዶክተር ነቢል፣ ናይ ገዛ ሕቶ ሓንቲ ቀሪብና ነርና፣ ምናልባት ከቕርባ ቀዳማይ ብኡ ክንጅምር ይከኣል እንድሕር ኮይኑ። ቀፅል፣ ሕራይ። أوكي، أولا شكرا جزيلا للأستاذ عبد الرحمن طه. السؤال لك. طبعا تحدثنا كثير عن التاريخ، عن الواقع التاريخي والجغرافي عن إثيوبيا وإريتريا والمشاكل البحر الأحمر. لكن في بعد تصريح أبي أحمد، في بعض الأسئلة تنطرح في الفترة دي، وفي كثير من التحليلات الموجودة. من بعض الأسئلة في المواقع اللي قاعد تنطرح هي حتى نشككوا في تصريح أبي أحمد. أبي أحمد يصرح في هذه المرحلة لأنه المشاكل الموجودة أو كمان الوضع الموجود في بلدين، سواء كان في إريتريا، في إثيوبيا. في إثيوبيا ذكرت أن الوضع الاقتصادي الموجود في إريتريا أيضا تعالت في هذه الفترة بعد الانتهاء الحرب، إنه تساؤلات كثيرة يعني، ممكن شهداء الحرب، ثم بعد انتهت الحرب ممكن تساؤلات كثيرة، ممكن أو كمان رجوع للدستور في إريتريا، هي العقبة اللي كانت موجودة ويعني تجراي وانتهت. أسئلة زي دي ما كانت واضحة، لكن تتعالى كانت موجودة، والنظام الإريتري كان يحاول إنه يشوف طريقة لإسكات هذه أسئلة، من ضمنها أن يعيش الشعب الإريتري في هموم تانية هي الحروب. ولذلك باتفاق بين أبي أحمد وإسياس، ممكن أبي أحمد طرح هذه الأسئلة لإشغال الشعب الإريتري في مسألة السيادة إلى ما آخره، يتناسى لمطالب القانون والدستور في إريتريا. هل تتفق مع هذه الأسئلة اللي قاعد تنطرح؟ هذا السؤال الأول. والسؤال الثاني ممكن أستاذ برهانة ممكن أجاب عليها. إذا كانت صحيحة مثلا، زي ما طرح أبي أحمد، إذا كانت فعلا هذه استراتيجية أو كمان هذا الحلم أو كمان هذا الطمع الإثيوبي موجود، كيف يتحقق؟ كيف ممكن المستند يتحقق عليها في يصل لهذا الهدف؟ هل في الضعف الشعب الإريتري أو كمان في الاختلافات الموجودة في داخل إريتريا أو الاختلافات الموجودة؟ هل ممكن هذه هي ممكن استخدامها للوصول لهذا الهدف؟ ብትግርኛ ክንትርጉማ ወላ ተምሺ كده ممكن يترجمها كمان؟ እወ፣ ትርጉማ ኢኻ ብርሃነ ከዓ ትርጉማ፣ ትርጉማ። እወ፣ እቲ ሕቶታት፣ ብዙሕ ሕቶታት እዩ ዝቐርብ ዘሎ ኣብዚ መራኸቢ ብዙሓት፣ ኣብዚ ጉዳይ እዚ ዝተገበረ ወይ ከዓ መግለፂ ዝሃቦ ዶክተር ኣብይ ኣሕመድ፣ እቲ ፀገማት ከም ዘሎ ገሊፅዎ ፀኒሑ ኡስታዝ ዓብድራሕማን። ኣብ ኢትዮጵያ ዘሎ እቲ ናይ ኢኮኖሚያዊ ዝኾነ ፀገም፣ ኣብ ኤርትራ ከዓ ንባዕሉ ካልእ ፀገም ተፈጢሩ ዘሎ፣ ንሱ ሕጂ ውግእ ተወዲኡ፣ ድሕሪ ውግእ ቅዋምና ሕግታትናን ዝብል ትሕምትሕም ወይ ድምፅታት ናይ ምልዓል ከም ዘሎ፣ ናይ ስውኣት ንገዛእ ርእሱ ዘይምንጋር ዘሎ፣ እዚታት ኩሉ ነቲ ስልጣኑ ዘሕትት መንገዲ ነገራት ክኸውን ስለ ዝከኣለ፣ እዚ ብስምምዕ ኣብ መንጎ ኣብይ ኣሕመድን ኢሳያስን ዝተገበረ እዩ። ኣብይ ኣሕመድ ከዓ እዚ ጉዳይ እዚ ኣልዒልዎ ዝብሉ ሕቶታት ኣሎ ማለት እዩ። ነቲ ህዝቢ ኤርትራ ገና ኣብቲ ልኡላውነትን ኣብቲ ሸቐሎት ናይቲ ሃገርን ንክኣቱ ካብቲ ሕጋውን ዲሞክራስን ዝብል ኣብ ኤርትራ ካብኡ ንምውፃእ ትብል እያ እቲኣ ቀዳመይቲ ሕቶ። እቲኣ ካልኣይቲ ሕቶ ከዓ እንታይ ትብል? ሓቂ እንድሕር ኮይኑ ወይ እዚ ሕልሚ ወይ ስሳዐ ዝበሃል ዘሎ ናይ ኣብይ ኣሕመድ ዋላ ናይ ኢትዮጵያ ኣብ ኤርትራ እንታይ እቲ ነዚ ዕላማ እዚ ክበፅሕሉ ዝኽእሉስ እንታይ ጥቕሚ ክጥቀሙ ክኽእሉ ማለት እዩ? ሃለ እቲ ፍልልያት ኣብ ህዝቢ ኤርትራ ዘሎ ድዩ ዋላ እቲ ናይ ዘሎ እዚታት ተጠቂሞም ድዮም ክበፅሕሉ ዝሓስቡ ዋላ ከመይ እዩ? ኣብኣ ቁሩብ ተተብርሃልና ትብል ሕቶ እያ ማለት እዩ። ብርሃነ ከዓ እንድሕር ተንኪፍዋ እዚኣ ሕቶ ዝበለፀ ነይሩ። شكرا جزيلا. Thank you ኡስታዝ ኣሚር። እሞ መጀመርያ ናብ ኡስታዝ ዓብዱራሕማን ጣሃ ክንከይድ እሞ ደሓር ብርሃነ ከዓ ኣብቲ ንዓኻ ሓቲትካ ስለ ዘሎ ክትንክፍ ተበልካሉ። ዓብዱራሕማን ጣሃ ተዳሊኻ ትኾን። ሽክረን፣ ሽክረን። መጀመርያ ንክቡራት ኡስታዝ ዜን ሸውካይ ኡስታዝ ዓብዱራሕማን፣ ቁሩብ ድምፂ ክትውስኽ ተኽኢልካ፣ ብጣዕሚ ድኹም ኣሎ። كده مسموع أستاذ أمين؟ أيوة، كده أفضل. نسمع، نسمع. መጀመርያ ክምስግኖም ፈቱ፣ ኡስታዝ ዜን ሾካይ ወከምኡ እውን ኡስታዝ ብርሃነ እቲ ዘቕረብዎ ብጣዕሚ ሃናፅን እቲ ዝበልክዎ ዘተ ብጣዕሚ ዘደንፍዖን ዝጠቕምን እዩ ማለት እዩ ኩሉ ዘቕረብዎ ክልቲኦም። ኣብዛ ሕቶ እዚኣ ክምለስ እቲ ቀዳማይ ኣይመስለንን። ኣይመስለንን። ንምንታይ እዚ ናይ ኣብ ኣሕመድ ሕጂ መወዳእታ እውን ከዓ ኣብ ጥርዚ ምስ በፅሐ ባዕሉ ዝዛረበሉ ዘሎ ዓው ኢሉ እዩ እምበር ክንከታተሎ እንተፀኒሕና ነዊሕ ግዜ ገይሩ እዩ ማለት እዩ። እዚ ስታይ እዚ ስስዐ ወይ ነዚ ኣጥማዕ ካብ ዝገልፅዎስ ብዙሕ ገይሩ እዩ ማለት እዩ። ኣብዚ መጠረሽታ እውን ንከታተል ነርና። በዞም ናይ ኣምሓራ ኣብ ኣኼባታት ናይ ብልፅግና ገለ ዝወፅእ ዝነበረ ዝዛረብሉ ዝነበረ ኣጀንዳ ምዃኑ ግለፅ ፀኒሑ እዩ ማለት እዩ። ናይ ክልቲኦም ዝምድና እውን ብዙሕ ምእታው ከይከውን እምበር ሓርፋፍ እዩ ፀኒሑ። ሓርፋፍ እዩ ፀኒሑ። ኣብ ከምዚ ደረጃ ናይ ውዲት ክሰማምዑ እሞ በዚ መልክዕ እዚ ኣብይ ኣሕመድ ንኢሳያስ ክገልግሎ፣ እቲ ውሽጣዊ ሕቶ ናይ ህዝቢ ኤርትራ ንምስጋር ኣይመስለንን። እቲ ስርዓት እውን ፈፂሙ ጉዳይ ሕቶን ናይ ህዝብን ካልእ ፍትሓዊ ሕቶታት ኣብ ግምት እውን ኣትይዎ ኣይፈልጥን እዩ። ዋላ ስኽፍ እውን ዝብሎ ኣይኮነን ዝብለ እምነት ኣለኒ ማለት እዩ። እቶም ነዚ ተስፋ ገይሮምሉ ዝነበሩ እዚ ኩናት እዚ ኣብ ኣዕሪፉ እዩ እሞ ካብ ሕጂ ናብ ኔው ናብ ህንፀት ሃገርናን ኣብ ዲሞክራሲያዊ መስርሕን ገለን ክምለስ ኢና ዝብሉ ዝነበሩ ናቶም ጥራይ ኮይኑ ዝተርፍ እዚ እምበር ውዲት ኣይመስለንን ኣብ መንጎ ክልቲኦም። እታ ካልኣይቲ እዚ ሕልሚ እዚ ብኸመይ ክትግበር? ኣነ ኣብ ዝቐረባ እዋን ፈፂሙ ዝትግበር ኮይኑ ይስምዓንን፣ ግን ኣብ ከባቢና ዘሎ ነገራት ክንሪኦም እንከለና እዚ ስስዐ እዚ እቲ ሕጊ እቲ ማሕበረሰብ ዓለም እንዳደኸመ እዩ ዝኸይድ ዘሎ። እቲ ኢንተርናሽናል ሎ እቲ ምኽባሩን እቲ ካልእን ኣብ እቲ ሓይሊ ዘለዎ ከም ዋቅዕ ወይ ከም ዲፋክቶ እቲ ክትግብሮ ዝኽእል የተግብር እሞ ዳሕራይ ኣብ ንገሸት ኣቲኻ ኣብ ገለ ስምምዓት ምብፃሕን ገለን ዝብል ኣሎ። ግን ኣነ በዝመስለኒ ገለ ገለ እውን ፅቡቅ ክስታይ ኣንቢበ ነይረ ብዝሓለፈ እዋናት እቲ ሜንታሊቲ ናይ ኣብይ ኣሕመድ ዋላ ናይ ክልቲኦም ምዚ ሓድሽ ፖለቲካዊ ኣህጉራዊ ዓለም ዝቕየድ ነገር ኣይኮነን ማለት እዩ። ልክዕ በቲ እሱ ዝጠቕሶም ዝነበረ ናይ ወረርቲ እዋን ብኦም ዝምራሕ እዩ። ኣነ ብዝመስለኒ ካብ ሕጊ ወፃኢ ብሓይሊ እውን ሕጂ ክትግብሮ ዝኽእል ኣይመስለንን። ግን ከይደቀሱ ክሰርሕሉ ክፀንሑ እዮም ዝብል እምነት ኣለኒ ማለት እዩ ንግዚኡ። ተረፈ ኡስታዝ ብርሃን ረዳም ክንልዓሉ ይኽእል። ኣይሰማዕክዋ እንታ ሕቶ ኣነ እንታይ ኢሉ ነይሩ? ድገመሉ እሞ ሕቶ። እንታይ እዩ ዝብል ብሕፅር ዝበለ እተን ተቐዳመይቲ ሕቶ እዚ ጉዳይ እዚ ብኣብይ ኣሕመድ ዝመፀስ ኣብ መንጎ ኢሳያስን ኣብ መንጎኡን ስምምዕ ዝተገበረሉ ዓይነት እዩ። እቲ ፍትሓዊ ሕቶታት ናይ ህዝቢ ኤርትራ እንዳዓበየ ከይድ ስለ ዘሎ ንዕኡ ንኸየተግብር ኢሉ ዝግበር ዘሎ ዝብል እዩ። እታ ካልኣይቲ ከዓ እዚ ነገር እዚስ ብኸመይ ክትግበር ይኽእል? ኣብቲ ድኽመት ናይ ህዝቢ ኤርትራ ጥራይ ተመርኩሱ ድዩስ ወይስ ካልእ ተኽእሎታት ኣለዎ? እዚ ስስዐ ናይ ኢትዮጵያ ወይ ነዚ ቃል ናይ ኣብይ ኣሕመድ ኣብ ባሕሪ ምብፃሕ ሲ ብኸመይ ክትርጉሞ ይኽእል ዝብል ሕቶ የቕሪቡ። ኡስታዝ ዓብዱራሕማን፣ ያሬት ከማን ቅድሚ፣ ሶሪ ኡስታዝ ብርሃነ፣ ብዓረብ ጌርካ እቲኣ መልሲ ተትብላ ከማን ዝበለፀ ነይሩ። ما ترجمتها أنا؟ ما ترجمتها. شكرا أستاذ أمير. طيب، أنا السؤال الأول، أنا أستبعد إنه يكون في أي اتفاق ما بين أبي أحمد وإسياس أفورقي في إنه يمرروا مثل هذه الأجندة لصالح إسياس أو النظام في إريتريا. فالعلاقة أولا، هذه الأطماع كان لها فترة هي ماشية، يعني، من حتى هم في أوج علاقتهم في بداياتها ولحد الآن كان مستمر، لكن حتى الفترة القريبة الأخيرة دي كان في تسريبات من اجتماعات حزب الازدهار، كلها تتحدث عن هذه الأطماع والوصول إليها حتى بالقوة، يعني. فما أعتقد إنه في فرصة بتاعت إنه يتفقوا على الحالة دي، لكن هي حالة بتاعت خصام بائنة بين الطرفين. الحتة الثانية، ما أعتقد إنه الآن يمكن إثيوبيا أن تحقق هذه الأطماع بالشكل التعسفي أو بالقوة. لكن نحن الآن بنعيش في ظل تضعضع أو ضعف القانون الدولي نفسه، يعني. فالآن نحن قاعد نشاهد مشاهدات، يعني القوي يفرض فيها سيطرته، ويخط الأمر كواقع، وبعد ذاك ممكن الحوار والنقاش والوصول إلى بعض التفاهمات، يعني، أو التنازلات من جميع الأطراف. ممكن المسعى ده يتم السعي له، خاصة في ظل الإشكال وضعف القانون الدولي وانشغال المجتمع الدولي وعقلية أبي أحمد، خاصة إنه كان بيستدل بأباطرة إثيوبيا، وهي تعود بنا للقرون السابقة اللي ما بتعترف بالقانون الدولي ولا الدبلوماسية ولا غيرها. وممكن ده، إذا توفرت بعض الشروط ممكن يسعى في الاتجاه ده، لكن الآن هو مستبعد بشكل أو بآخر، ولا أعتقد إنه ضعف البتاع يغريه. لكن أعتقد إنه السؤال المهم هو: هل نحن نطمئن كإريتريين على إسياس بناء على ما صدر منه قبل كده؟ ده ممكن يكون محل سؤال زيادة. ይበልኳ መጨረሽታ እቲ ንዓና ክስጋኣና ዝኽእል ነገር፣ ማዕረ ክንደይ ኢና ንኣምኖ ንኢሳያስ ኣብ ጉዳይ ልኡላውነት ናይ ኤርትራ? ብፍላይ ብዛዕባ እዚ ጉዳይ ሲ ብዙሕ ተዘረበ ነገር ስለ ዝነበረ፣ ማዕረ ክንደይ ኢና ንኣምኖ? ኣብ ኢዱ እዩ ዘሎ ከዓ እቲ ሙሉእ ስልጣን። እንተደይኮነ ካልእ ዕድላት ይብሎምን ኣብዚ እዋን እዚ ንኢትዮጵያ እየ ዝብል ዘለኹ ማለት እዩ። ኦኬ፣ እሞ ናብ ናይ ብርሃነ ክንከይድ እሞ፣ ኣብቲ ከም መተሓሳሰቢ እቶም ተሓቱ ንመን ከም ዝኾነ፣ ዓብድራሕማን ወይ ንብርሃነ ወይ እዚአን እንተኮይኑ፣ ዳይረክት እንተ ደኣ ነጊርኩምና ምንታን እቲ ነገር ክሳለጠልና፣ እቲኦም ከዓ ኣብኡ እቲ ሕቶ። እንታይ እታ ሕቶ ናባይ ነይራ? እዛ ደገበልካ ካብ ክልቲአን ሓንቲ ብርሃነ ዝብል ጌርካ ነርካ። ሓግዞ ማለት እዩ ዝብሎ ዝበሃል ዘሎ መመላእታት ኣለካ። ዓብዱራሕማን ድምለስ። ዓብዱራሕማን መሊስወን እንዲ ኩለን ጽቡቅ ገይሩ መሊስወን ነይሩ ንክልቲአን መስለኒ። ኣሚር፣ እሳስ እሞ ሓልፋ ደሓን። ዶክተር ነቢል፣ ግዜ ክንከስብ መታን ኦልሬዲ ሕጂ ዓብዱራሕማን መሊስዋ እዩ። ምናልባት ብርሃነ ንሱ ገለ ክውስኽ ደልየ ተደይሉ ናይ ግድን ኣይኮነን ኩሎም ክምልሱ። ብተወሳኺ እውን ወያቶም ኣጋይሽና ከማነይ ክትምልሱ ከለኹም እውን ብሕፅር ዝበለ ጌርኩም መታን ግዜ ክንከስብ፣ ምክንያቱ ሰለስተ ክልተ ምትእትታው ምስ ጋሻ ነዊሕ ግዜ ዳርጋ 3 ሰዓት ጌርና ኣለና። ብዝተኻእለ ያኒ ኣሕፅር ኣቢልና ንምልስ ያኒ። ሽክረን ኣሚን። ኦኬ፣ ኣሚን ኣሚን። ንሕና ግደፉና፣ ዓብዱራሕማን ይመልስ፣ ምክንያቱ he's the main speaker። ስለዚ ንዑ ንግደፈሉ እቲ ምምላስ ሕቶታት። Right, yes. ኣነ ክምልስ ኣይደለኹን፣ በስ መሊስወን ይሱ ነተን ክልተ ሕቶ። ስለዚ ሕራይ ናብ ዓብዱራሕማን ጣሃ ጥራይ ኮንሰንትሬት ገብርና፣ ኣንለስ ነሰሰሪ ኮይኑ ሓገዝ ግን ኣይመስለኒ። ዓብዱራሕማን ጥራይ ኣሳየር ናብኡ። ጽቡቕ፣ እዛ ኣሚን ዝበላ እንተኣሽሙ ጽብቕቲ፣ ከምኣ ጌርና ንኸይድ። በቃ ከማን ገብር። ከምኡ እውን እቲ ዜን ዝበሎ እውን እቶም ክልተ ሸነኻት እንተ ደኣ ዝኾነ ዝምልእሉ ዘይብሎም ክምልሱ ኣይንገድዶም። ከምኡ ንግበረ። በቃ ሕራይ፣ ናብ ኡስታዝ መሓመድ ናስር ክንከይድ እሞ። ኦኬ፣ መጀመርያ ክቡር ሰላምታይ ንኣጋይሽ ንሰለስቲኦም ከቕርብ ፈቱ። መጀመርያ ንዓብዱራሕማን ኮይኑ ንዜን ወይ ንብርሃን ሓወይ ኩሎም። ኣነ እቲ ሕቶ ዳርጋ ተሓቲቱ እዩ፣ ግና ከብርሆ ዝያዳ። ኣነ እቲ ዘፍርሃኒ ኣይትብከ እንዲ ይብሉ ኣቦታትና። ዘፍርሃኒ ዘሎ ሕጂ ብዓለም በዚ ናይ ዩክራን ድዩ ናይ ፈለስጢን እዚ ችግራት ዝወርድ ዘሎ ሕጂ እቲ ናይ ዓለም ሕጊ እንዳፈረሰ ከይድ ኣሎ ኢልኩሞ ነርኩም። ሕጂ እዚ ሰብኣይ እዚ ኣብይ እዚ ናይ ዓለም መራሒ ናይ ኢትዮጵያ ስለ ዝኾነ ንሕና 120 ድና 130 ሚልዮን ስለ ዝኾንና ኤርትራ ችግራት ኣላ፣ ውሽጣዊ ችግራት ኣላ፣ ስምረት ይብሎምን ዲክቴተርሺፕ ወትኤቨር ብሓይለይ ወሲደ ዳሕራይ ንጎሸሽ ከምቲ ንስኹም ዝበልኩሞ እዚ ኣብዚ ግዜ እዚ ንሱ ጥራይ ዘፍርሃኒ። ምክንያቱ ንሕና መጀመርያ እቶም ኦፖዚሽን ኣብ ደገ ዘለና ክንሰምር ኣለና። ምክንያቱ ከይሰምርካ ዝብፃሕ የሎን። ምክንያቱ ፋሕፋሕ ኢልካ 30 ዓመት እዚ 40 ዓመት ቁማር በሊዕና ኣለና። ሕጂ እንደገና እንተዘይሰመርና ምስ ችግራት ተሮ ከምቲ ዜን ዝበሎ ወይ ድማ ከምቲ ዓብዱራሕማን ዝበሎ ንእስያስ ንሕና ክንኣምኖ ንኤርትራ ኣሚኑ ንኤርትራ ገይሩ ክዛረብ ስለዘይክእል ክንኣምኖ ስለዘይንክእል እዚ ኩነታት ኣብ ዓለም ሕጂ ተፈጢሩ ዘሎ ንሱ ተጠቒሙ ኤርትራ ክወስዳ ይኽእል ዶ? ንሳ እያ ሕቶይ። ዘይኮነ እቲ ካልእ ዝበልኩሞ ኩሉ ብጣዕሚ ዝሕጉስን ዓብዱራሕማን ስፔሻል ኩልኹም ያኒ ዓጊበሉ መሲጡና ኣምሲና ይቐኒየላ። ስለዚ ኣይ ሆፕ ተረዲእኩም ትኾኑ ሕቶይ። እዚ ነገር ኣብ ዓለም ዝኸድ ዘሎ እዚ ፈለስጢን ዝገብሮ ዘሎ ዋላ ሕጂ እንተስተውዒልኩም ትማሊ ናይ ኣምባሳደር ናይ እስራኤል ወፃኢ ጉዳይ ድዩ ኣምባሳደር ኣብ ዩናይትድ ኔሽን ናይ ዩናይትድ ኔሽን ኣቦ ወንበር ጠሪፎ ነይሩ። ምክንያቱ ንስኻ ዋን ሳይድ ኢኻ፣ ስለዚ ቦታ የብልካን፣ ሪዛይን ክትገብር ኣለካ። ሓይሊ ዘሎ ንሕና ከም ድላይና ንገብር፣ ምክንያቱ ኣሜሪካ ኩሉ ግዜ ቪቶ ስለ ዝገብር እዚ ንወዲ እዚ ተጠቒሙ ምስቲ ኤርያ ናይቲ ኩነታት ኣብ ኤርትራ ዘሎ እቲ ኢሳያስ ኣጠቓቕሙ ምስ ራሽያን ምስ እቲ ኤርያ ምስቲ ቀይሕ ባሕርን ባብል መንደብ ዘሎ ስትራቴጂያዊ ጉዳያት እንታይ ኮይኑ ይስምዓኩም? እዚ ጉዳያት ንዑ ኣሚኑ ዶ ፕሬሸር ገይሮም ንሱ ንኢሳያስ ገይሮም ነቲ ባሕሪ ክወስድዎ ዶ ይኽእሉ መስለኩም? ኣይ ሆፕ ተረዲእኩም። Thank you መሓመድ። ክትርጉመልኩም ዘለኹም ብዓረብ ዋላ ባዕልኹም ኣይትለይኒ። ኣሚር እንተሕን ሰሚዕካ ተርጉማ፣ ተዘይኮነ ባዕልኹም ትርጉማ፣ ባዕልኻ ትርጉማ። ባዕሉ ክትርጉማ ይኽእል እዩ። ምናልባት ኡስታዝ ዓብዱራሕማን ترجمة. ياخذ السؤال. والله أنا أول ኡስታዝ ዓብዱራሕማን ይተርጅማ ያው እንከሎ እንዳመለሰ ያ ሕቶ ወሲዱ ማለት። ደሓን ግደፍ፣ ቀጽል ቀጽል መሓመድ ቀጽል። أنا لو عايز يترجم عبد الرحمن يترجمها، بس أنا قاعد بقول، أنا قلت أول بسلم الأخوة الضيوف الثلاثة وبخاصة عبد الرحمن. أنا قلت السؤال كان منير أظنه كان سأله، بس أنا عايز أوضح السؤال بأكثر. يعني أنا اللي يخوفني في الأيام اللي جاي الماشي حروب في أوكرانيا وحروب في فلسطين وفي الأمم المتحدة الماشي، الراجل ده ليه ما يكون قاعد يستخدم ضعوفنا الإريتريين؟ نحن ما متوحدين، ولا الحكومة موجودة في إريتريا زي ما شايفين، يعني ما في ضمان له. عشان كده ممكن قاعد ياخد الأمور الماشية في العالم، قوانين قاعد تفشل، يعني قوانين ما قاعد يشتغلوا بيها في الأمم المتحدة. المفروض الناس تمشي بالقوانين، الناس ما قاعد تمشي بالقوانين. عشان كده الراجل ده قاعد يستخدم عشان الظروف إريتريا وقفته مع السوفيت ضد الأمريكان، مع الغرب يعني، وضد أوكرانيا. الكلام ده كله ممكن ده الكلام ده هو مدوني، ممكن خط شافوا كده، ممكن يكون له فرصة، وممكن نحن 130 و120 مليون ندخل في إريتريا بقوة، بعدين تجي ما تجي، ممكن يكون كده اللي قاعد يحصل في العالم زي ما قاعد يحصل في فلسطين. وده هو السؤال اللي كان شورت كان. شكرا. شكرا أستاذ محمد. أستاذ عبد الرحمن، نعم. طيب ከም ዝበሎ ንምዕማቓ ጥራይ ክኸውን እምበር መሊስያ ነይረ ከፊል። ስግኣት ኣሎ፣ ግን እንታይ እዩ ንዓና እውን ክሕግዘና ዝኽእል ምስለኒ፣ እዚ ስግኣት ኣጋኒንካ ዘይኮነ ብወድዓውነቱ ምርኣይ ማለት እዩ። ብወድዓውነቱ ክንሪኦም ከለና ኩሉ ግዜ ፖለቲካ ከምዚ ዓይነት ኣጥማዕ ክመፅእ እንከሎ ክብፃሕ ዝኽእል በብቀዳምነት ክስራዕ ይኽእል እዩ ማለት እዩ። ሕጂ ቀዳምነታት ናይ ዓለም ኣብ ካልእ እዩ ዘሎ ኣብዚ እዋን እዚ ማለት እዩ። ከምዚ ዓይነት ባርዕ ክኽፈት ብሸነኽ ናይ ኢትዮጵያ ንኤርትራ ጥራይ ዘይኮነ ንኩሉ እቲ ከባቢ ብፍላይ ዓበይቲ ሃገራት ፅቡቕ ዝምድና ዘለዎን ምስ በዓል ኣሜሪካ እውን ከም ዝትንክፉ ፈልጡ እዮም ማለት እዩ። ኣነ ከምቲ ዝርዳእኒ እቲ ጥሙሕ እዚ ንኤርትራ ጥራይ ዘይኮነ ነቲ ኣብ ቀይሕ ባሕሪ ክገብርዎ ዝኽእሉ ክመላላእ ዝኽእል ምስቲ ናይ ኣዕናዊ ሓይሊ ክመፅእ ይኽእል እዩ ማለት እዩ። ብወገንና ባጋታ ዝበላ እያ እታ ሓድነት ናትና እያ ቀዳመይቲ ዋሕስ። ካልኣይ ከዓ ከምዚ ኡስታዝ ኣዜን ዝበሎ እዚ ነገር እዚ ክንፅንዖን ብዲፕሎማሲያዊ መልክዕ ከዓ ክንንቀሳቀሰሉን ኣለና ኣፀቢቕና። ኣብዚ እዩ ሕጂ እቲ ናይ ፖለቲካዊ መሪሕነታት ብፍላይ ባይቶ ይኹን እዚ ናይ ሓባር መሪሕነት ኣብዚ ጉዳይ እዚ ብንጡፍ ክሰርሕ ኣለዎ ዝብል። የቐንየልና። ኣብኡ ከለካ ምተርጉማ ኣሳስ። ايوه، طيب، شكرا أستاذ محمد ناصر. أنا أعتقد إنه يعني هو الأطماع موجودة، لكن ننظر للأمور في مستواها المعقول وما يمكن أن يتحقق منها يعني. فأعتقد إنه أي مشروع سياسي فيه سقف، يعني فيه سقف أول وثاني وسقف أعلى. فما أعتقد إنه المجتمع الدولي والغرب الآن يرغب في إنه يفتحوا إشكالية كبيرة في البحر الأحمر، يعني يتيحوا، لكن ممكن يقف في حدود معينة، يعني المشروع ده ممكن إزالة النظام أو إسقاطه أو غيره يعني. لكن ما أعتقد إنه ممكن يتمادوا في حد إنه يكون في إشكال، لأنه الموضوع ده مرتبط قلنا بدول كبيرة وتربطها مصالح استراتيجية وحيوية أيضا مع الغرب. لكن مطلوب مننا كما قال الوحدة، وحدة المعارضة. وزي ما قال الأستاذ زين شيكاي إنه المفروض يكون عندنا ملفات ويكون عندنا شغل دبلوماسي عالي في الاتجاه ده، ويكون عندنا حلفاء موثوقين بهم في المنطقة دي، وفي أجندة مطروحة وواضحة للكل. شكرا. شكرا أستاذ. أستاذ ተኽለ መለኪን ናባኻ። ኦኬ፣ የቐንየለይ። ጽቡቕ ዶ ስማዕ ኣለኹ? ስማዕ ኣለኻ። ኦኬ። መጀመርያ ናይ ብሓቂ ናይ ዓብደርሕማን ጣሃ ብሱል ዝተጸንዐ ብገባብ ዝቐረበ ኣቀራርብኡ ከመስግኖ ፈቱ። ከምኡ እውን ዜን ባቡረይ ንስኻትኩም እውን ዝሃብኩሞ የቐንየልና። እቲ ዝቐረበ ብጣዕሚ መሳጢ ነሱ፣ ሓደ ነገር ኣሎ ንዓይ ዘጸግመኒ ማለት እዩ። ከምቲ ብዓረብኛ እንታይ ዝበሃል፣ الكلب ينبح والجمل ماشي ዝብልዎ፣ ከምኡ ኮይንና ዘለና ኮይኑ ይስምዓኒ ኣሎ። እዛ ሕቶ ናይ ኢትዮጵያ ቀላል ኣይኮነትን፣ ሓቂ እዩ። ግን መንግስቲ ደቂሱ ንሕና ንቃለስ ኣለና ማለት እዩ። እቲ ደገ ዘሎ ስለምንታይ? ኣነ ብዙሕ መንገድታት ነጥብታት ከምፅእ ክእል እየ። ብሓፂር ብሓፂር እውን ገሊአን ክጠቅስ እየ። እዚ ናይ ኢትዮጵያ ዝረአ ዘሎ ብዘይ ኣፍልጦን ድሌትን ኢሳያስ ይኸውን ኣሎ ኢለ ኣይኣምንን። ሕጂ መወዳእታ ጠቃቂስኩሞ ኢኹም። ንኣምኖ ዲና ኢሉ ዓብድራሕማን፣ መንግስትና ኢሳያስ ንኣምኖ ዲና ኢሉ። ሓቂ እሳ እታ ሕቶ ድማ። ሕጂ ኢሳያስ ናይ ቀደም ንግደፎ፣ ግዜ ወዲ ጆርጆ ገለገለ ዝነበረ ንግደፎ እስኪ። ንባድመ ካብ ጀብሃ ወሲዱ ምስ ኢትዮጵያ ንኢትዮጵያ ክገድፈላ ከሎ 17 ዓመት ዝኣክል ክገድፋ ከሎ እንታይ ማለት እዩ? ኣብ መወዳእታ ብኢኮኖሚ ምክንያት ምስ ተባእሰ ንባድመ ክወስድ ኢሉ ዓይነት ጀሚሩ ማለት እዩ። እታ ኢኮኖሚ ስለምንታይ ኣይሰርሐትን? እታ ሜላ ዝነበረት ነቲ ናይ መስፍን ሓጎስ እንተ ደኣ ኣብ ግምት ኣእቲና መንግስቲ ክንምስርት ዶ ዝበሎ ንዕኡ ኣብ ግምት እናእቶና ማለት እዩ። ንኢኮኖሚ ኣቢሉ ከጥሕለና ዝሓሰበ እዩ ነይሩ። ካብ ውሽጢ ኢትዮጵያ ብዙሕ ሃብቲ ይግፈፍ እዩ ነይሩ። ንዕኡ ስለ ዝኸልከሎ ስለ ዝዓፀዎ ኣብ ውግእ ናይ ባድመ ኣቲና ማለት እዩ። እዚኣ ምስ ረኸበ ድማ ኩሉ ግዜ ከምዚ ክብሎ ዝፀናሕኩ መሳርሒ ካልኦት እዮም ዝዛረብሉ። ንወያነ ከም ዓቢ ክስታይ ተገይሩ ሙሉእ ህዝቢ ኤርትራ ወያነ ክብል ግዜኡ ሕሊፉ ማለት እዩ። እንታይ ሽሙ ኮይኑ ማለት እዩ። ሕጂ ድማ ምስ ኣብይ ጀሚሩ። ኣብይ ክጅምር ከሎ መደመር ኢሉ ጀሚሩ። እንታይ ማለት እዩ መደመር? ምድማር ማለት እኮ እዩ። ንሳቶም ሓንቲ ሃገር እዮም። ምስ መን እዮም ዝድመሩ? ባዕሉ ትርጉም ዝሓዘ እዩ። እቲ ዓላማ ኢትዮጵያን ኤርትራን ምድማር ማለት እዩ። ካልእ ትርጉም ንዓይ ኣይትህበንን እያ። እቲ ኩሉ ዘራርብኡ ኩሉ በሃሉ እዚ ሕጂ ክትንከፍ ዝፀንሐ ክንርኢ ከለና ብጀካ እዚ ካልእ ዕላማ ኣለዎ ኢለ ኣይኣምንን እየ። ሕጂ እውን እዚ ሕጂ ጀሚሩ ዘሎ እቲ ኩሉ ሜላታት ዝጀመረ ኩሉ ፈሺሉ። ትማል ትማል ድማ ናይ ትግራይ ውግእ ተጀሚሩ። ኣነ ብጋህዲ ነግረኩም ኣለኹ፣ ይፅሊ ነይረ ትግራይ ከይሰዓሩ። ስለምንታይ? ስለ ዝፈተኽዎም ኣይኮነ ወላ ገለ። ትግራይ እንተ ደኣ ተሳዒራ እታ መደብ ናይ ኢሳያስ ክትፍፀም እያ። እዚኣ ስግኣት ናተይ ነይራ። ሕጂ ብሰላም ተፈጢሩ፣ ሰላም ረኺብና። እዚ ስለ ዘይበቕዐ ድማ፣ እዚ ስለ ዘይኮነ ድማ ሕጂ ካልእ ሜላ መፀና ኣሎ። እዚ ኢና ክንጥንቀቕ ዘለና እዩ። ሕጂ ኣብይ ከም ልቡ ዝዛረብ ኣሎ፣ ባሕሪ ከመይ ገይሩ ዝዛረብ? ናይ ኢትዮጵያ ጋዜጠኛታት እንታይ እዩ ዝብለና ዘሎ ይብሉ ኣሎ። በኣምሓርኛ ትሰምዕዎ ተኾንኩም እንታይ ዝብለና ዘሎ? ዝፈለጥናያ ሃገር ክንደይ ዓመት ጎረቤት ኮይና ዘኽበርናያን እንታይ ዝበልናያን ሕጂ ተመሊሱ ኣብ እንታይ ከእትወና ዝብሉ ጋዜጠኛታት ኢሎም ዝዛረቡ ፍሉጣት ጋዜጠኛታት ኣለዉ። እቲ መንግስቲ ኣይመለሸን። ንሕና ንምልሽ ኣለና፣ ንሕና ውሕ ንብል ኣለና። ንሱ ደቂሱ ኣሎ። ነቲ ናቱ ንህዝቢ ከመይ ገይሩ ይሕዝ ንሕና ንፀብቐሉ ኣለና። እሱ ኢና ንገብር። ኣይንግበር ማለተይ ኣይኮንኩን፣ ኣይንዛረብ ማለተይ ኣይኮንኩን፣ ግን ክንርድኦ ኣለና። ስለምንታይ ንሱ ስቕ ኢሉ? ስለምንታይ ኣፅቂጡ? መንግስቲ እዩ ነዚ ሓላፍነቱ ዝወስድ እምበር፣ ኦኬ፣ ህዝቢ ናቱ ዝዛረብ እዩ። ስለዚ ኣነ እንታይ ዝብል ትሕቶይ ኣይመስለኩም እንደዚ ንኣምኖ ዶ ኢልካ ቅድም፣ ዓብደርሕማን ብጣዕሚ ፅብቕቲ ሕቶ ኣቕሪብካ። ኣነ ንሳ እየ ዝብል። ንኣምኖ ዶ ኣይኮነን፣ ኣይንኣምኖን ኢና። ስለዚ ዘረባና ኩሉ ሕጂ ተጠውዩ ኣብ ኢትዮጵያ፣ ኢትዮጵያ ኣብ ክንዲ ዝኸውን ኣብዚ ዘእትወና ዘሎ ኢሳያስ እዩ። ናብ ኢሳያስ ንገልበጥ። ቅድም ናብ ወያነ ፀኒሕና፣ ሕጂ ናብ ኣብይ መፂና። ኣይንትንክፎን ኣለና። ኣብታ ሕቶ ንሳ እታ ሕቶ፣ እታ ሕቶ ንሳ እዚኣ ኣይመስለኩም እንዶ? ኢሳያስ ዝሃቦ ፍቓድ ተዘይኮይኑሲ ሕጂ ተገልቢጡ ከምዚ ክብል ይኽእል ዶ ንምባል እዩ። የቐንየለይ። ኦኬ፣ የቐንየልና። ኡስታዝ ዓብዱራሕማን ኣብኡ ከለካ ትርጉማ ኢኻ እታ ሓው ኖቢል፣ ምስኡ ዝተሓሓዝ ሕቶታት ኣሎ። ዝሓሸ ምላእ ኣቢልኩም እንተኸድኩም ይሕሸኩም። ምክንያቱ እንደገና መሊስና እቲ ሕቶ ሓደ ዓይነት ይኸውን፣ እንደገና ክስታይ ይገብሮም ኣሎ። ዝመላላእ ሕቶታት ግን ኣሎ። ፊሻለ፣ ተመሳሳሊ ሕቶታት እንተ ደኣ ኮይኑ ኣብቲ ዝወሃብ መልሲ ኣብኡ ክትዓግቡ ትኽእሉ ኢኹም። ስለዚ ነቲ ሒዝናዮ ዘለና ሪጋ ብኡ ክንከይድ ኢና። እንተ ደኣ ተመሳሳሊ ኮይኑ ተመሊሱ እቲ ሕቶ ተቋርፅዎ ማለት እዩ፣ ክሓትዎ ደሊኹም ዝነበርኩም። ኖ፣ ኖ፣ ግን ኣሚኖ፣ ንኣብነት ሕቶ ኣሎ ሕጂ ከምዚ ተኽለ ዝበሎ ሲ ኣብ ድኽመትና ድዩ ዝኸይድ ዘሎ? ምክንያቱ ካብ ሃይለ ስላሴ ኣትሒዙ ክሳብ ኣብይ ኣርባዕተ መንግስታት ከይዱ ዘሰም ኢና ንኸይድ ዘለና። እዚ ሕቶ እዚ ሕጂ ርእሱ ዝኸኣለ ሕቶ እዩ። ስለዚ ምስኡ ግን ዓብደርሕማን ግን ክምልሶ ክእል እዩ ማለት እየ። ዝተረፈ ፀገም የለን። ሪጋና ዕድል ንሃቦ። ዓብዱራሕማን እሞ ንሃቦ ድሕን እንደይትመለሰ እቲ ሕቶ ከም ዝበልዎ ትሓትዎ እንተ ደኣ ተመሊሱ ንፍሻለ ዕድል ሃቦ። ካልእ ሕቶ ትሓትዎ። ንፈሻለ ሕጂ፣ ኦኬ፣ እሞ ካብ ጀመርካዮ እምበር ድሓር ተማስ ጀሚርና ኢኻ ካሎ ዳሕራይ ሃቦ እየ ናተይ ትንተና ክህብ ኣይደልን። ኦኬ፣ ናብ ኡስታዝ ዓብዱራሕማን። ክትርጎም እኳ እዩ፣ ክትርጎም እዩ። ሕጂ እቲ ናይ ኡስታዝ ተኽለ መለኪን ዝበሎ ንገዛ ርእሱ ነዊሕን ኣገዳስን ዝኾነ ነይሩ፣ ከም ርእይቶን ሕቶን ዝተሓዋወሰ ማለት እዩ። ሕጂ እቲ ስእሊ ክበፅሕ ምእንታን ብክልተ ቋንቋ ስለ ንኸይድ ዘለና፣ ወላ እንድሕር ተመሳሲሉ ሕቶ እንድሕር ዘሎ ኮይኑ፣ እቲ ጋሻ ምናልባት ከተኣሳስሮ ክእል ማለት እዩ ምስቲ ሕቶ። ሕጅስ ኣብ ምትርጓም ሕጂ ዓብዱራሕማን ክትርጉሞ ወይ ኣነ ክትርጉሞ እንድሕር ኮይኑስ ነዊሕ ናብታ ትርጉም ክይድ ሕታ ናብታ ትርጉም ናብ ምንታይ ክንገብር ናብ ትርጉማ ናይ ኦኬ፣ ኣወላን أستاذ ملكين ይብል ማለት እዩ፣ أو كمان يقول مساء الخير وشكرا جزيلا أستاذ عبد الرحمن على الندوة المفيدة ومبسطة بالطريقة. ها؟ ቀጽል ኣሚን። أوكي، بالطريقة المبسطة وطريقة، وأشكرك على تقديمك، وأيضا أشكر أستاذ الزين وأستاذ برهاني. أنا في بعض الأشياء يعني تحيرني، يعني تساؤلات تحيرني. أولا، لماذا نحن نيابة عن النظام نتحدث في كل الأشياء، الأحداث الجديدة، يعني الأحداث اللي حصلت في داخل إثيوبيا، لماذا نحن نيابة عن النظام نتحدث؟ أنا في رأيي بيقول بعض الآراء طرحها، قال إنه في رأيي ممكن أنا أرجع لفترات تاريخية لوراء، إنه ممكن أذكر في مسألة في فترة الثورة، حتى ባድመ اتفق مع وياني لإعطاء ባድመ لمدة 17 عاما تحت سيطرة أو كمان وياني. هذه كانت هبة لوياني لحروبها مع جبهة تحرير الإريترية. أيضا ذكر المناضل مسفن حقوس في بعض الأشياء أو كمان بعض المؤشرات ذكر إسياس في الفترة، لماذا نحن لا نقوم، الحكومة أو كمان الحكومة في المنفى المقصودة تقريبا في الفترة دي، لماذا؟ تساؤلات زي هذه كانت مطروحة، تساؤلات مشفرة، ما كانت معروفة، ما كان لها رد في الفترة دي. وأيضا لما جات في الفترة الأخيرة بين أبي أحمد وإسياس الاندماج أو التكامل، التقارب، الاندماج أو الوحدة أو التقارب في الفترة دي، تساؤل طبيعي جدا يسأل أي واحد، حتى الناس اللي تتحدث باللغة الأمهرية في يتساءلون إذا كانت دولتين منفصلتين، لماذا، ما معنى الاندماج؟ ما معنى هي الوحدة مع إثيوبيا؟ هذا أسئلة أيضا مشفرة وأسئلة مفروض نقف عليها ونشوف. من هذا الرأي كله خرجنا، أو كمان خرجت بالسؤال هو: هل نحن نثق في إسياس؟ كيف نثق في النظام في إريتريا؟ وأيضا نحن لماذا نتحدث دائما؟ قبل كده كنا نتحدث في فترة الحروب الوياني وإريتريا، ولا حتى كنت أقول يعني بيني وبين نفسي كنت أدعي إنه لا تنتصر وياني على تاخذ في الفترة دي، لأنه مش حبا فيهم، لأنه حياخذنا لهذا المجال تخوفا ما يحدث من بعد. وهذه هي التساؤلات: لماذا، هل نحن نصدق إسياس أم لا؟ الثانية كمان على الاندماج. هذه التساؤلات، هذه أظن مختصرة. شكرا. شكرا أستاذ أمير. ሶሪ ኡስታዝ ዓብዱራሕማን፣ ናባኻ ንመለስ። ምለሳ ናባኻ። شكرا، شكرا ኡስታዝ ተኽለ መለኪን። ብጣዕሚ ድምስገን ሕቶ እዩ። ወንቲ ዝሃብካና ምስገና እውን ንምስግነካ። እንታይ እዩ ኣነ ብዝርዳኒ፣ እዚ ብኣቕሊልካ ክረአ ዝኽእል ኣይኮነን። ኢሳያስ ዋላ ኣብቲ ብዕላማ እኸዶ ኣሎ ዝብል ናይ ነዊሕ ግዜ እዩ ነይሩ። ንምንታይ? ዋላ በቲ ድልየት ናይ ህዝባዊ ግንባር ይኹን ዋላ ብካልእ ይኹን ገለ ደይኮነ፣ ግን ብተግባር ዝትግብሮም ዘሎ ፖሊሲ ንዝኾነ ሓይሊ ስስዐ ዘለዎ ዕድል ዝህብን ኣፍደገ ዝህብን እዩ ማለት እዩ። ዝዓበየ ዕድል ዝኸፍት እዩ። ኣብዛ ጉዳይ እዚኣ ብኸምኡ መልክዕ ኢና ክንሪኣ እውን። ሕጂ ክልተ እዩ ዘሎ እቲ ኣብ ኢድና ማለት እዩ። ሓደ፣ ብከምዚ ዓንተወይ ሓመድ ናስር ዝበሎ ውዲት ክኸውን ዶ ክእል ዝብል ማለት እዩ፣ ኣሚር ዝሓተቶ። እዚ እውን ክኸውን ዶ ክእል? ሕጂ ኣብ ግዜ ዝነበረ ግዜ ኢህኣደግ እቲ ዝገብሮ ዝነበሮ ፖሊሲ ብምሉኡ ንኢትዮጵያ ዘገልግል እዩ ነይሩ። ኤርትራ ባዶ ካብ መንእሰያታ፣ ካብ ህዝባን፣ ኣብ ቁጠባኣን፣ ኣብ ፖሊሲኣን፣ ኣብ ገለን ብምሉኡ ባዶ ክትከውን እንከላ፣ ነቲ ዓቢ ጎብላሊ ሓይሊ ዝዓቢ ዘሎ ብኢትዮጵያ ንዑ ዝድግፍ እዩ ማለት እዩ። እዛ ናይ ኢትዮጵያ ዝበልካያ እውን ከምኣ እያ ነይራ ማለት እዩ። እቲ ንዓና ዘዋፅኣና ከም ኤርትራውያን ተጋታተሪ ሓይሊ ክህሉ ኣለዎ ኣብ ኢትዮጵያ። ነንሕዱ ተጋታቲሩ ዳርጋ ሜዛናዊ ዝኾነ ሓይሊ ሒዙ እዩ ንዓና ክርብሓና ዝኽእል እምበር፣ ማእከላይ መንግስቲ ሓይሉን ዓብሊሉን ክወፅእ እንከሎ ኩሉ ግዜ እቲ ስግኣት ብተደጋጋሚ ካብ ደቡብ ንብሎ ዘለና እንዳዓበየ እዩ ዝኸይድ። እቲ ጥሙሕ ናይ ኢትዮጵያ ወይ እቲ ናቶም ስስዐ ከዓ እንዳዓበየ እዩ ዝኸይድ ማለት እዩ። ሕጂ ብተግባር ክንሪኦ እንከለና እዚ ትብሎ ዘለኻ እዩ ልክዕ። ግን ኣብዛ ጉዳይ እዚኣ ክንሪኣ እንከለና ሕጂ ኣነ ብናተይ ኣረኣእያ እንታይ እዩ እቲ ስስዐ ናይ ኣብይ ኣሕመድ እዩ ዝዓቢ ዘሎ ወይ ናይ ኢትዮጵያ እሱ እዩ ዝዓቢ ዘሎ። ሕጂ በብናቶም ኣጀንዳ ቅድሚ ሕጂ ከዓ ርኢናዮ ኢና። ኢሳያስ ኣፈወርቂ እቲ ኣብ ዞባና ዝመፅእ ኩነታት ንዕኡ ፅቡቅ ገይሩ ዕድላት ዝህቦ ኣጋጣሚታት ፍጠረሉ እዩ ዕድሉ ማለት እዩ። ግን ፅቡቅ ገይሩ ምዝሙዞ እዩ ማለት እዩ። ሕጂ ዋላ ፀላኢ እንተደይነበረ ዋላ ካልእ እንተደይነበረ መስገበሮ ነይሩ ማለት እዩ። እቲ ናቱ ፖሊሲ ክኸይድ ግን እታ ሕልሚ ቅድሚ ሕጂ ብዚ ናይ ትግራይ ትግርኛ ዶ ኣጋዝያን ገለ ምስ መፅኡ ብኣንፃሩ እንታይ ይበሃል ነይሩ? በቲ ሓደ ሸነኽ ከዓ ዓብዪ ፕሮጀክት ኣሎ ናይ ዓባይ ኢትዮጵያ። ኢሳያስ ከዓ ኣካል ናይዚ ዓባይ ኢትዮጵያ እዩ ዝበሃል ነይሩ ማለት እዩ። ንዚ ከዓ ብዙሕ ጥቕስታት ብዙሕ ምስክርነት ከዓ ቀርብ ነይሩ ማለት እዩ። ሕጂ ንሕና ኣብዚ ዝተቐርቂርና ስለ ዘለና ኤርትራውያን እታ ሓንቲ እንኮ መዋፅእት ናትና ዋሕስ ናይ ልኡላውነትና ክንከውን ካብዚ ስርዓት እዚ ክንገላገል ኣለና። እሳ እያ እታ መጠረሽታ ዝበልካያ ኣብ ጉዳይና ክንምለስ ኣለና። ኣንሕና ኤርትራውያን ዓድና እንተመሊኽና ልኡላውነትና እንተውሒስና ሓድነትናን ቁጣቤናን ዓቕምናን እንተዕቢና እዚ ዝመፅእ ዘሎ ስስዐ ካልእን ካልእ ውዲትን ባዕልና ኢና ደረት ክንገብረሉ ንኽእል እምበር ንስርዓት እዚ ኣሚንና ኣይከውንን እዩ። እዚኣ እያ እውን ሕጂ ነቲ ብምሉኡ ክዝረብ ዝቐነየ ድሕሪ እዚ ናይ ትግራይ ኩናት ገሊኦም እውን ናይ ቀዳማይ ሓላፍነት ናይ ስርዓት እዚ ብዝሓለፈ እዋናት እዚ ናይ ቢልዲንግ ኔሽን እዩ ነይሩ እምበር ንዕብየት ናይ ኤርትራ ዊን ካልእ ዊን ካልእ ሲ ኣይነበረን ከም ቀዳምነታት ናይ ዕማሙ ይኮነን ዝብል እውን ሰሚዕና ኢና ማለት እዩ። እዚ ኩሉ ነቲ ስርዓት ዘገልግል እዩ። ንዓና ከም ኤርትራውያን ግን ኣየገልግልን እዩ። ነቲ ኣብ ትሕቲ መሪር ወፅዓ ናይ ሻዕብያ ዘሎ ናይ ህዝባዊ ግንባር ወይ ናይ ስርዓት ዘሎ ኣብ ኤርትራ ዋላ ሓንቲ ዋጋ ኣይረኽበሉን እዩ። እታ ንዓና ተዋፅኣና እዚ ስርዓት እዚ ብቕልጡፍ ክወፅእ ኣለዎ ማለት እዩ። ንሕና ኢና ዋሕስ ናይ ልኡላውነትና ከም ህዝቢ ዝብል እምነት እዩ ዘለኒ። ግን መመላእታ እውን ክገብሩላ እንተኽኢሎም በዓል ኡስታዝ ኣዜን ወይ ብርሃነ ፅቡቕ እዩ በሃላ እየ ኣነ። እንታይ ከይትገፍሕ ፅብቕቲ ሕቶ ስለ ዝኾነት። ንእሽተይ ኮመንት ኣለኒ ዶክተር ነቢል፣ ተትህበኒ ዕድል። ንእሽተይ ኮመንት ናይ 2 ደቂቕ። ኦኬ፣ ቀፅልና። ግን ዓብዱራሕማን ከይትርስዓካ ክትርጉማ ምዃንካ፣ ዜን ክበካ እየ ዕድል። ቀፅል። ክልቲኤን ጌርኩም። ትርጉም ዓብዱራሕማን ትርጉማ ሞ ዜን ክምለሰካ ኢና። أي، أنا بشكل مختصر أشكر الأستاذ تخلى ملكين على سؤاله. هو أصلًا يعني من ناحية، يعني هل هدف إسياس هو إنه يضر بالسيادة الإريترية؟ الكلام ده كان مطروح. حتى إذا ما بقى هو هدفه الرئيسي، لكن من ناحية عملية كل ما قام به على أرض الواقع هو يحفز الأطماع، خاصة أطماع إثيوبيا تجاه إريتريا، لأنه إريتريا الآن هي يعني فقدت كل مقومات قوتها، شبابها، شعبها، اقتصادها، كله يعني. فمن ناحية عملية إسياس الآن هو المهدد الأكبر للسيادة الإريترية. عليه فأنا أتفق فإنه مبدأ التحقيق أو الحفاظ على السيادة لا يمكن أن يتحقق إلا بإزالة هذا النظام واستبداله بنظام شعبي، والشعب الإريتري هو من يتولى حماية سيادته والحفاظ على مكتسباته، وإلا الشك ده موجود، الشك ده موجود ولا يمكن استبعاده، لأنه في كثير من التقارير وغيرها تسند هذا الرأي. لكن في الحالة دي اللي نحن الآن بنتكلم عنها، أعتقد أنا عن نفسي إنه الأطماع، أطماع أبي أحمد والأطماع الإثيوبية هي المحرك الرئيسي اتجاه الآن ما يطرحوه. ودي ما قلتها بالتقرينية، لكن إذا نحن عايزين نشتغل عليها بشكل أكبر، ممكن ربطهم الاثنين، ربطهم الاثنين، لأنه كان في مطروح قصاد مشروع تجراي تجرينيا مشروع إثيوبيا الكبرى، وإسياس متهم بأنه هو يعيش أحلام إثيوبيا الكبرى. فإذا المشروعين، وسواء إسياس هو جزء أو يمكن أن يحقق هذه الأطماع الإثيوبية أو غيره، فيجب إزالة إسياس في كل الأحوال، ويجب أن، يعني، الشعب الإريتري هو يجي في مقام الحفاظ على سيادته ومكتسباته الوطنية. وشكرا. شكرا أستاذ زين. أنا أتمنى شكرا نبيل، شكرا. ኣነ እንታይ ክብል እየ፣ ቀዳማይ ነገር እዚ ሓው ተጋዳላይ ተኽለ መለኪን ዘለዓሎ ሕቶ መሰረታዊ ሕቶ እዩ። እሱ ከዓ ካብቲ ናይ ዓብዱራሕማን ወሲዱ ንኢሳያስ ንኣምኖ ዲና ዝብል ሕቶ እዩ ኣልዒሉ። ኣነ እንታይ ይብል ኣብዚኣ ንእሽተይ ዲቴይል፣ ከም ኣብነት ኣብዘን ዝሓለፋ 20 ዓመታት ዴሞንስትሬሽንስ ክንወፅእ ከለና ኣብ ኤገቢ ጎርድ ይኹን ኣብ ስዌደን ማለት እየ፣ ወይ ድማ ኣብ ቅድሚ ኤምባሲ ኤርትራ ክንወፅእ ከለና እንታይ ንብል ነርና? ጭርሖታት፣ እሱራት ይፈትሑ፣ ገሌና ዕጉባት ነይሮም በቲ ዝተሰርሐ ኮንስቲቱሽን ይተግበር፣ ዶብና ይተሓንፀፅ። ኣነ ንዓይ ዘገድሳኒ ዝነበራ እዚአን ክልተ እየን። እሱራት ይፈትሑ፣ ዶብና ይተሓንፀፅ። እዚ ክንብል ከለና ንሕና ገሊኦም ይስሕቁና ነይሮም፣ ብሕልፊ እቶም ደገፍቲ ናይ ህግደፍ። ሕጂ ዶብና ንምንታይ ዘይተሓንፀፀ ዝብል ሕቶ ክሳብ ሎሚ ክንካትዓሉ ዘለና ጉዳይ እዩ። ኢሳያስ ኣፈወርቂ ፐርፐዝሊ ናይ ኤርትራ ዶብ ንኸይሕንፀፅ ሰሪሑ እዩ። ከምኡ ገይሩ ክሰርሕ ከሎ ኢሳያስ ንምንታይ ከምኡ ገይሩ ሰሪሑ? ፈፂምና ኣናላይዝ ኣይገበርናዮን። ኮፍ ኢልና ኣይተመራመርናሉን፣ ኣየፅናዕናዮን፣ ኣይሓሰብናሉን። ኣብቲ ናህና ምንህሃር ናይ ተቃውሞ ሓይሊ ከም ጓህሪ ወይ ድማ ከም መወልዒ ኣይተጠቐምናሉን። እዚ ሰብኣይ እዚ ዶብ ናይ ኤርትራ ንኸይሕንፀፅ ሰሪሑ እዩ ን30 ዓመታት ኣብ ስልጣን ኮፍ ዝብል፣ ኣብ ኩርሻ ስልጣን ኮፍ ዝብል ካብ ዝብል። እዚኣ ነጥቢ እዚኣ ብጣዕሚ ኢምፖርታንት ነጥቢ እያ። ሽኩረን ተኽለ ብከምዚ ጌርካ ኣገባብ ዘልዓልካያ። أنا قاعد أقول شكرا للمناضل تخلى ملكين إنه أثار هذه القضية، لأنه إحنا في السنوات الماضية كلها لما كنا نتظاهر أمام السفارة الإريترية أو أمام مهرجانات هجدف كنا نهتف بثلاثة شعارات: إطلاق سراح المعتقلين، ترسيم الحدود، وتفعيل الدستور. البعض مننا ما كان مقتنع بالدستور ذاته بطريقة وضعه، يعني عشان كده أنا واحد من الناس ما كنت متعاطف كثير مع قضية تفعيل الدستور. أنا كنت أقول لو حصل تغيير في إريتريا حنعمل دستور يليق بينا إحنا كأمة. لا، لكن قضية الأسرى وقضية الحدود، يعني رغم أنه كنا نرددها شفهيا لكن ما استخدمناها كوقود، ما استخدمناها كقوة دافعة. إسياس بشكل منهجي اشتغل في العقود الماضية دي كلها، 30 سنة اللي حكمنا فيها، إنه حدودنا ما تترسم. هذا الأمر أمر في غاية الخطورة، والمفروض بعد كده ننتبه له ونشتغل عليه، لأنه المسألة دي مسألة حيوية هي في إمكانية استمرار إريتريا ككيان وكشعب وكأمة وكوطن يعني. وشكرا. ካሕሳ ዘይምሕታቱ ከማን ኣሎ። እዎ፣ እሱ እውን ሓደ ሕቶ እዩ። ኦኬ፣ ተኽለ። ክንቅፅል እሞኒ ናብ እስማዒል። ሶሪ። ፊሻለ ኣለካ ቅድሚ እስማዒል። ቅድሚ ድዩ ነይሩ ዋላ ድሕሪ? ኣነ ኣውሪደዮ ብጌጋ። ኦኬ፣ ኦኬ። ኡስታዝ ፊሻለ በለ ዕድል ክበካ። ኦኬ፣ ፀገም የለን ነቢል፣ የቐንየለይ። ኣነ እንታይ ክብል ኢለ፣ ብቀዳምነት ንዓብዱራህማን ጣሃ፣ ዜን ዓብዱ ሾካይ፣ ንብርሃነ ምስጋና ይህብ። ከምዚ ዝኣመሰለ ኣስተምህሮን ከምዚ ዝኣመሰለ ኣገዳሲ ክስታይን ከልዕሉልና ማለት እዩ። ብዙሕ ትንተናታት ከይሃብኩ ግን ኣብቲ ሕቶይ ምእንቲ ክኣቱ፣ እዚ ጉዳይ እዚ ካብ ሃይለ ስላሴ ትሒዙ ህርፋን ናይ ኢትዮጵያ ኩሉ ግዜ ክሳብ ሕጂ ራብዓይ፣ እንታይ ኢና ክንብሎ፣ ንጉስ ዝሓልም ከይተረፈ እዩ ዝኸይድ ዘሎ። እዚ ኣብ ኤርትራውያን ብፍላይ ኣብዚ ሕጂ ዝኣብል ዒልዎ ዘሎ ሲ ኣብ ክልተ ስለ ዘለና፣ ናሲ ተቃውሞን መንግስትን ስለ ዘለና፣ እቲ መንግስቲ ከምዚ ክግለጽ ጸንሐ፣ እታ ድልየቱ እውን ምስ ኢትዮጵያ ምዃና፣ ንሕና ከዓኒ ካብዚ ወፃኢ ምዃንና ዶ ይመስለኩም ነዚ ጉዳይ እዚ ዘልዕሎ ዘሎ? እዚ ቀዳማይ ሕቶይ። እቲ ካልኣይ ሕቶይ፣ እዚ ንኸዶ ዘለና ንሕና ከም ደንበ ተቃውሞ ዓብዪ መምህርን ካድርን ተኽለ መለኪን እውን ኣልዒልዎ እዩ። ሓደ ንረብሓና ድዩ? ካልኣይ ከዓኒ ንስርዓት ነገልግል ዘለና ከይንኸውን ሲ ክሳብ ክንደይ እዩ ተፀኒዑ? ምእንቲ ትንተና እንተሃብ ኩሉ ግዜ ክበልዕ እየ። እዚአን እየን እተን ሕቶታተይ። የቐንየለይ። የቐንየልና ኡስታዝ ሸል። ኣሚር፣ ትርጉማ መወዳ። أوكي، أستاذ فشالة، مساء الخير. أول شيء أشكر أستاذ عبد الرحمن طه وأيضا زين وأستاذ برهانة. أنا من غير مقدمات ممكن أحاول أدخل في الأسئلة طوالي. السؤال، هنا عشان ما كتبتها في هنا. السؤال الأول كده قبل ما نسأل السؤال الثاني. أوكي، السؤال الأول، هل تعتقد إنه مثلا نحن موجودين في اتجاهين، يعني جهة معارضة والجهة مع النظام، حيخلينا إنه مثلا الجهة مع النظام أو كمان الحكومة هي مع إثيوبيا، مع ما يطرحه أبي أحمد، والجهة المعارضة هي تطالب تحافظ على السيادة الوطنية. هذا السؤال الأول. والسؤال الثاني، ممكن أستاذ ملكين، تخلى ملكين، ذكر، لكن توضيح بسيط فيها كمان أيضا. هل نحن توقفنا شوية كمعارضة الإريترية، كقوى معارضة الإريترية، عشان ما يجب الاختلاف في بيت في المعارضة الإريترية؟ وأيضا قبلها كمان كانت طبعا أحلام بتاعت إثيوبيا، أو كمان أطماع بتاع إثيوبيا من زمان معروفة، من هايلة سلاسي إلى ما آخره. ده ممكن تكون أحلام بتاعت الملوك. شكرا جزيلا. أيضا هذه هي الأسئلة تقريبا. شكرا. Thank you ኡስታዝ ኣሚር። ዓብዱራሕማን፣ ኣብኣ ከለኻ ንእሽተይ መቐፀልታ ነዚኣ ዝገብር ኣብኡ ነዛ ናይ ገለ ኣቢለሲ፣ ናይ ኣብይ ዘረባ ኣዛራቢ እንተኾነሲ፣ ብዙሕ ኣብ ናይ ኢሳያስ ኡስታዝ ነቢል፣ ኣነ ሰምዓኒ። ነቢል፣ ፅቡቅ ትስማዕ ኣለኻ። ፅቡቅ ስማዕ ኣሎም ዶክተር። ኦኬ፣ ኣነ ክሓልፋ እሞ ስጋብ መዓራሪ። ኡስታዝ ዓብዱራሕማን፣ ናብኻ ከይድ። እንጂ ፅቡቅ መፅያ ነይራ። መጨረሻ ስማዕ ነርካ ዶክተር ነቢል። ኦኬ፣ ደሓን እሞ ክሳብ ኣብ ከለኹ ስማዕ ኣለኹ ሕጂ ፅቡቅ። እዋ። ኦኬ፣ እሞ እንታይ ድብል ዘለኹ ኣነሲ ኖ፣ ገለ ፀገም ኣለካ። ታሕቲ ገፅካ ክትጥምት ከለኻ፣ ታሕቲ ገፅካ ክትርኢ ከለኻ ትኸይድ ኣላ። ኦኬ፣ ሕጂ ኸ? እዋ። ክቕይር እየ ደሓን፣ ስጋብ ዝቕይር ደሓን። ኣለኹ ኣነ ደሓን፣ ክሳብ ኣተዓራርያ። ቀፅል፣ ቀፅል ኡስታዝ ዓብዱ። ኡስታዝ ዓብዱራሕማን። أيوة، أيوة، أستاذ أمين. تفضل. أنا تقريبا يعني أتفق مع أستاذ فيشالي، لأنه القضايا دي هي بالنسبة لنا الآن في بداياتها دايرة مننا بحث المواقف نفسها. موقف النظام المبدئي، قلنا لا، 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 لا يحافظ على السيادة الإريترية، وكان يضعف السيادة الإريترية، وذكرنا فيه أشياء كثيرة. يبقى الإشكال الآن هو في المعارضة، قوى المعارضة الإريترية أو القوى الوطنية. ففي الفترة اللي فاتت انقسمنا نتيجة الحرب اللي كانت دائرة في أثيوبيا. الآن، هل سوف يأتي الانقسام أيضا المعارضة؟ فأنا أعتقد إنه ما يستبعد إنه تنشأ أو تظهر بعض الأصوات اللي هي ممكن تؤيد المنحى دي، باعتبار إنه أيضا لها جذور تاريخية مرتبطة مع الأندنت وغيرها وبتاع يعني. فما أستبعد الكلام ده، لكن لحد الآن أنا شخصيا ما لمست الشيء ده، لكن المتهم أو الغير موثوق فيه في المشروع ده سياس بشكل كبير يعني. فحتظل موضوع شكنا فيه قائم لفترة إلى أن تتضح الصورة بالنسبة لنا بشكل كبير. فأعتقد أنه الموقف الآن، موقف المعارضة الإريترية، القوى المعارضة الإريترية، زي ما قال الأستاذ الزين شوكاي، المفروض يتوحد أمام القضايا دي ويكون عنده، لأنه دي رافعة للنضال بتاعنا. القضايا دي هي رافعة، مفروض يعني نبني عليها مشاريعنا الوطنية ونعبي من خلالها ونستفيد في الحصول على دعم إقليمي ودولي من خلال طرحنا للقضايا دي بشكل ممنهج وشكل مدروس. فالشك أعتقد أنه موجود. ده إذا أنا فهمت سؤال أستاذ فشالي بشكل صحيح. እንታይ እየ ዝብል ዘለኹ ኣነ፣ እቲ እዚ ሰማማዕ እቲ ጉዳይ፣ በቲ ሓደ ሸነኽ እቲ ናይቲ ስርዓት ኣብ ምልክት ሕቶ እቲናዮ ኣለና ማለት እዩ። ኣብ ምልክት ሕቶ እቲናዮ ኣለና፣ ምስ ግዜ ኣበይ ገጹ ከም ዝኸይድ ክንሪኦ ኢና። ግን እቲ ንሰማምዓሉ ዘለና ምስለኒ ኩሉ ግዜ እንታይ እዩ፣ እቲ ዝተግብሮ ዘሎ ፖሊሲ ጸረ ልኡላውነት እዩ፣ ብስርዓት ዝመጽእ ዘሎ ማለት እዩ። እዚ ናይዚ ዝትግብሮ ዘሎ ሳዕቤናት ከዓ ንሪኦ ኣለና። ነቲ ስስዐ ናይ ገሊኦም ይዕብሎ ማለት እዩ። ስጋዕ ሕጂ እቲ ዝሃቦ መግለፂ እውን ዝዕግብ መግለፂ ኣይኮነን፣ እውን እኹል ኣይኮነን። በቲ ናይ ደንቢ ተቃውሞ ዘሎ ሕቶ እዩ። ከምቲ ኣብቲ ግዜ ኩናት ሕድሕድ ናይ ኢትዮጵያ ዝሓለፈ 2 ዓመት ከምኡ ዲና ክንከውን ዝብል ሕቶ እዩ ማለት እዩ። ስጋዕ ሕጂ ኣነ ዝበፅሓኒ የለን፣ ግን ከዓ ክርጋጥም ይኽእል እዩ ዝብል ኣለኒ ማለት እዩ። ምስ ታሪክ ኣዛሚድና እንተርኢናዮ፣ ሕልሚ ናይ ዓባይ ኢትዮጵያ ታሪክ እውን ከዓ መሰረት ናይ ታሪክ ዝነበሮ ጉዳይ ኣሎ፣ ናይ ኣንድነትን ገለን ማለት እዩ። ምስዚ ኣጀንዳ ዝተኣሳሰሩ ሰባት ክጎልሑ ከኣሉ እዮም ዝብል እምነት ኣለኒ። ግን እቲ ስጋዕ ሕጂ ርኡይ ዘሎ ንፁር ሃገራዊ መርገፂ እዩ ዘሎ። ንዚ ዝኩንንን ንዚ ዘይቅበልን እዩ ዘሎ ማለት እዩ። እዚ ጉዳይ እዚ ከዓ ከምዚ ኡስታዝ ዜን ዝበሎ ደራኺ ናይ ቃልሲ እዩ። ኣብ ህዝብና፣ ኣብ ጎስጓስና፣ ኣብ ፖለቲካዊ ራእያና ክንጥቀመሉ ኣለና። ኣብኡ ጥራይ ዘይኮነ፣ ኣብ ከባቢናን ኣብ ዓለም ዘለዉ ከዓ ሓይልታት ደገፍን ናይ ምሕዝነትን ተኽእሎታት ክንጥርየሎም እንኽእል መስርሕ ክንሰርሕ የኽእለና ዝብል እምነት ኣለኒ። እዚ እንተተረዲአ እቲ ሕቶ ኤግዛክትሊ ብከምዚ መልክዕ ክምልሳ ፍትን ኣለኹ። የቐኒየለይ። የቐኒየልና ኡስታዝ ዓብዱራሕማን። ሕጂ ስማዕ ኩሉ ተስፋ ግበር። ንዓይ ዘዕግብ መልሲ እዩ። ጽቡቕ ኡስታዝ ፍሻለ። ኡስታዝ እስማዒል፣ ሶሪ፣ ጠጠው ኣቢልናካ ዕድል ክበካ ማለት እዩ። ማዕለይኩም ሰላም ዶክተር ነቢል፣ ሰላም ኩልኩም። أول شيء، مجهود مقدر يعني من الثلاثة، وشكرا. وإن كان شوية يعني طول والزمن راح، لأنه يعني يستحق التعمق في النقاش يعني. على كل حال، عندي سؤالين يا عبد الرحمن. أول شيء، طبعا اللي قاعدين نسمعه من الإثيوبيين هو على مستوى أفراد أو النخبة أو هذا. لأول مرة قاعدين نسمع على مستوى المسؤولين، من أبي، يعني من دكتور أبي، يعني هذا حول هذا الموضوع يعني. فيعني طبعا الخوف هو إنه هل إنه الموضوع هذا حيكون يعني من ضمن استراتيجية أو استراتيجية في المستقبل، يعني استراتيجية الدولة كدولة إثيوبية يعني. وهذا خطر، وهذا هو الخطر يعني. يعني أنا فتشت الدستور الفيدرالي الموجود، ما في إشارة حول هذا الأمر هذا هسه. لكن كونه إنه رئيس، هذا الرجل عنده حزب يعني، الPPP يعني، أو Prosperity Party يعني، هل في هل في أي معلومة، يعني، تفتيش هذا البرنامج هذا يكون موجود، هذا الموضوع هذا، يعني، أي حزب عنده حق، يعني، يضع أي شيء في برنامج، لكن الخطر هو على مدى الطويل ممكن يدخل الدستور، يعني. الدستور الإثيوبي الفيدرالي مستقبله ما معروف، يعني، عشان كده الدستور المستقبلي ممكن يدخل هذا الأمر هذا، يعني، يعني، مشروع وطني استراتيجي الغير منجز، يعني. هذا واحد. اثنين، السؤال الثاني هو، يعني، في بعض الإشارات، يعني، إنه أبي كان جمع بعض الإريتريين اللي ما يأيدوا استقلال إريتريا أو كمان يعارضوا استقلال إريتريا، ويعني معاهم برضو تنظيم اللي يقوده المناضل هارون، يعني هارون بتاع البحر الأحمر، يعني عفر البحر الأحمر، يعني. يعني كان جمعهم في القصر، يقال، يعني، إن كان ما مؤكد، يعني. هذا إشارة خطيرة كمان هسه، يعني. طبعًا كل الإثيوبيين لما يطالبوا، يطالبوا بعصب، ما يطالبوا بمصوع، يعني. فهذا الموضوع هذا، يعني، يتعلق بالوحدة الوطنية وزي ما يقولوا the weak point, the weak link، يعني، أو كمان النقطة الضعيفة في الوحدة الوطنية في إريتريا في زماننا هذا، في نقطة الحادثة هي دنكاليا، يعني، دنكاليا وشعب دنكاليا، يعني. لأنه إذا شعب دنكاليا ما موجود، ما دافع عن حدوده، معناها خطر هو، يعني، في اسمه تقرير المصير، في اسمه إيه، في اسمه إيه. يعني، إيش عندكم إشارات حول هذا السؤالين هذا، يعني؟ وشكرًا يا عبد الرحمن وبرهاني وزين، يعني، شكرًا. ኡስታዝ እስማዒል፣ ክትትርጉማ ዋላ ኣሚራ ኣለካ ዲኻ? ኣነ ክትርጉማ እየ ባዕለይ። ክትርጉማ ዶ? ተርጉማ ኡስታዝ። ባስ ብሕፅር ዝበለ ኣነ ዝሓቶ ዘለኹ ሲ፣ እዚ ጉዳይ እዚ ሲ፣ እቲ ሓደገኛነቱ ስጋብ ሕጂ ንሰምዖ ዝነበርና፣ እዞም ኤሊት ናይ ኣምሓራ ብሕልፊ ወኢትዮጵያውያን ብውልቀ ሰብ ደረጃ እዩ፣ ያኒ ኣብ ስትራተጂ ናይቲ ሃገር ብሰነዳት ዝተደወነ ኣይኮነን። ያኒ ሕጂ ግን እቲ ሓደገኛ ዝገብሮ ንመጀመርያ ግዜ ሓደ በዓል ስልጣን ኣብ ስልጣን ዘሎ ሰብ ስለ ዝዛረቦ ዘሎ እዩ። ሕጂ ባጋ ኣነ ፈቲሸ እቲ ናይ ቀደም እቲ ኣብ ስራሕ ዘሎ ሕገ መንግስቲ ናይ ኢትዮጵያ ብዛዕባ እዚ ጉዳይ እዚ ምንም ዝብሎ ነገር የብሉን። ያኒ ግን ንሕና ከዓ ንፈልጥ ኢና፣ እዚ ኣብይ ፓርቲ ኣለዎ፣ ያኒ ናቱ ማሕበር ኣለዎ። ያኒ ሓደ ማሕበር ከዓ እዚ ከምዚ ዓይነት ጉዳያት ኣብ ፕሮግራም ናቱ ከቐምጥ ንቡር ነገር እዩ፣ ናቹራል እያ። እንድሕር ዳ እዚ ሓደገኛ እንተሃልዩ፣ እዚ ፕሮግራም፣ እዚ ሕገ መንግስቲ ናይ ኢትዮጵያ፣ ፌደራላዊ ሕገ መንግስቲ ናይ ኢትዮጵያ፣ ያኒ ኣብ ዝልወጠሉ ግዜ እሞ ሓድሽ ኮንስቲቱሽን ወይ ሓድሽ ሕገ መንግስቲ ዝመፅሉ ግዜ ኣብ ሕገ መንግስቲ ደረጃ ከም ዘይተረጋገፀ ላዕለዋይ ሃገራዊ፣ ከም ሃገራዊ ጥቕሚ እሞ ክስርሓሉ ዘለዎ ኢሉ ክኣቱ ይኽእል እዩ። ስለዚ ኣብዚ ሲ እንታይ፣ እዚ ፕሮግራም ናይ፣ ኣነ ፈታቲሻ ኣይረኸብኩዎን። ኣብዚ ፕሮግራም ናይ ፒፒ ኣብኡ ዝረኣየ ዶ ሰብ ኣሎ ወይ ከዓ እንታይ ድሃይ ኣለኩም? ሓደ። ካልኣይ ነገር ኣብዚ ገለ ወረታት ይመፅእ ኣሎ። ድሕሪ እቲ ዘረባ ናይ ኣብይ፣ ኣብይ ኤርትራውያን ኣብ ኣዲስ ኣበባ ዘለዉ ምዃንኒ፣ ነፃነት ናይ ኤርትራ ዘይድግፉኒ፣ ምስኦም ድማ ያኒ እዚ ውድብ ሓውና ሃሩን ዝምራሕ ናይ ውድብ ቀይሕ ባሕሪ እውን ምስኣታቶም ሓደ ኣኼባ ተገይሩ ነይሩ ኣብቲ ኣራት ኪሎ ፓላስ ድዩ ዋላ ገለ ዝበሃል ነገር ኣሎ። እዚ ከዓኒ ብዘይ መጠን ሓደገኛ ዝኾነ ነጥቢ እዩ። ምክንያቱ ኩሉ ግዜ ኢትዮጵያውያን ብዛዕባ እዚ ጉዳይ እዚ ከልዕሉ እንከለዉ፣ ያኒ ምፅዋዕ ትግብኣና እዩ ኣይኮኑን ዝብሉ። መጀመርያ ዓሰብ ትግብኣና እያ እዮም ዝብሉ። ያኒ ጠብዓን እቲ ገርሀኛ ብዲስታንስ ወይ ከዓ ኣብ መንጎ ኣዲስ ኣበባን ኣብ መንጎ ዓሰብን ዘሎ ታሽሙ ክውሰድ ይኽኣል እዩ። ግን ስለምንታይ ከምኡ ይብሉ ኣለዉ? እና ይርዳእና። ያኒ እቲ ድኹም ሸነኽ፣ ድኹም ጎድኒ ኣብዚ ግዜና እዚ ድኹም ጎድኒ ናይ ሃገራዊ ሓድነት ናትና ደንካልያ እያ። ህዝቢ ደንካልያ ህዝቢ ደንካልያ እንድሕር ደኣ ዘይተኸላኺሉሉ እዚ ጉዳይ እዚ ወይ ልኡላውነት ሃገር ያኒ ሓደጋ ኣሎ ማለት እዩ። ያኒ ብዙሕ ነገራት ብኡ ተኸቲሉ ከዓ ይኸይድ ይኸይድ ይኸውን ኣሎ። ኣብቲ ዓረብ ኣይበልኩዋን እዚ ኣኼባ እዚ ወስታ እዚ ሓቂ እንተኮይኑ እዚ ኣኼባ ወዲ ኣኼባ ያኒ ሓድሽ ኣንድነት ምፍጣር ከማን ይኸውን። እቲ ናይ ኢሳያስ ዘይእመን ነገር ወገለ ዘይእመን ነገር መጨረሻ ያኒ ናብኡ ገፁ ክምዕብል ዝኽእል ነገር እዩ። ኣብቲ ዓረብ ኣይበልክዎን። ዝኾነ ኮይኑ ኣብዚ ክልተ ሸነኽ እዚ እንታይ ርእይቶታት ኣለኩም ወይ እንታይ ደሃያት ኣለኩም እየ ኢለ ሓቲተ። ወይ ቀኒየለ። ዶክተር ኣሚን፣ ሓንቲ ደቂቕ ዶ ንስማዒል ዝገደለት ነገር ኣላ ክሕብር? ኦኬ፣ ቀጽል በላ። በስ ሓንቲ ደቂቕ፣ ሓንቲ ደቂቕ እያ። ሕራይ፣ ሓንቲ ደቂቕ ተኮይኑ እባ ክዕድል እኳ። እዛ ተላዒላ ዝጸንሐት ነጥቢ መጀመርያ ነቶም ዓፋር ንበይኖም እዩ ኣኼባ ኣካይድሎም። እንደገና ካልኦት ደቂ ከበሳ ምሁራት ንበይኖም ኣኼባ ኣካይድሎም። ስለዚ እቲ ኣኼባ ብሓንቲ ከምቲ ኣብ ኣርባዓታት ዝበሃል ዝነበረ ምስ ኢትዮጵያ ዝብል መግለጺ ምስ ሃቡ ኣብ መወዳእታ ንሕና ኣብዚ ቀረባ ግዜ ንስርዓት ናይ ኤርትራ ክንኣልዮ ኢና፣ ንስኹም ድማ ስልጣን ኣለኩም ኣብቲ ዝመጽእ መንግስቲ፣ በዚ ተሰማሚዕዎም። ድሒራ ዝመጸት ምስኣ ትኸይድ ኣማኑኤል እያሱ ክገልጻ እንከሎ ንሕና ኣብዚኣ ግዜ እዚኣ ተጋሩን ንሕናን ኤርትራውያን ብሓንሳብ ኮይንና ኣብዚኣ ግዜ እዚኣ ክንዕወተሉ ኣለና ነዚ ኩነታት ዝብል ከማን ተወሲኻታ። ተመሊስኩም ኣብቲ ኣማኑኤል እያሱ ዘመሓለፎ ረኣይዋ ኢኹም። ሓደገኛ ዝኾነ ኩነታት እዩ። የቐንየለይ። ሽኩረን፣ ሽኩረን፣ ምስግና፣ ሽኩረን። ኦኬ፣ ናብ እስታዝ ዓብዱራሕማን ክንከይድ። እስታዝ ዓብዱራሕማን፣ እዛ ናይ ኣቶ ምስግና ኣብኣ ከለካ ትርጉም ኣብላ፣ እታ ክላሪፋይ ክትከውን ምእንታን ብዓረብ። طيب، أستاذ مسقنا، هو يضيف على معلومة الأستاذ إسماعيل إنه اللقاء تم بعفر البحر الأحمر لوحدهم، وبعد ذاك أيضا كان في لقاء آخر للناطقين بالتقرينيا الموجودين في أديس. بيقول بعدين في اللقاء اللي تم مع العفر ده، هو اتكلموا على أهمية الوصول لعصب وكده، وبيقول إنه اتفقوا إنه يعني حيساهم أو حيتم إسقاط النظام في وقت قريب جدا جدا، وإنه هم حيكونوا جزء من السلطة القادمة، يعني العفر يقصد. أمانيل إياسو بيقول برضو في كلامه أو في تصريح، هو بيقول إنه دي فرصة معانا نحن التجراي، ونحن إنه نقدر نستفيد من هذا الوضع وننتصر على هذا النظام. وبيقول الوضع ماشي في شكل مخيف شديد يعني. ከማን ድያ ነይራ ዶክተር ነቢል? እወ፣ ከማን ነይራ። ናትካ ሕጂ ናብተን ሕቶ ናይ እስማዒል። እወ፣ طيب، أنا أولا يعني بعد الشكر للأستاذ إسماعيل، هي القضية دي برزت في مشاريع أو برامج مطروحة في فترة الانتخابات لأحزاب سياسية ضمنتها برنامجها السياسي، والإعلام الإثيوبي أيضا تناولها يعني، وأتاح فرصة لمناقشتها. حزب الازدهار ما عندي معلومة هل أضافها الآن في برنامجه السياسي ولا لا، لكن ما في ما يؤكد المنحى ده. لكن بالشكل بالواضح بالنسبة لي أنا إنه الآن هو مشروع سياسي، ما ضروري يتضمن الدستور، يعني القضايا دي ما ضروري تتضمنها الدستور، لكن تبقى كرؤية سياسية أو مشروع سياسي يعمل عليه أبي أحمد. وهو وجه في لقائه إنه مفترض يكون التركيز والحديث مباشرة حول القضايا دي. ومن يومها لحد الآن الإعلام الإريتري، الإعلام الإثيوبي لم يقف في طرح القضية دي بكل أشكالها، مع الاتجاه الآخر اللي ذكروه الإخوة، إنه في كثير من العقلاء الإثيوبيين أيضا ردوا على هذه الأطماع بشكل منطقي وشكل مقبول يعني. فبالنسبة لأبي أحمد، وأنا قلت في المقدمة إنه هو بالنسبة لنا، والكلام ده يعني قبل فترة طويلة كنت أنا شخصيا أطرحه مع دوائر صديقة حتى، إنه أكمل مشروع السد بفرض الأمر الواقع، الآن يتوجه إلى مشروع البحر. ده مشروع إثيوبيا بالنسبة لنا، وده فهم يعني من خلال متابعاتي. ومتى ما حلت الفرصة هو حيحاول ينفذ الكلام ده، لكن أنا أعتقد إنه حيكون على المدى البعيد ومتروك للظروف والمعطيات اللي حتحدث في المستقبل يعني، لكن ما مستبعد. بالنسبة للمعلومة بتاعت إنه أبي أحمد كان جمع بعض الإريتريين، والمعلومة دي أنا من طرفي حاولت أستقصى عنها ما لقيتها، لكن اتواصلت ببعض الإخوة في التنظيم الديمقراطي لعفر البحر الأحمر، وإنه هم نددوا بالخبر ده، وإنه خبر غير صحيح وغير موجود يعني. لكن بالنسبة لي أنا، هي صحيح، يعني أطماع إثيوبيا هي حول عصب، وهو تكلم أيضا بأنه البعد الإثني في خطابه تناوله بإسهاب، لكن أعتقد أنه الأخوان العفر وشعب دنكاليا بشكل واضح هو شعب وطني، ونعول عليه في حماية الثغرة دي. وإذا كان لابد في مصلحة مشتركة للمجموعة الإثنية أو العفر في إثيوبيا وإريتريا، فمن باب أولى أن ينضم العفر في إثيوبيا إلى إخوتهم في إريتريا، يعني حقوقهم تكون محفوظة بشكل أكبر أعتقد. ودي رؤية كانت إبراهيم هارون، لأنه بعرفه معرفة شخصية وقابلته وتحدثنا في القضايا دي بطريقة واضحة وكثير من اللقاءات يعني. نفس كلام الأستاذ هو كان إضافة للمعلومات دي، يعني ما في جديد. እንታይ ዝብል ዘለኹ፣ እቲ ኡስታዝ እስማዒል ዝጠቐሶ ሓቂ እዩ ማለት እዩ። እዚ ጉዳይ እዚ ቅድሚ ሕጂ ኣብ ግዜ ናይ ምርጫ ገለ ገለ ፓርትታት ከም ፖለቲካዊ መደበን ገይረን ኣቕሪበንኦስ ኣብ ሚድያ እውን ዕድል ረኺበን ብዙሕ ተዛሪበናሉ ነይረን ማለት እዩ። ግን ብልጽግና ኣብዚ እዋን እዚ ከም ሓደ ኣካል ናይ ፖለቲካዊ ፕሮግራሙ ኣንቢሩ ድዩ ዝዛረበሉ ዘሎ ኣይኮነን ክብል ኣይክእልን። ግን እንታይ እቲ ንጹር ዘሎ ኣብዚ ሓደ ከም ሃገራዊ ፕሮጀክት እዩ ዘሎ ማለት እዩ። ልክዕ ከምቲ ናይ ህዳሰ ግድብ ገለ ከምኡ እዩ ዝኸይድ ዘሎ ማለት እዩ። እዚ ስስዐ ኣብ ተግባር ክውዕል ይኽእል እዩ ዝብል ናይ ኩሎም ክስታይ፣ ግን ኣብዚ እዋን እዚ ምስቲ ዘለዎ ጸገማት እውን ክግልግሎ ከም ዝኽእል እውን ተዛሪበ ነይረ ማለት እዩ። ኣነ ብወገነይ እንታይ እየ ዝርኢ ዘለኹ፣ እቲ ናይ ጉዳይ ናይ ናይል ወዲኦም ኣብ ጉዳይ ናይ ባሕሪ ሰጊሮም ኣለዉ ዝብል እምነት ዝጸናሓኒ እዩ። ሕጂ ኣይኮነን ማለት እዩ። ምስ ብዙሓት እውን መሓዙት ሃገራት ይኹን ገለ ብርክባተይ እውን ክገልጾ ጸኒሐ እየ፣ ብወገነይ ናተይ ዕግበት ስለ ዝነበረ ማለት እዩ። ብዛዕባ እዚ ጉዳይ እዚ ከዓ ናይ ቅዋም፣ ኣብ ቅዋም ምስፋር ገለ ኣይድልዮን እዩ ማለት እዩ። ፖለቲካዊ ፕሮጀክት እዩ፣ ክስራሓሉ እዩ ማለት እዩ። ኣብይ ኣሕመድ ከዓ እንዳዕድዑ ተዛሪቡ እዩ። እዚ ጉዳይ እዚ ዛዕባና ክኸውን ኣለዎ ከም ኢትዮጵያውያን ኢሉ ደጊሙ ደጋጊሙ ተዛሪቡ እዩ። ካብ ሽዑ ንናብዚ ከዓ እቲ ሚድያ ብዛዕባኡ ጥራይ እዩ ዝዛረብ ዘሎ ማለት እዩ። ብዛዕባ ጉዳይ ናይ ደንካልያ፣ ሓቂ እዩ፣ እቲ ሳሳዐ ናይ ኢትዮጵያ ብምሉኡ ኣብ ዓሰብ እዩ ብዝያዳ፣ እቲ ዘሎ ዕድላት ምስ ዓፋር ዝብል ማለት እዩ። እዛ ርክብ እዚኣ ኣነ ብወገነይ ሓቲተላ እየ፣ ንጹር ክስታይ ኣይረኸብኩላን። ግን ኣሕዋትና ኣብ ዓፋር ቀይሕ ባሕሪ ካብኦም ብዝረኸብክዎ ሓበሬታ፣ እዚ ሓበሬታ ሓቂ ከም ዘይብሉ መልሲ ረኺበ ኣለኹ ማለት እዩ ኣነ ብወገነይ። ብኻልእ ሸነኽ ከዓ ኣብ ጉዳይ ሃገራውነት ናይ ደንካልያ ኩላትና ከም ኤርትራውያን ኣነ እውን ዘጠራጥር ይብለይን ማለት እዩ። ግን ክሰርሓላ እውን ከም ዝበሎ ኣብቲ ዘረባ ናይ ኤስኒክ ጉዳይ እውን ኣልዒሉ ስለ ዝነበረ ኣብይ ኣሕመድ ከም ዛዕባ ገይርዎም ነይሩ። ናይ ኤስኒክ ማለት ዓፋር ኢትዮጵያ፣ ዓፋር ኤርትራ፣ ናይዞም ህዝብታት እዚኦም ረብሓታት ኣብ ግምት ክኣቱ ኣለዎ በሃል እንተኮይኑ ቀይሕ ባሕሪ፣ እቲ ዝቐረበን እቲ ክኸውን ዝኽእልን ከዓ ዓፋር ኢትዮጵያ ዘለዉ ምስ ኣሕዋቶም ዓፋር ኣብ ኤርትራ ክጽንበሩ እዩ እቲ ክኸውን ዝኽእል ዝብል እምነት እዩ ዘለኒ። እሱ እዩ ከዓ ክኸውን መፍትሒ እምበር፣ ዓፋር ናይ ቀይሕ ባሕሪ ብዝኾነ ይኹን ኣብነት ናብ ኢትዮጵያ ዝመፅሉ ኣብነት ይብሎምን። እዚ ከዓ ምስ ኡስታዝ እብራሂም ሃሩን ክንደይ ግዜ ስለተራኸብኩ ብውልቀ ሙሉእ እምነት እዩ ዘለኒ ማለት እዩ። እምነቶም ኣይኮነን ረብሐኦም ኣብ ኤርትራ ምዃኑ እየ መልሲ ኩሉ ግዜ ዝረክብ ነይረ ማለት እዩ። የቐንየለይ። የቐንየልና ኡስታዝ ዓብዱራህማን። شكرا، شكرا، شكرا. دكتور نبيل، أستاذنا إسماعيل عايز المايك؟ لا، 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 ما يبغى. Yes. لا، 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 أوكي. عاوز أشكره بس، شكرا. أوكي. بس دكتور نبيل، شوية لو تديني فرصة دقيقة بس. تفضل. بخصوص المعلومة اللي جات لقاء مع أبي أحمد، مجموعة من العفر ومجموعة من الهنا. طبعا الخبر ده، أول شيء نحترم عشان ما يكون محسوم حتى على الحوار بحد ذاته، نكون منصفين، نحترم كل المعلومة اللي بتجي، ده طبيعي جدا تحترم كل المعلومة اللي بتجي. لكن بخصوص بهذه المعلومة، إنه الخبر اللي خرج هو من أسنة فقط. فعلا زي ما قال عبد الرحمن سيد، كانت، سواء كان العفر، سواء كان أحزاب سياسية انشغلت بهذا الموضوع، كان في اتصالات وكده يعني، ونفوا، نفي قطعا إنه ما في جهة تمثل حزب سياسي عفري اجتمع في إثيوبيا، يعني في بعض الكوادر العفرية اللي نعرفهم موجودين معانا كمان يعني نعرفها. أما بخصوص توضيح بسيط أيضا، إذا تتذكروا في الفترة السلام بين إثيوبيا وإريتريا قبل الحرب، كان انطرح، كان خرج البيان إذا تابعتوه، انطرح من إقليم العفر في إثيوبيا، أو كمان الحاكم في إقليم في عصب بتاع إثيوبيا، كان طرح مسألة التقارب مع العفر في إريتريا، والخيار ما كان موجود في اتجاه الأحزاب السياسية المعروفة للبحر الأحمر، لكن لبعض أعيان من العفر اللجنة تكونت واجتمعوا. وفي المرحلة هذه كان موقف العفري كان واضح جدا جدا في هذه المسألة، إنه يقولوا إذا كانت النظام في إريتريا عايز يعترف أو كمان يرد على حقوق الشعب العفري وتعويضا على التهجير والحروب إلى ما آخره، وحتى يحكم بنفسه في داخل سيادة الإريتريا. ولذلك هذا الاجتماع فشل في الفترة الأخيرة. عشان كده موقف واضح من العفر بخصوص وطنيتهم تقريبا، لكن كمعلومة ممكن الواحد يمشي فيها يعني. ብትግርኛ ምናልባት ከየንዋሕኩም ከለኹ ትርጉማ እቲ ብዙሓት ኣለዉ። ከም ሓበሬታ ቅብልቲ እያ። ነዚ ገዛ ከማን ብኩሉ ጉዳያት እዩ ዝርኢ ማለት እዩ። እቲ ከም ሓበሬታ ክመፅእ ከሎ ዝኾነ ሓበሬታ ናይ ምኽባር ካብቲ ሓደ ክብሪ ዘሎ እዩ ማለት እዩ። እዚ ወረ ክወፅእ ከሎ ብኣሰና ጥራይ እዩ ወፂኡ። ስጋብ ሕጂ ከማን ጭብጢ ዝተገብረ ካልእ ከዓ ዝተረኸበ የለን። ብከምኡ ንኩሉ ኣሻቃሊ ዝነበረ ዋላ ውድባት ዓፈር ይኹን ዋላ ውድባት ፖለቲካውን ውድባት ገሊአን ዘሻቀለ ስለ ዝነበረ እዚ ጉዳይ እዚ ሕቶታት ቀሪቡ ነይሩ። ብፍላይ ናይ ካድራት ናይ ዓፈር ከም ዘይከደ ወይ ከዓ ከምዚ ጉዳይ እዚ ብዛዕባኡ ንፈልጦ ነገራት ኣለናን ኢሎም ተዛረብዎ ማለት እዩ። ነቲ ጉዳይ እቲ ሓቂ ከም ዘይምዃኑ ዘረጋገፅሉ እዮም። ቅድሚ ሰላም ክኸውን እንከሎ እንድሕር ዝዝክሩ ኮይንኩም ሰላም ምስ ኮነ ቅድሚ ውግእ ናይ ትግራይ ከይተኣበለ እንከሎ ኣብቲ ናይ ክልል ናይ ዓፈር ዝነበረ ወይ ከዓ መራሒ ናይ ዓፈር ብኡ ተወኪሉ ንህዝቢ ዓፈር ናይ ኤርትራ ሰላም ንክኸውን ኣብ መንጎ ዓፈርን ገለን ዝብል ሕቶታት ተቐሪቡ ነቲአን ፖለቲካውያን ዝኾነን ኣርሒቖም ነቲኦም ወከልቲ ናይቲአን ከባቢ ዘለዉ ተባሂሉ ዓበይቲ ሽማግለ ተባሂሉ ዝተመረፁ እዚ ከዓ ወፂኡ ነይሩ። ኣብ ኩሉ ክትረኽብዎ ትኽእሉ ኢኹም ማለት እዩ። ኣብቲ ግዜ እቲ ሕቶ ምስ ተቐረበ እቲ መርገፂ ናይቲኦም ሽማግለ ዝመፁ ዋላ ካብ ውሽጢ ኤርትራ ዝተሳተፍዎ እዮም ካብ ዓፈር ንሕና ሰላም እንድሕር ክኸውን ኮይኑ ሓቀኛ ሰላም ንኸውን እንድሕር ኮይኑ ቀዳምነት ነፍስና ነፍስና ክንመርሕ፣ ካልኣይ እዚ ኩሉ ወፅዓ ዝወረደናን ህዝብና ካብ ቦትኡ ተቢሉ ዘሎ ናይዚ ከዓ ጋርድ ዝበሃል ናይዚ ከዓ ሕቁቕ ናይ ምምላስ እንድሕር ዝርከብ እንድሕር ኮይኑ፣ ንሕና እቲ ሰላም ኣብ ውሽጢ ሃገር ኤርትራ ከም ኤርትራውያን ኮይንና ኢና ክንነብር ንኣምን ዝብል መልሲ ተዋሂቡ፣ እቲ ጉዳይ እቲ ኣብኡ ተሪፉ ማለት እዩ። እዚ በዚ እቲ መርገጽ ናይ ዓፈርሲ ምኽንያት ክኾን ወይ ከዓ መወከሲ ክኾነና ይኽእል እዩ ክብል ኢለ እየ። ሽኩራን። Thank you ኡስታዝ ዓምር፣ ምስቲ ናይ ሽም ናይ ተወሳኺ ሓበሬታ። ዶክተር ነቢል፣ ኦልሬዲ ካብ ንጅምር 4 ሰዓት ጌርና ኣለና። ባሻይ መወዳእታ። ባሻይ ክንቦ እሞ ርእይቶታት ዝኾነ ከዕምቕዎ ዝደልዩ ኮይኖም ነቲ ላይቭ ጠጠው ኣቢልና ዋላ እቲ ሪኮርድ ክንቅፅሎ ንኽእል ኢና። ሽክረን ኣሚኑ። ኦኬ፣ ባሻይ ናይ መወዳእታ ኢኻ። ብድሕሪኡ ኣብ እቲ ክፉት ዘረባ ንብሎ፣ እቲ ሪኮርድ ጠጠው ኣቢልና ብኡ ክንቅፅል ኢና። ባሻይ ናይ መወዳእታ፣ ናብ ሓው መምህር ዳዊት ተወልደ ብርሃን ክኸይድ፣ ሶሪ ጠጠው ኣቢልና ከም ክብረት ሃበለይ ዶክተር ነቢል፣ እንድሕሪ ሕቶ ኮይኑ ንዕኦም ከሕልፎም፣ ኣነ ርእይቶ እዩ ዘለኒ። ኦኬ፣ ናብ ኡስታዝ ግርማይ ክምለሰካ እየ። ኡስታዝ ግርማይ። ደሓን ሃቦ፣ ኣነ እውን ገለ ሓደ ነጥቢ እየ ከስምረሉ ደልየ። ኦኬ፣ ናብ ባሻይ ክኸይድ እየ፣ ድሓር ናብ ክልቲኹም ክምለስ። ኡስታዝ ባሻይ ከ? ከምኡ ኢሉ እተኸደ እውን ፅቡቕ ፀገም ኣይኮነን። ሕቶን ስታይን እቲ ርእይቶታትን እንዳተኸደ እውን ንሓወስና ንኸይድ ናሕር። ኦኬ፣ እሞ ደሓን ንባሻይ ሞ ዕድል ክቦ ሕቶ ተላቶ ደሓርና ክንምለስ ኢና ናብ ተወልደ ብርሃን። ኦኬ፣ ባሻይ። ባሻይ ሕቶ። ኦኬ፣ ባር ዳዊት ናባኻ። ነናይ ሰለስተ ናይ ዕድል ሃቦም ንርእይቶ፣ ድሕሩ ኣብቲ ኦፕን ዲስካሽን ናት። ኦኬ። ሕራይ ክብረት ሃበለይ። ሰለስተ ኢኹም ወይ ኣርባዕተ ኢኹም ነዚ መደብ ትመርሑ። ብዓቕልን ብስነ ስርዓትን ኣስታት ኣርባዕተ ዋላ ኮይኑ ዝኸይድ ሓይልን ዓቕልን ዝምስገን እዩ። ብዘይ መጠን ክሳብ ከምዚ እንህምኾ ሓይሊ ክሕሰበሉ ዘለዎ ጉዳይ ኮይኑ ይረኣየኒ። ካልእ እዚኦም ሰለስቲኦም ሎም በዓልቲ ዝሃቡ ኣስተምህሮ ብክብሪ ከመስግኖም ይበቅዕ። ተወሃሂዱ እቲ ዘድሊ ዝሃረመ ኮይኑ ረኺበዮ ኣለኹ። ኣነ ኣገዳሲ መፀዋዕታ ክፅውዕ ደልየ። ነዚ ዝፅውዖ ምእንቲ ከምሕረለይ ቁሩብ ኣነ መን ምዃነይ ክጠቅስ ደሊ፣ ክትፈቕዱለይ ከዓ። ንእሽቶይ ጓሳ ኣብ ኣስመራ፣ ዕባይ ገዛ ብርሃኑ፣ ኣባ ሻውል፣ ሓድሽ ዓዲ፣ ኣብ ጨርሒ እንዳ ዓፋድሽ ወይ እንዳ ኣቦ ያሲን ምስ ኩሉ ሕብረተሰብና ዝዓበኹ ሰብ እየ። ተፃዋታይ ኩዕሶ እየ እውን። ኣስመራ መጃሃሪ ኮይኑ ኣሎ ሎሚ። ኣስመራ ሓንቲ መጃሃሪ ትኸውን። መን ኢኻ? ሃይማኖትካ እንታይ? ከየገደሰ ሓደ ሕብሪ፣ ሓደ ፍቕሪ፣ ሓደ ኣረዳድኣ እዩ ዘለዎ። እዚ እቲ ዘኹርዕ ባህርያት ኣይግለጽን፣ ግን ኣብ መዋእልና ነዚ ክብል ዘገደደኒ ኩሎም መሰታይ፣ መራሕቲ ሶራ፣ ብህይወቶም ሕማቕ ረኺቦም ዘለዉ፣ ዋላ የማነ ባርያ እውን ሓውሲ መተዓቢተይ ካብ ካምፖኒ ትምህርቲ ክስጎግ ከሎ ምስኡ ዝነበርኩ ንጴጥሮስ ሰሎሞን መጀመርያ ኣብ እንዳ ድኳን ዘእተኽዎ ኣነ ኣደይ ኣብኡ ትሰርሕ ስለ ዝነበረት። ሸሪፎ ወዲ ገዛውትና ሓድሽ ዓዲ ኣብቲ መቓብር ገዛ ባንዳ እንብሎ ናይ መቓብር ኣስላም ከይተኸለለ ከሎ ኣብ ልዕሊኡ እንዳ ኣቦይ ቅስመላ እየ ኣብቲ ካንሸሎ ዓብየ። ዘገድሰኒ እንታይ እዩ? ኣገዳሲ እዋናዊ ሓበሬታ ወይ መፀዋዕታ ክገብር ስለ ዝደለኹ እየ። ሃናፂ ቅያ መን ኢልዎ ከየገደሰ፣ መን ሰሚዕዎ፣ መነ መን ይገብርዎ፣ መነ ወን የዕውትዎ፣ እዚ እዩ እቲ ዘድልየና ሽቶ። በዚ መጠን ድኹም ህላወ ስለ ዝነበረና፣ ኣብ ኩነታት ሕድሕድ ናይ ኢትዮጵያ፣ ብፍላይ ምስ ወያነ፣ ኩሉ ኣብቲ ህዝባዊ ምንቅስቃስ ዝነበረ ይኹን ዋላ ኣብቲ ውድባት ተፈላሊና ኢና። እዚ ምፍልላይ እዚ ሓደ ታሪኻዊ ነገር ከዘኻኽረኩም። ድሕሪ ኣቦኻ ሞት ግዴኻ ከም ምዃኑ መጠን ናይ ኣቦ ሓጎታት ኣቦ ኢብራሂም ስልጣን፣ ኣቦ ወልደኣብ ወልደማርያም ሎሚ ብህይወት የለውን። ድሕሪ 75 ዓመታት ንሕና ኢና እዚ ሃፍታም ዕድመ ዘለና ነዚ እዋን እዚ፣ ዓብዱራሕማን እንታይ ይብል ነይሩ ኣብቲ ርእይቶ፣ ነዚ ክንሰግሮ ድሕር ኮይና ሓድነት ክህልወና ኣለዎ። በዚ መሰረት እዚ ከዓ ክዛረብ ደልየ። ንሕና ኣስላምና ይኹን ክርስትያንና ኩሎም እቶም ተቃወምቲ ፍልልይና ደም ኣይተዋፃእናን ኣይተወሰድናን እውን። ብሓሳብ ክንፈላለ እንደገና ክንእከብ ይከኣል እዩ። ኣብዚ እዋን እዚ እቶም ምዕራባውያን ኢልና ንንዕቆም ኣብ ሓደ ሓደ እውን ንነቕፎም፣ ሓደ ነገር ካብኦም ክንመሃር ግን ንኽእል ኢና። ኣብ ግዜ ኲናት ኣንጻር ጸላኢ ክኾኑ ከለዉ ኩሎም ብሓደ ኣካል ኮይኖም እዮም ንጸላኢ ክሃርሙ ዝብገሱ። ንሕና ኸ ነዚ ኣፈላላይ እዚ እሞ ብሓሳብ ጥራይ ብዕላማ ብታሪኽ ክንሰግሮ ዶ ይግባእን እዩ? ኣበይ እዩ ዘሎ እቲ ሊቅነት? ኣበይ እዩ ዘሎ ትምህርቲ? ኣበይ እቲ ሞያ ዘሎ ናይ ኣሕዋትና? ስለዚ ነዚታት ክንጥቀመሉን ነዚ ሓሊፍና ነዚ ኣባኻኒ ግዜ ንወስዶ ዘለና ትምህርቲ ሓሊፉ ነዚ ገባቲ ስርዓት ኣርኪብና እንሓልፈሉ ሜላን ክእለትን ፈላጣትና ውሂድና ኣዋዲድና ናብዚታት ክንኣቱ እዩ ዝግብኣና ኣሕዋት። ኣብዚ ገዛ ዘሎ ሊቅነት፣ ኣብዚ ገዛ ዘሎ ትዕግስቲ እዚ ስርዓት ከካይዶ ዝኽእል ጉዳይ እዩ። እሞ እንታይ ክብል እየ? ኩሉ ኣስተምህሮ ብንዕቀት ብኣንነት ዝረአ እኳ ይኹን እምበር ገሊኡ ተደጋጋምን ጠንቀላዕላዕ ንብለሉን ስለ ዝኾነ ኣተኲርና ክንርእዮ እጽውዕ። ዕርቂ የድልየና፣ ምርድዳእ የድልየና። እንታይ እዩ እቲ ዕርቂ ከድልየና ዝኽእል? ዘሰሓበና ፍልልይ ንዕኡ ዝመሚ ኣብዚ ገዛ ክእለት ኣሎ። ኣብቲ ካልእ ዌብሳይት እዛ ዝብለኩም ዘለኹ ከይደ ክብል እየ። ስለምንታይ? ረብሓናን ዕድመይ ወዲ 72 ዓመት ዝኾንኩ እየ። እዚ ዕድመ እዚ ክንደይ መሳተይ ደቂ ቤት ትምህርተይ ዝሓለፉ ምሁር ኣይኮንኩን ከም ሰብ መጠን ብዕድመ ስለ ዘለኹ ግን ነዚ ወለዶ ክንቅይርን ነዚ ወለዶ ዝበራበር ዘለውን ኣጆኻ ኢልና ክንደፋፍኦን ግዴታ ኣለና። እዚ ሽግር እዚ ኣባና ስለ ዝተፈጥረ ብኣና ክፍታሕን ነዚ ደረቕ ኮይኑ ዘሎ መሬት ሳዕሪ ክንቅይሮ ክንክእል ኣለና። እኒ በዓል ኣብይ ድኽነት ፖለቲካን ምምሕዳር እምበር ድንግል ኢትዮጵያ ኣለዎም። ኣብ ክንዲ እዚ ሽመት ብረት ዝዕድጉ ንህዝቦም ጽሩይ ማይን ጫማን ክዳንን ከልብሱን ክምግቡን ክንምህሮምን ክንዕድሞም ይግባእ። ንበዓል ኣብይ ኢሎሞ ኢልካ ደድሕሪኦም ምኻድ ትርጉም የብሉን። ግን ዝግባእ ክንምልሰሎም፣ ኣብ እዋኑ ክስታይ ክንገብሮም፣ ብጥሙር ኣካላት ክንገጥሞም ግን ክእለትናን ናይ ፖለቲካ ሜላናን ተደላይነት ስለ ዘለዎ ውድባትና ይኹን ህዝባዊ ምንቅስቃስ ይኹን ብግዜ ንኺድ፣ ድሕሪ ግዜ ኣለና ኣሕዋት። ብዘይ መጠን ኣንዊሐልኩም፣ እዚኣ እታ ክጽዋዓ ዝደለኹ። ስለ ዝሰማዕኹምኒ ክብረት ሃበለይ። ዕድል ኣይህሉን እዩ ተመሊሰ ክስታይ ክገብረኩም። ኣባኹም ዘለኒ ኣኽብሮትን ጽማሜኹምን ኣኻእሎ ናይዚ ሰዓታት እዚ ምክያድን ግን የደንቆ። መሰረታዊ ለውጢ ከምጻልና ከኣኒ ትፅቢተይ ኣብ ልዕሊኹም ሓድጎ። ይቐኒየለይ ንኩላትኩም። 40ን ገለን ንኸውን ክሳብ ሕጂ ፀኒሕና። ኩልኹም ተፀሚምኩም ዝፀናሕኩም ከማ ብሓቂ ክብረት ሃበለይ። ደስ ኢልኒ ምሳኹም ስምዒታተይን እንተላይ ንቕሓተይን ክዛረበኩም። ዓሻ ትብዓት ዘይኮነ ተባዕ ንቕሓት ገይረ እየ ዝወስዶ። የድልየና እዩ። 48 ዓመት ኣብ ክድምናን ኣብ ሓፋሽ ቃልስን ዝበለኹ ሰብ ከም ምዃነይ መጠን እዚ ኤርትራዊ ክመሃሮን ኤርትራዊ ከዓ ብመነባብሩ ፖለቲካዊ ምዃኑን ዝመርሖን ዝኣልዮን ስኢኑ እምበር ተባዕ ተኸላሳይ ከም ምዃኑ እዛ መሬት እስኻ እስላማይ ኢኻ ኣይትግባኣካን ኢኻ፣ እስኻ ክርስትያን ኢኻ ኣይትግባኣካን እያ ትብል መሬት የብልናን። ኩላና ንኩላና ሓደ ብፅሒት እዩ ዘላና። ኩላና ግን እቲ መገዲ ሰናይ ክንከዶ ፀውዒተይ የቕርብ። የቐኒየለይ። ጥዑም ለይቲ። የቐኒልና መምህር ዳዊት፣ ስለቲ ክብረትካ፣ ስለቲ ኩሉ ለባኻ ጥዑም ስለ ዝኾነ፣ ዋላ እታ ነዊሕ እኳ ክጠጠው ከብለካ ይከኣልኩን፣ ምኽንያቱ ጽቡቕ ዝኾነ መልእኽቲ ስለ ዝነበረ የቐኒልና። በጃኻ ሰላም በለለይ፣ ወዲ ገዛውተይ ስለ ዝኾነ። ጆሃራ ከዓ ሰላም ትብለካ ኣላ። Thank you። ጆሃራ፣ እንዳ ኣቦይ ቁስመላ ኣብ ኣደይ ዘምዘም እየ ዓብየ። እንዳ ዓፋዲሽ ኢልካ፣ እንዳ ኣቦይ ያሲን ኢልካ። ኣብታ ክፍቲ ዕድል ክበኪ እየ ጆሃራ። ኦኬ፣ ደሓር፣ ደሓር ክንበኪ ኢና፣ ክንምለስ ኢና፣ ክንምለስ ኢና። ሕጂ እውን ባሻይ ክመጽእ እንዲ፣ ሓዲኹም ብላዕሊ፣ ሓዲኹም ብታሕቲ ክትጭፍልቑኒ ኢኹም። ደሓን ክንምለሰኪ ኢና ጆሃራ ሓፍተይ። Thank you። እዚኣ እሞ ክትርጎም ድያ ኣሚሮ? ኖ፣ ኖ፣ ቀጽል ግርማይ። ኦኬ። ኦኬ። ኡስታዝ ግርማይ ናባኻ ዕድል ክበካ በል። ኦኬ። ኣነ ዓንተቦይ መሓመድ ናስር ሓደ ኣገዳሲ ፒቮቲክ ዝኾነ ሕቶ ሓቲቱ። እዚ ዝበሃል ዘሎ ወይ እዚ ክግበር ዝሕሰብ ዘሎ ክኸውን ይኽእል ድዩ? ሕጂ ነዚኣ ከስምረላ ክብል እንከለኹ፣ እቶም ክቡራት ኣሕዋት ኣዘየን ይኹኑ ዋላ ገለ ብቐንደን እውን መሊሶማ እዮም፣ ግን ከኣ ክንሪኣ ዝግብኣና እዩ። ኣነ ዝብሎ ጌጋ ክኸውን ተስፋ ገብር፣ እወ ክፍጸም ይኽእል እዩ መልሰይ። ንምንታይ? ንሕና ብኣህጉራዊ ሕጊን ብኣህጉራዊ ትካልን ክንታለል የብልና። እሱ ከዓ ብመሰረቱ ሕቡራት መንግስታት ከም ትካል ናይ መን እዩ ኢልና ሕቶ ከነልዕል ይግባኣና። ሕቡራት መንግስታት ናይቶም ኣብ 1941 ካልኣይ ውግእ ዓለም፣ 45 ካልኣይ ውግእ ዓለም ዝሰዓሩ ናቶም እዩ እዚ ትካል እዚ። ድልየቶም ይገብሩ። ኣብዚ ብዙሕ ነገራት ከነልዕል ንኽእል ኢና። ኣብ ብዙሓት ዝተወፅኡ ኣሕዛብ፣ ዋላ እውን ፈለስጢን እንተ ደኣ ርኢልና፣ ካብ ኣህጉራዊ ባይቶ ዝወፀሎም ውሳኔ ማእለያ የብሉን። ግን ብሓንቲ ኢድ ካብ ዋይት ሃውስ ሓንቲ ሰበይቲ ወይ ሓደ ሰብኣይ ኣብቲ ባይቶ ኮፍ ዝበለ፣ ኣብ ጸጥታ ባይቶ ኮፍ ዝበለ ኢዱ ብምልዓል ኩሉ ነገር ይስረዝ። ከምኡ እውን ካብ ቁፅሪ 10 ናይ ለንደን ቤት ፅሕፈት ከምኡ ክትመፅእ ትኽእል፣ ካብ ክሪምሊን ክትመፅእ ትኽእል። ስለዚ እቲ ኣህጉራዊ ሕጊ ይኽልክሎም እዩ፣ ኣህጉራዊ ሕጊ ኣሎ ዝበሃል፣ እዚ ኣህጉራዊ እዚ ሕጊ እዚ ኣብ ተግባር ክውዕል ዝኽእል፣ እታ ዝመለስዋ እየ ክብል ሕጂ፣ ኣብ ናህና ሓይልን ሓድነት ሓይሊን ካልእን፣ ከምኡ እውን ኣብ እንፈጥሮ ዞባውን ዞናውን ኣህጉራውን ዝምድናታት ኣብዚ እዚ ከማን እንተኸልኪሉና እዩ። ካብዚ ወፃኢ ግን ክግበር ይከኣል። ኣነ እንታይ ዘክረኒ እዚ ከምዚ ምስ በልካ ኣሕመድ ምስ ሓተተ፣ ኣብ ቦስኒያ ሃርሰጎቪና ውግእ እንዳተኻየደ እንከሎ መዓት ህዝቢ ይዝጠፍእ ነይሩ። ሚተራን ካብ ናይ ቫርሳይ ፓላስ ኮይኑ እዚ ኩሉ ነገር ክኸውን እንከሎ ኣብ ሓደ ዘረብኡ እንታይ ኢሉ፣ ኣነ ኣብ ኤውሮጳ ሓዳሽ ሃገር ክርኢ ኣይደልይን እየ። ስለዚ እዚ ንነዊሕ ግዜ ከይዱ ብኤውሮጳውያን ከም መርገጽ ኮይኑ ድሕሪ ክንደይ ከዓ ስታይ ኣቢሉ። ስለዚ ንሕና ኩሉ ግዜ ሕጊ ኣየፍቅደሎም እዩ። ሕጂ ብዙሕ ኢና ጠቒስና፣ ሕጂ ሕጊ ባሕሪ ገለ ንብል ነርና። ግን እዚ ንገዛእ ርእሱ ምስ ረብሓታት ናይቶም እቶም ኣብ ወነንቲ ናይ UN፣ እቶም ኣብ ባይቶ ፀጥታ ዘለዉ እዮም፣ ናይዚኣቶም እዩ። እዚኦም ረብሐኦም እንተ ደኣ ምስዚ ዝበሃል ዘሎ ኮይኑ፣ ናህና ሕማቕ ተሓዊስዎ፣ ናህና ብትታን ተሓዊስዎ፣ ናህና ንመሰልና ደው ዘይምባል እንተ ደኣ ተሓዊስዎ ብሓያል፣ እሞ ከዓ ዝምድናታት እንተ ደኣ ዘይፈጢርና፣ ምስዚ ሕጂ እዚ ዘሎ ስርዓት ፈጢርዎ ዘሎ ዝምድናታት ኣብ ሃገርና፣ ቅድሚ ሕጂ ብዙሓት መሬት ከተጥፍእ ተራኢና ኢና። ሓንሽ እኮ ሰኣን ዝምድና እያ ጠፊኣ። ክንደይ ለይቲ ዝሓደርኩላ፣ ክንደይ ለይቲ፣ ክንደይ ዝደቀስኩላ፣ እሞ ከዓ ኣብ ኣፍ ደገ በሪ ዓሰሎ ኮፍ ኢላ እንኮላ። ከምኡ እውን እዚ ብባድመ ሳቢብካ ዝመፀ እውን መዓስ ዝጠፍአ መሬት እንደ የሎን። ሰኣን ዝምድናታትን ሰኣን ሓይልን ይጠፍእ። ሓይሊ ናይ ሓድነት ሓይሊ፣ እቲ ዝምድና ከዓ ምስቲ ዝነበረና ስለ ዘይነበረ እዩ። ስለዚ ኣብዚ ክንዛነ የብልናን፣ ኣህጉራዊ ሕጊ ኣይብልን እዩ። ይዕበያ ይንኣሳ እተን ሃገራት ማዕረ ልኡላውነት እዩ ዘለወን። ልኡላውነት ኤርትራ ካብ ልኡላውነት ኣሜሪካ ኣይፍለን እዩ ክበሃል ይኽእል ይኸውን ኣብ ፅሑፍ፣ ኣብ ተግባር ግን ከምኡ ይኮነ። እዚ ክንጥንቀቐሉ ዝግብኣና እዩ። እቲ ሓንቲ መዋፅኢትና እምበኣር ንፈላለ ኣብ ውሽጢ፣ ንደገን ንሃገርናን ግን ሓደ ኮይንና፣ እዚ ክበሃል ዝፀንሐ ናይ ዳዊት እየ ዝደግም ዘለኹ። ከምኡ ኢና ክንገብር። ሎሚ ንሪኦ ዘለና እውን ኣብ ቅድሜና እዩ። እዚ ኩሉ ዝግበር ካብ ሕቡራት መንግስታት ዝወፅእ ብባይቶ ፀጥታ ኣቢሉ ሓሊፉ ሓንቲ ኢድ ምስ ወፀቶ፣ እዚ እስራኤል ትገብሮ እዩ። እቲ ዝፀሓፍኩሞ ውሳኔ ቀለሙ ሓፂብኩም ስተይዎ እያ ትብል። ስለዚ ከምኡ ዘይንበሃለሉ ምክንያታት የለን፣ እንተ ደኣ ሓሚቕና፣ እንተ ደኣ ተበታቲንና። የቐንየለይ። የቐንየልና ኡስታዝ ግርማይ። Thank you። እሞ ባሻይ፣ ናይ መወዳእታ ናባኻ ኢና። ኦኬ፣ thank you። መጀመርያ ምስጋና ንኩልኹም በበቲ ተዓዲምኩሞ ዘለኹም፣ ምእንቲ ክሓፅር እቲ ዘረባ ብጣዕሚ የመስግን። ካልእ ክብሎ ዝደሊ እንታይ እዩ፣ ብዙሕ ግዜ ንብሎ ነገራት እዩ፣ ግን ምእንቲ ከይንርስዖ ሲ ዳርጋ ክደጋገም ኣለዎ፣ ክሳዕ ንዕወት ሲ ክደጋገም እዩ ማለት እዩ ከይፈተና። ተዘይኮይኑ ክንርስዖ ኢና፣ ካልእ ነገር መደናገሪ ክውሰኾ እዩ፣ መሊስና ክንርስዖ ኢና፣ መሊስና ንድሕሪት ክንምለስ ስለ ዝኾንና ግድን ኩሉ ግዜ ጥምዕ ጥምዕ ከነብሎ ኣለና ማለት እዩ። ኣነ እቲ ቀንዲ ሓደገኛ ዝብሎ ካብ መጀመርያ ክሳብ ሕጂ ንዝኾነ ዲክቴተር ክኹንን ከለኹ ኣብ ቀዳማይ ደረጃ ዝስራዕ ግን እቲ ኣብ ዓድና ዘሎ እዩ ማለት እዩ። ንሱ ከዓ ኩሉ ዓይነት ሕሰም ስለ ዘውርደልና፣ ኣደዳ ግዳማውያን ከዓ ከም ዝገብረናን ስለ ዝርዳእ እዩ ማለት እዩ። በዚ ምክንያት እዚ ከዓ እዩ ንኩላቶም ወንጮ ተገምጠልካዮ ወንጮ ወይ ድማ ሓደ ኮኑ ሰለስተ ኮኑ ዝበልክዎም ብኡ ምክንያት እዩ። ቀደም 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 ብግዜ ኣክላት ማለት እዩ ክብገሱ ከለዉ። ስለዚ ኩሉ እቲ ብደቡብ ዝመፅእ ካብ ርእሲኡ ኩሉ ሻዕ ንብሎ ሓደገኛ እዩ ንዓና። ኣንለስ ንሕና ባዕልና ብገዛእ ርእስና ዓንቲርና ዶባትና ከነኽብር ሓድነትና ከነፅንዕ እንተዘይክኢልና፣ እንተዘይኮይኑ ኩሉ ግዜ ከምኡ እዩ። እቲ ሕቶ ብዓብዩ እዚ መፂኡ ዘሎ ሕጂ ባሕሪ ደልዮም ገለ ደልዮም ዝብል ናይ ኣብይ ኣዘራርባ፣ ባሕሪ ኣይኮነን ደልዮም፣ ንሙሉእ ኤርትራ እዮም ደልዮም፣ ምልእቲ ኤርትራ እዮም ደልዮም። ባሕሪ እንድሕሪ ቆሪስና ክንህቦም ኮይንና ዓሰብ ደኣ ብፅባሓይ ድማ ባፅዕ እንተኢሎምና ከዓ ቆሪስና ክንህቦም ከምኡ እንዳበልና ዲና ክንፈትሖ እቲ ሽግር? ዝኾነት ኢንቺ ዋላ ሓንቲ ስጉምቲ ትኹን ናትና እንድሕር ኮይና ናትና እያ፣ ናቶም እንተኮይና ከዓ ናቶም እያ ማለት። እቲ ዓለም ለኻዊ ሕግታት ዋላ ገለ ዝተባህለ ኣብ ቦትኡ ኮይኑ፣ ንሱ ከመይ ገይሩ ንዓና ከም ተፃወተልና ታሪክና ይምስክር እዩ ማለት እዩ። በዓል መን ቃሕ፣ ከምዚ ግርማይ ክብሎ ዝፀንሐ ሕጂ በዓል መን ቃሕ ዝበሎም ከም ዝገብርዎ ትርጉም ከም ዘይብሉ ታሪክና ባዕሉ ይምስክር እዩ። ብኡ እኮ ኢና ንሜዳ ወፂና። በቲ ዓለም ለኻዊ ሕግታት ድላዮም ስለ ዝገብርዎ እኮ ኢና ንሜዳ ወፂና። ስለዚ ንሕና ክንፈልጦ ዝግባኣና ቀዳማይ ፀላኢና ምንፃር እዩ። ንሱ ከ እንታይ ስትራቴጂ እዩ ሒዙ? ክንጠራጠር የብልናን። ኣብ ዓንተወይ ተላዒሉ ዝነበረ ሕቶ፣ ኢድ ከይህልዎ ኢሳያስ ዶ ናቱ እንታይ ይበሃል ከይከውን ዶ ገለመለ ዝበሃል፣ who else? መንዳ ንሱ እንድሕር ኮይኑ ቀዳማይ ፀላኢና ክንሰርዖ ኣብዚ ንተኣማመን እንድሕር ኮይንና ንሱ ኢድ ክህልዎ ናይ ግድን እዩ ማለት እዩ። ከመይ እንታይ ይገብር? Destroy the revolution by joining the revolution። እዚ ስትራተጂ ሕጂ ይመፅእ። ነቲ ሪቮሉሽን ናይ ኤርትራውያን ዲስትሮይ ትገብሮ ጆይን ጌርካ ናብኡ። ምርከብ ካልእ ኣይከኣልን እዩ። ንሓደ ነገር ኣብ ውሽጢ መዓንጥኡ እንድሕር ኣቲኻዮ ጥራሕ ኢኻ ክትፍትኖ ትኽእል። ዳሕራይ ከ እንታይ ኣምፅኡ ማለት እዩ? ከይፈተወ ነፃነት ምስ መፀ እውን እንታይ ማለት እዩ? ነቲ ነፃነት ከ እንታይ ክገብር ማለት እዩ? Destroy the nation by destroying the institutions that can develop the nation። ንዝኾነ ይኹን ኢንስቲቱሽን፣ ትካላት ናይታ ሃገር ምዕናው ማለት እዩ። ኣብያተ ትምህርቲ ድዩ ዘድሊ? ተዕንዎ። ኣብያተ ሕክምና ድዩ ዘድሊ? ተዕንዎ። ኢንዳስትሪያላይዜሽን ድዩ ዘድሊ? ተዕንዎ። ነቲ ኩሉ ነታ ሃገር ሃገር ክገብራ ዝኽእል እሞ ንሕብረተሰብ ኣብ ሓደ ከመዓራርዮም ዝኽእል እሞ ንሃገሮም ከዓ ንልኡላውነቶም ብሓባር ክከላኸልሉ ዓቕሚ ከጥርይሉ ዝኽእሉ ኢንስቲቱሽንስ ብምሉኡ፣ ምህብታም ናይ ኣእምሮን ምህብታም ናይ ኢኮኖሚን ምህብታም ናይ ሕብረተሰባዊ ምዕባለ ብምሉኡ ትካላት ምዕናው ማለት እዩ። እዚ ገይርዎ ማለት እዩ። ካልኣይ ከ፣ ሳልሳይ ከ destroy the opposition by joining the opposition። ካልእ ከዓ ዝገብሮ እንታይ እዩ? ኣብ ውሽጢ እቲ ኦፖዚሽን ከዓ እንደገና ክኣቱ ኣለዎ። ኣብኡ ኣትዩ ከዓ ከዕንወና ኣለዎ ማለት እዩ። ፋሕ ብትን ክንብል ማለት እዩ። መሃነና ክጠፍኣና ኣለዎ። ሓንሳእ ንየማን፣ ሓንሳእ ንፀጋም፣ ሓንሳእ ምስኡ፣ ሓንሳእ ምስ ካልኦት፣ ሓንሳእ ኣብ ገለ ገልታዕታዕ ከምዛ ዝረኣኹማ ማለት እዩ ክንከውን ኣብ ውሽጢ ሕምብርትና ክኣቱ ኣለዎ። እዚ ከዓ የካይዶ ኣሎ። It's still going ማለት እዩ። ካልእ ከ እንታይ? Extend power by creating wars and creating alliances, whichever is fitting to him። ውግእ ምህንዳስ፣ ኣብ ፀፅባሕ ውግእ ምህንዳስ እሞ ናትካ ኣላያንስ ከዓኒ ምፍጣር ካብ የማን ናብ ፀጋም። እንድሕር ኣሜሪካ ዝዋፅኡኻ ኮይኖም ኣሜሪካ፣ እንድሕር ኣሜሪካ ዘይዋፅኡኻ ኮይኖም ንምብራቕ ንምዕራብ ናብ ቃሕ በለካ እንዳተዘዋወርካ መሓዙት ብምፍጣር ድማኒ ነቲ ዕድመ ናይ ዲክታተራዊ ስርዓት ናትካ ክሳብ ትዕወት። In the name of what? In the name of Eritrean sovereignty። ብሽም ኤርትራዊ ልኡላውነት ከምዚ ዝኣመሰለ ምስፍሕፋሕ ኤክስፓንሽኒስት ፖሊሲ እንዳገበርካ ውግኣት ምፍጣር ማለት እዩ። እዚ ክርዳእና ኣለዎ፣ ምክንያቱ ገጥመና ስለ ዘሎ ማለት እዩ። እዚ ጥበብ እዚ ናይ ኢሳያስ ጥበብ ጥራይ ኣይኮን፣ ናይተን ዓበይቲ መንግስታት ጥበብ እዩ። ናይ እስራኤል ጥበብ እዩ ብሓፂሩ። ሕጂ in the name of ልኡላውነት ናይ እስራኤል ወይ ከዓ ክብሪ ናይ እስራኤል መሓዙት ምፅዋዕ ማለት እዩ። ስልጣኖም ክዓኑ ከሎ በዓል ናታንያሁ፣ ሰብ ክፀልኦም ከሎ እስራኤል፣ ዓለም ክትፀልኦም ከላ ውግእ ክፈጥሩ ኣለዎ። ሓደ ዝኾነ ይኹን ምኽንያት ፈጢሮም ማለት እዩ። ዝኾነ ይኹን ነገር ፈጢሮም ድላዮም ገይሮም ነቲ ኣካላት ናይቲ ምስኦም ጠጠው ክብል ዝኽእል ከም ዝዕደም ይገብርዎ ማለት እዩ። ሽዑ እቶም ኩሎም ኣላያንስ ከዓ ጠጠው፣ ኣሜሪካ ጠጠው ትብል ዘላ ምስኣቶም ስለምንታይ እያ ማለት እዩ? ምእንቲ ስርዓተ ምዕባለ ናታ ዓነውነው ከይብል። ምክንያቱ ሃደሽ ደሽ ይብል ስለ ዘሎ፣ ህዝቦም ይለዓል ስለ ዘሎ፣ ሲስተም ናቶም ክዓኑ ይብልዎም ኣለዉ ምሁራቶም፣ ሊቃውንቲ ናቶም፣ ዋላ እቶም ክኣምንዎም ዝኽእሉ ብሽም ጁስ ዋላ ገለ፣ እዚ ኩሉ እዚኣቶም ኩሎም ይለዓሉ ኣለዉ፣ ይፀልእዎ ኣለዉ ነቲ ኣካይዳ ናይ ኣሜሪካ። ስለዚ ኣሜሪካ ነቲ ሲስተሞም ክቕፅልዎ ምእንቲ ጠጠው ክብሉ ኣለዎ። ምክንያቱ ማዓስከራቶም ክሕልውዎ ኣለዎም ከም በዓል እስራኤል ዝኣመሰለ። ስለዚ ንሕና ነዚ ስርዓት እዚ ክንኣምነሉ ንኽእል ምልክት የለን ነዚ ዓድና ዘሎ። ግን ንሕና ናትና ኣላይስ ከመይ ጌርና ንዕንትር ክንፈጥር ኣለና። ስቕ ኢልና ኣይኮንናን ተሓዋዊስና ክንከይድ ከምቲ ኩሉ ሻዕ ኣነ ዝብሎ። ስቕ ኢልና ኣይኮንናን ኩሉ ዝኣትዎ ዓይነት ስምረታት ክንገብር። እዚ እዩ ዝጎድኣና ዘሎ። ኣነ በዚ ገይረ እየ ዝኸይድ፣ ምስዚኦም ኮይነ እየ ዝዕወት። ሕጂ እውን ከምኡ ዝሰማዕኩ መሲሉኒ፣ if I am not wrong፣ ወያነ ክሰዓሩ ኣይደልዮምን ነይረ ዝብል ኣዘራርባ እዩ። ከምኡ እንድሕር ተጋግየ ክትእርሙኒ ኢኹም ማለት እዩ። ከምኡ ዝዓይነቱ ዘረባ ዝሰማዕኩ መሲሉኒ። ስለዚ ስለምንታይ ንሕና ወያነ እንታይ ከም ዝገበረና እንዳፈለጥና ከለና፣ ወያነ እዚ ሕጂ ብርሃነ ኣርእይዎ ዘሎ ስእሊ ኣርእይዎ ዝነበረ ዓንተወይ ዶ ኣይኮነን? እቲ ካርታ፣ እቲ ማፕ ዶ ኣይኮነን? ሓናጢጦሞ ዘለዉ ናትና መሬታት ክሳዕ ተሰነይ ከይተረፈ ዝኣክል እንታይ እዩ መረብ ምላሽ ዶ ዋላ ገለ ዶ እንዳበሉ ገይሮሞ ዘሎ ብማፕ ከርእየና ፀኒሑ ምሽ? እዚ ኤቪደንስ ዘይኮነ ውልቀ ሰባት ኢሎሞ ኢልካ ሸለል ምባል የለን። ምሁራት እዮም ዝብልዎ ዘለዉ፣ ሊቃውንቲ ናቶም እዮም ዝብልዎ ዘለዉ። ኣሽሓት 1500 ዝኣኽሉ ምሁራት ናይ ትግራይ እዮም ዝብልዎ ዘለዉ። ነዚ ካብቲ ፅምኣት ናይ ንኤርትራ ምግባት ናይ ብደቡብ ዝመፅእ ሓይልታት ፈሊና ክንሪኦም ንኽእል ዲና? ካብ ወያነ ፈሊና ክንሪኦ ንኽእል ዲና? ወያነ ዘይኮነና ሓይልታትናን ውድባትናን ባሕፍትን ከም ዝብሉ ገይርዎም፣ ኣይምያ ኣይብላዕ ኣይስላዕ ኮይኖም ክሳዕ ገዲፎሞ ዝኸዱ ገይርዎም። ኣብኡ ኣለና እንዳበልና ግን ንሕና ነብስና መሊስና ንጥብር። ሕጂ እውን ኣብ ኢትዮጵያ ኣለና ንብል። ንባዕሎም ክህልዉ ዘይከኣሉ ወያኔስ ንሕና ኣብኡ ኣለና ኢልና ከም ተቓለስቲ ከነማኻኒ ንፍትን። ኖ፣ እዚ ትኽክል ኣይኮን። ከም ሰብ ናትካ ኣባል ኣብኡ ስለ ዘሎ ከም ተቓላሳይ ደድምዕ ዘሎ ጌርካ ክትወስዶ ንባዕላ ጠጠው ዘይከኣለት ሃገር፣ እዚ ጉጉይ ኣገባብ ኣቀላልሳ ክንገድፎ ኣለና። ሓደ ፀንቂቕና ነዚ ስርዓት እዚ ንሱ ከም ዝኾነ ናትና ሰበብ እሾኽ ኳኺቶ መርገፂ ዘይብሉ ንሱ ከም ምዃኑ እዚ ክንኣምን ኣለና። ካልእ ብምሉእ እቲ ንዓና ክሕይል ዝኽእል ረቋሒታት ከምዚ ክጠቕሶ ዝፀናሕኩ ንሱ ዝገብሮን ዝኣልሞን ዝፈትሎን ፋብሪክ ከም ምዃኑ ተረዲእና፣ ንሕና ከመይ ጌርና ኢና ምስ ዘዋፅኡ ኣካላት ከመይ ጌርና ክንመርፅ ንኽእል ከነብል ኣለና። ዝኾነ ዝርብሽ እንድሕር ኣላይ ክንገብሮ ኮይንና፣ ንምሃሮም ዶ ንምዓዶም ዶ ገለ ዶ ገለ ዶ እንዳበልና ሰንከልከል ክንብል ኣይኮን። ጀንዊን ዝኾነ ማስ ሙቭመንት ክንፈጥር ክንቃለስ ኣለና። ንቕንቕ ዘይብል ፅኑዓት መራሕቲ ዘለዎ፣ ናብ ዓዶም ዝጠመቱ፣ ፀላኢኦም ዝፈልጡ፣ ምሽ ሎም መዓልቲ ገለ ይብሉ፣ ፅባሕ ከዓ ገለ ይብሉ። ኣነ ክስቶ እየ፣ ኣነ ገለ እየ፣ ኣነ ትግራይ እየ፣ ኣነ ኢትዮጵያ እየ፣ ኣነ ገለመለ እየ። እዚ ዓይነቱ ኣገባብ ኣመራርሓታት ዘለዎ ማስ ሙቭመንት is not mass movement። ንዓና ዝውክል ኣይኮነን። ንዓና ዝውክል ጀንዊን ዝኾነ ሕጂ እውን ሓደ ካብቲ ክንገብሮ ዝግባኣና ከም ሆምወርክ ክንወስዶ ዝግባኣና ካብዚ ክንብገስ ተኾይንና ካብዚ ገዛ ሓደ ጀንዊን ዝኾነ ማስ ሙቭመንት ክንፈጥር ኣለና። ፅኑዓት መራሕቲ ዘለዎ፣ ናይ ፖሊሲ ሜከርስ ዘለዎ፣ ሊቃውንቲ ዘለዎ፣ ጥዑይ ዶኩመንቴሽን ክገብሩ ዝኽእሉ እዚኣቶም ከይድና ናበይ? ናብ ኣሜሪካ ኣይኮንና ንጥርዕ። ናብቲ ክዕረ ዘለዎ ትካላት ዋላ ምስ ጉድለቱ ጀነቫ ድዩ ኒውዮርክ ድዩ ኣፍሪካን ዩኒዮን ድዩ ከምዚ ናብ ትካላት ኢና ንኸይድ፣ ናብ መንግስታት ኣይኮንና ንኸይድ። ኣካይዳና ናበይ እዩ ዘሎ ሕጂ ክንሪኦ እንድሕር ኮይንና ፍራግመንትድ ዝኾነ እዩ። ሓደ ኣሜሪካ ናብ ኣሜሪካ ቤት ፅሕፈት ከድካሲ ንዕኦም ኣስሚዕካስ ስርዓት ክትቅይር እንድሕር ትደሊ ኮንካ ኣሜሪካ ደኣ ድላዮም ይገብሩ፣ ከምዛ ትርእይዋ ዘለኹም ይገብሩ ማለት እዩ። ነቲ ትካል ዝጠመተ ኢና ኣብኡ ከለና ሓይሊ ነቶም ክቕይሩ ዝደልዩ ሶሪ ባሻይ፣ ግዜ ዩናይትድ ኔሽንስ ክቕይሩ ዝደልዩ ዘለዉ ነቲ ኩነታት ንዓኣቶም ከማን ሓይሊ ክንኮኖም ንኽእል ኢና ማለት እዩ። ብሕፅር ዝበለ ግን ተንኮለኛ ስርዓት መስኮት ዝኸፍተሎም ስርዓት እንተዘይረኽቡ ኢትዮጵያውያን ዝኾነ ወስታ ኣይገብሩን እዮም። ሓደ ምስላ ኣሎ ናይ ኣብ ዝኾነ ዳስ ወይ ኣብ ዝኾነ ኣቦታትና ዝብልዎ ክንእዱ ከለዉ ነቲ በዓል ቤት ነቲ ክንእድዎ ዝደለዩ ደቂ ላምካ ጥንቅልዒት ቀርነን ምስ ኣንበሳ ዝሰትያ ደኒነን እቲ ምንታይ ንዓኻ ኣሚነን ይብሉ ማለት። ንመን ኣሚኖም እዮም ከምኡ ዝገብሩ ዘለዉ ኢትዮጵያውያን ኩሎም? ምኽንያት የለን ኣብዚ ትግራይ ዶ ገለ ዶ ገለ መለ ወያነ ገለ የለን። ብምሉኦም ኢትዮጵያውያን ወስታታት ትንዕታታት ዝገብሩልና ዘለዉ ነዚ ስርዓት እዚ ኣሚኖም እዮም። ነዚ ክሳብ ሕጂ ብውድባዊ ሕማም ዝኸይድ ዘሎ ህዝባዊ ግንባር ከምዚ ትገብር እንዳልዮም ዝፍክሩ ዘለዉ ሕጂ መንግስቲ እኳ ዘይብሉ ባዕላቶም ህዝባዊ ግንባር ከምዚኣ ትገብር ኢሎም እዮም በቲ ውግእ ናይ ሰውራ ንገብሮ ነበርና ዝፍክሩ ሰባት እዮም። እዚ ገና ካብ ውድባዊ ኣተሓሳስባ ደይወፁ እዮም። ንሕና ከዓኒ ካብ ውድባዊ ኣተሓሳስባ ወፂእና እዚ ዓንቀፅ ኣነ ኣምፅኤ ዶ ከምዚ ገይረ ዶ ካብዚ ዝበሃል ወፂእና ሓደ ሓያል ኤርትራዊ ኣተሓሳስባ ዘለዎ ኣገባብ ኣመራርሓ ምስ ንፁር ራእይ ዘለዎም ኣካላት ኮይንና እዚ ንፁር ቅርፃ ጌርና ክንቃለስ ክንበቅዕ ኣለና እንዳበልኩ የቐንየለይ። የቐንየልና ባሻይ፣ ኣብ ልቦናና ሕድር። እሞ ቅድሚ ምዕፃውና ዕድል ክበካ ኡስታዝ ዓብዱራሕማን መዕፀዊ ክትገብረልና፣ እቶም ብፃወትካ ዜን ብርሃነ እውን መዕፀዊ ተለኩም ክንግበኩም ቅድሚ ምዕፃውና ሪኮርድ ጠጠው ምባል። ዓብዱራሕማን፣ ኡስታዝ ዓብዱራሕማን ናባኻ በትሪ። شكرا دكتور نبيل. أشكر جميع الحضور على صبرهم وعلى جميع المداخلات، وأشكر مجددا إدارة منبر حوار لوعي مشترك وإدارة الجلسة، وأشكر الأستاذ الزين وأستاذ برهانة وجميع المداخلات. يعني، فأؤكد إنه الأطماع الإثيوبية كما ذكر الإخوان قديمة ومتجددة وماشية، والضامن الوحيد لسيادة إريتريا والضامن لسلام واستقرار المنطقة هو الشعب الإريتري. فواجباتنا تتضاعف يوم بعد يوم، ونهجنا وسلوكنا لا يتناسب مع التحديات والمشاكل التي تواجهنا والتي يمكن أن تواجهنا في المستقبل. فمطلوب مننا عمل كبير يعني. أنا أتوقع إنه من هم على رأس العمل السياسي أن يولوا الموضوع ده أهمية، موضوع كبير وأطماع تتعدى الإضرار بإريتريا وشعب إريتريا للمنطقة ككل، أطماع لا تحدها أي حدود، فكله غير مستبعد. يعني النقاش كان مثمر والشكوك والظنون كلها في مكانها. فأعتقد إنه العمل هو ما ينقص الآن يعني. فالمعارضة الإريترية مطالبة بتوحيد صفوفها الآن، ومطالبة بأنها تحاول تجدد وسائلها وخطابها السياسي وتتجاوز الخلافات. فأعتقد إنه ما رأيناه أو شاهدناه خلال الفترة اللي فاتت أضر بالمقاومة وأضر بالوطن وزاد من عمر النظام. والآن أيضا الظروف دي إذا تعاملنا معها بنفس ردود الأفعال القديمة هتخدم النظام بلا شك يعني. فمفروض نرجع وبوصلتنا تعود للسبب الرئيسي، وهو النظام القائم في إريتريا. وأعتقد إنه كلنا مدركين للإشكالات اللي كانت موجودة ولا زالت تواجهنا يعني. فبالمختصر، الإشكال أنا بالنسبة لي الأكبر الآن حتى من خلال أحاديث الإخوة الأخير، النظام من الجرائم الكبيرة اللي ارتكبها هو أضعف الهوية الوطنية وأضعف الانتماء الوطني. فالآن زادت علينا الأجندات اللي مرتبطة مع أجندات خارجية يعني. فخلونا نكون عقلانيين. فالأطراف أو الإريتريين اللي كانوا بيتخوفوا من مشروع تجراي تجريني وبرروا للنظام بدخوله، رغم اتفاقي في جزئية كبيرة من البتاع، لكن التماهي اللي حصل مع النظام كان جريمة. الآن إذا في عقل إريتري وطني، أعتقد إنه إذا كان يرى إنه تحقيق الحلم، حلم أبي أحمد وحلم الوصول للبحر مستحيل، فأعتقد إنه استحالة مشروع تجراي الكبرى أو تجراي تجريني أو الأجازيان هو مشروع مستحيل بشكل أكبر مما هو يعني ممكن نقيسه على الأطماع إثيوبيا أو الوصول للبحر. فعليه كل المشاريع دي هي مشاريع نحطها في خانة العداء الرئيسي والكبير، لكن عدونا الرئيسي والذي يمهد لهذه الأطماع هو النظام. فعليه بوصلتنا مفروض تكون واضحة ومحددة، ومفروض نكون صادقين مع أنفسنا وشعبنا يعني. فأجدد شكري لجميع الحضور، وأعتقد إنه الموضوع عايز له إثراء، وفي زوايا كثيرة ظهرت من خلال النقاش تحتاج إلى تعميق، وأتمنى إنه المنبر يحطها في شكل عناوين ويعين أو يكلف بعض الشخصيات تناقشها. وشكرا مجددا وشكرا لحسن الاستماع. ብጣዕሚ እየ ደመስግነኩም። ብምሉኡ እቲ ዓቕሊ ጌርኩም ነዚ ነዊሕ ሰዓታት ኣብዚ ምምሳይ፣ ኣነ እውን ነዊሕ ግዜ ስለ ዝሓዝኩኩም ብወገነይ ቅሬታ ሓትት ደጊመ። ንክቡራት ሓው ኣዝያን ሸውካይ፣ ከምኡ እውን ኡስታዝ ብርሃን ረዳ በቲ ዘቕረብዎን ኩሎም ምትእትታው ዝገበሩ፣ ብፍላይ ከዓ ምምሕዳር ናይዚ ዙምና ንሓበራዊ ንቕሓት ብጣዕሚ እንዳመስገንኩ፣ እቲ ስግኣታት ዝፀንሐን እዩ ኣሎን ማለት እዩ። ንሕና ኢና ልክዕ ከምቲ ዓንተወይ ዝበሃል ዝነበረ ማዕረ እቲ ዝገጥመና ዘሎን ክገጥመና ዝኽእሉ ብድሆታት ማዕሪኡ ዝኾነ ቃልሲ ንካይድ የለናን ዝብል እዩ ማለት እዩ። ድሕነት ናይ ሃገርና፣ ድሕነት ናይ ህዝብና ከዓ ኣብዚ እዋን እዚ ነዚ ስርዓት እዚ ኣሊኻ እቲ ዋሕስ ናይ ልኡላውነትካን ናይ ድሕነት ህዝብኻን ምዃን እዩ። ተደራራቢ ሓላፍነት እዩ ዝስክመና ዘሎ እዚ ኩነታት እዚ ዝብል እምነት እዩ ዘለኒ። ምስዚ ዝበሃል ዝፀንሐ ከዓ ካብኡ እቲ ዝዓበየ ገበን ኣብ ርእሲ ኤርትራን ኣብ ህዝባን ስርዓት እዚ ምስቲ ኩሉ ዝተባሃለ ዝገበሮ ምስለኒ እቲ ሃገራዊ መንነት ምድኻም እዩ ኣብ ህይወት ኤርትራውያን፣ ከምኡ እውን እቲ ሃገራውነት እምነት ማለት እዩ፣ እቲ ሎያሊቲ ብዓቢኡ ማለት እዩ። እሱ ስለ ዝኾነ በቢ ግዚኡ ኣብ ዝመፅእ ጉዳያት ምስቲ ናይ ባዕዳዊ ኣጀንዳ እውን ዶብ ሰገር ዝኾነ ኣጀንዳ ብገለገለ ወገናት ናፍትን ናፍትን ክብሉ ንርኢ ኣለና ማለት እዩ። እዚ ንዓና ከም ኤርትራውያን ድሕነት ናት ህዝብናን ድሕነት ልኡላውነትናን ዘውሕሰልና ኣይኮነን። እታ ድሕነትና ኣብ ሓድነትናን ኣብ ስርዓት እዚ ኣሊኻ ዲሞክራሲያዊ ህዝባዊ ስርዓት ምትካእ ጥራይ እያ እንኮ ካልእ ስታይ ይብላን ማለት እዩ። እዚ ጥሙሕ እውን እዚ ስስዐ ናይ ኢትዮጵያ ንኤርትራ ዝሰገረ እዩ። ክንሰርሓሉን ክንጉስጉሰሉን ዝከኣለና መስርሕ ፖለቲካዊ ዲፕሎማሲያዊ ስራሓት ክንሰርሕ ኣለና። እዚ ከዓ ናይቲ ፖለቲካዊ ሓይልታት ብፍላይ ኣብ ሓደ ኣብ ባይቶ ዘለዉ ወይ ኣብ ሓደ ናይ ሓባር መሪሕነት ዘለውን ዝለዓለ ሓላፍነት ደሰክሞም እዩ በሃላ እየ ማለት እዩ። እንደገና ምስግነኩም። እቲ ዝተረፈ ብዙሕ ኣርእስታት ተላዒሉ ኣሎ። እዚ ዘተ እዚ ምዕማቕ ስለ ዘድልዮ ኣብ ዝመፅእ ዘሎ እዋናት ብምምሕዳር እዚ ገዛ ብዝተፈላለየ ኣርእስቲ ተታሒዙ ነዚ ጉዳይ እዚ ብዕምቀት ክረአ ተስፋ ገብር። የቐንየለይ። شكرا دكتور نبيل، وشكر للأخ أمير كان بيترجم وأزي ميكائيل وللجميع. Thank you ኡስታዝ ዓብዱራሕማን። Thank you። የቐንየልና ንዓና እውን። ኡስታዝ ዜን ክዕድል ክበካ መዕፀወት ትገብር ኣላ ብርሃነ። ኡስታዝ ዜን ኣሎ ድዩ? ይመስለኒ። ብርሃነ እቲ መዕፀወ ትገብሮ ነገር ኣሎ ድዩ? ዋይ ወል ዓብዱራሕማን ኩሉ ቀደምሲ ናይ ቤት ትምህርቲ ክስታይ ነይሩ፣ ናይ ተምሃሮ ናይ ትግርኛ ውድድር ነይሩ ናይ 12 ክፍሊ። ሕጂ ቅድም ተዛሪቡ ወልደዳዊት ተመስገን ተዛሪቡ። ድሓር ሓደ ናይ ቀሃዝ ከዓ ተዛሪቡ። መን ምዃኑ ክዝክሮ ኣይክእልን እየ። እቶም ኩሎም ክዝክሮም ኣይክእልን እየ። ናይ መጨረሻ ዝነበረ ግን ናይ ኮምቦኒ ነይሩ። ድሓር እንታይ ኢሉ ንሱ፣ ዋእ ንሕና ንፈልጥ ነበርናሲ ሰስግኡ ንእንዳ ጎይታና ኣብ ዓፅሙ ከዓ ንኸልቢ እንዳ ጎይታና እዩ ነይሩ። ሕጂ ግን እንተረኣኾ እዞም ኣሕዋተይሲ ኩሉ ሰስግኡ በሊዖሞ ኣብ ዓፅምቱ ጥራሕ እዮም ኣትሪፎምለይ ዘለዉ ይብል ነይሩ። እዚኣ ዓብድራሕማን ሓውና ኩሉ ተዛሪብዎ ስለ ዝኾነሲ እተን ዓፅሚ እዩ ገዲፉልና ዘሎ። ስለዚ ንዓን ክንፍሖቕ እንተዘይኮይኑስ ካልእ ክብሎ ዝደሊ የብለይ። ንሱ ዝበሎ ድሓን ብኡ ክውድእ። የቐንየልና ኩልኹም ፅን ኢልኩም ሰማዕኩምኒ። ግን ድሓር ኣብቲ ተኣሽሙ ክዘራረብ እየ ክዕልለኩም እየ ማለት እዩ። ኣክቹዋሊ ኦኬ፣ thank you ኡስታዝ ብርሃነ። ኡስታዝ መንግስትኣብ ታደሰ ክንምለሰኩም ኢና። መጀመርያ ግን ናብ ሳልሕ ኣቡ ናስር ዕድል ክበካ። طيب، شكرا دكتور نبيل. شكرا أستاذنا عبد الرحمن طه، وشكرا أستاذنا برهان رده، وشكرا أستاذ زين العابدين الشوكاي، وشكرا للجميع. تفضل أستاذنا دكتور نبيل. ኡስታዝ ግርማይ ናባኻ ዕድል። ደሓን ዶክተር ነቢል የቐንየለይ። ዝብሎ የብለይን። ደሓን ባዕልኩም ወድኡ። Thank you። ኡስታዝ ኣሚኖ ናባኻ። ኦኬ፣ ልዑል ምስጋና ንክቡር ጋሻና ኡስታዝ ዓብዱራሕማን ጣሃ፣ ከምኡውን ኡስታዝ ዜን ዑመር ወኡስታዝ ብርሃነ ረዳ። ናይ ብሓቂ እቲ ኣርእስቲ ቀሊል ኣይኮነን፣ ብሓደ ምሸት እውን ተዛሪብካ ትውድኦ ኣርእስቲ ኣይኮነን። ግን ናይ ብሓቂ ሃብታም ዝኾነ ትሕዝቶ ሒዞም ቀሪቦም ሎም ምሸት፣ ብዙሕ መሃርን ብዙሕ ኢንፎርሜሽናት ዘጠቓለለ ሰፊሕ መግለፂኦም ሂቦም፣ ብልቢ ከዓኒ የመስግኖም ማለት እዩ። ቀፂልና ግን ነዚ ኣርእስቲ እዚ ኣብ ዝመፅእ ዘሎ ዓርቢ ኣብቲ ናይ ኦፕን ዲስካሽን ይኹን ወላ ብድሕሪኡ እውን ኣጋይሽ ከምቲ ኡስታዝ ዓብድራሕማን ዝበሎ ኣጋይሽ ኣምፂእና እውን ነዚ ጉዳይ እዚ ተኸፋፈለ ኣርእስትታት ኣብ ውሽጡ ዘሎ እንዳልዓልና ብግቡእ ጌርና ክንዛረበሉ ምዃንና እውን ክንሕብረኩም ንፈቱ። ንኩልኩም ነቶም ኣብ ፌስቡክ ድዩ ወይ ኣብዚ ኣብ ዙም ምሳና ምሉእ ምሸት ንነዊሕ ሰዓታት ምሳና ዘምስኹም እውን ልዑል ምስጋና እናገበርና እቲ ናይ ሎም ምሸት መዕፀዊ ዶክተር ነቢል ናብኻ ገድፎ። Thank you። የቐኒልና ኩላትኩም ኣብዚ ምሳና ዘምሰኹም ኣጋይሽና በቲ ዝሃብኩምና ዓሚቕ መግለፂ፣ ንቐፃሊ እቲ ቶፒክ ብሓፂር ዝውዳእ ኣይኮነን፣ ግን ቀፃሊ ስለ ዝኾነ ከምቲ ክበሃል ዘምሰ እቲ ነዚ ክንምክቶ ንኽእል ናህና ሓድነት ስለ ዝኾነ ብሓድነት ክንሰርሕ ኣብ ንህዝብና ድማ ኣብ ድላዩ ሰላምን ቅሳነትን ከወርደሉ፣ ሃገርና ንኾርዓላን ንሕበነላን መራሕቲ ክንገብረላ ክንፈጥረላ እንዳተመነኹ የቐኒልና ንኩላትኩም ኣብ ዘምሰኹምን ኣብ ሶሻል ኔትወርክ እንትከታተሉና ዘለኹም። ኣሚኖ፣ ጠጠው ኣብላ ላይፍ ሪኮርድ።